ኣውሳም ጆለሪ ቤት መሸጣ ወርቂ ኖ ሕጂ እውን ንሃገራውን ሃይማኖታውን በዓላት ተፈሲህኩም እትሕልፍሉ በብዓይነቱ ስልማት ወርቂ ኣዳልዩ ጆባ ይብለኩም። ኣታ እንታይ ደኣ? ብዋርቕ ኣውሳም ጆለሪ ደሚቑ እንክረአ መን እሞ ሃነይነይ ዘይብለሉ? ኣብ ሃገር ኣሜሪካ ኣደኒቑኩም ዶ? ብመርመራ ላቦራቶሪ ብቕዓቱ ዘረጋገጸ፣ ኣብ ዕዳጋታት ዓለም ብጽርየቱን ጽባቄኡን ዝሻመውሉ ቀዳማይ ዓይነት ወርቂ እዩ። ካብ ኣውሰም ጆለሪ ኢና። ኣብ ዘዘለኹሞ ሃገር ኮንኩም ምስ ትእዝዙና፣ ኣብ ገገዛኹም ጥብ ከነብለልኩም ኢና። ብቁጽሪ 0015 12 80 94 459 ደውሉልና። ኣውሳም ጆለሪ ቤት መሸጣ ወርቂ። ዋይ፣ ኣቲ ህሉ ሓፍተይ። ዋይ፣ መዓርግ። ሕርሐዊ ንበር፣ መዓርግ። ዋይ፣ መዓርግ። ክርእዩኒ እንድዮም ደለዉ፣ ተጠውቁ እዮም ድብሉ ደለዉ፣ ተጠውቁ እዮም ድብሉ ደለዉ። ተጋጊኻ እዮም ሎማዓንቲ ደኣ። ርሑስ ሓድሽ ዓመት፣ ርሑስ ሓድሽ ዓመት። መርሓባ፣ መርሓባ። ሄሉ፣ ሄሉ። መርሓባ፣ ርሑስ ሓድሽ ዓመት። ከመይ ኣለኹም? ከመይ ኣለኹም? ከመይ ኣለኹም? ዋይ፣ ዋ፣ ዋ፣ ደርጉሕዮ፣ ሄሉ ሓፍተይ። ከመይ ውዒልክን? መርሓባ፣ መርሓባ። እዛ ጓለይ ሓንቲ ደሓን ዶ? ከመይ ርሑስ ኣለኻ? ሓድሽ ዓመት። ሕራይ፣ ሕራይ፣ ሕራይ። ይበል ሽሻይ፣ ይበል ሽሻይ። ኩሉ ብባህላዊ ጌርኪ ከየቐሪብኪዮ ዘለኺ። እ? ዋ፣ ንዓመታ ከምዚ እዋን እስከ፣ ኣደይ ማዓረይ፣ መርሓባ። ዋ፣ ኣቲ ህላ ሓፍተይ፣ ከይበላዕና እምበር ጸጊብና። እንታይ ዝበሎ ኣውደ ዓመት ደኣ እዩ? ብጣዕሚ ፍሉይ ኣውደ ዓመት እዩ ናይ ሎማዓንቲ። ኣብ ኩሉ ኩርናዓት ዓለም ኮንኩም መደባት ህድሞና ነባሪት ኣብ ምክትታል ትርከቡ ዘለኹም ክቡራትን ክቡራንን ተኸታተልትና፣ ኣኣብ ዘለኹሞ ሰላምን ጥዕናን ንዓኹም። ርሑስ ሓድሽ ዓመትን ርሑስ በዓል ልደትን ንብል ኣለና። ሃየ በሉ ጀባእ ንቐደም፣ እዚ ዘሎ ሽሻይ ናይ በዓል ልደት። ሄሎ ሓፍተይ። ኣርሓወይ እንዳመስገንኩኻ እየ። ብጣዕሚ ገሪምካ ከምዚ ኢልካ ምምጻእካ ብጣዕሚ እዩ ገሪምኒ ዘሎ። የቐንየለይ። ብባድላ ጥራሕ እንድየ ዝፈልጠካ ነይረ። ጻዕዳ ክዳን ከጸብቐለይ መዓት። ሰላምታ ኣይረሳዕኩን ዝተፈተኹምን ዝኸበርኩምን ፍቱዋት ተኸታተልቲ ህድሞና ነባሪት፣ ርሑስ ሓድሽ ዓመትን በዓለ ልደትን ንመላእ ተኸታተልትና፣ ብፍላይ ድማ ንምእመናን ናይ ክርስትና ርሑስ በዓለ ልደት ክኾነልኩም ኣሜን። ብሽም ህድሞና ነባሪት ምስ ዝውቁብ ተወቂቡ ዘሎ ባክግራውንድና እንዳበልና ተኸታተሉና። ብባህላዊ። ሄሎ ሓፍተይ፣ ንስኹም ገሪምኪ ክድለኺ፣ ቁነኺ፣ እ? ጨጉሪ ፈረስ ርኢኺ እስከ። ብድሕሪት ተመኒዎስ ንቕድሚት ከማን ቦፍ ኢሉ መጺ። ደግመ ፍሉይ እዚ ናይ ርሑስ ሎማዓንቲ። በዓል ልደት ንዓኺ ሄሎ ሓፍተይ፣ ከምኡ ኣሜን። ድማ ንማማየ ማዓረይ ርሑስ በዓል ልደት። ኣሜን። መላእ ህዝቢ ኤርትራ ኣኣብ ዘለዎ ሰላምን ጥዕናን፣ ብፍላይ ድማ ንተኸታተልቲ ህድሞና ነባሪት፣ ሰዓብቲ ናይዛ ቻነል፣ ኩሉ ግዜ ነዛ ስራሕ፣ ነዚ ቻነል እዚ ንምዕባይ ዝገብርዎ ንጥፈታት ብዘይ ቀልዓለም ኣዝያ ተመስግን ህድሞና ነባሪት። ምስ መላእ ስድራ ቤትኩምን ምስ ኩሎም ፈተውትኩምን ርሑስ ሓድሽ ዓመትን በዓል ልደትን ትምነ። በዚ ኣጋጣሚ እዚ ሓድሽ ዓመት ዝተባእሱ ዝዕረቑሉ፣ ዝተፈላለዩ ዝራኸቡሉ፣ ዓመተ ሰላም፣ ሓሚሞም ዘለዉ ሙሉእ ጥዕና ረኺቦም ናብ ቤቶም ዝምለሱሉ ኣሜን። ዓመተ ዕርቂ ክኾነልና ንምነ ማለት እዩ። ሓፍተይ፣ ብወገንኪ ተመሓላልፍዮ መልእኽቲ እንድሕር ኣሎ ንሓድሽ ዓመት ዝምልከት ንበዓል ልደት እስከ ናይ ኩሉ ጠቓሊልኪ። ከም ዝበልካዮ ኣሪ ሓወይ፣ እዛ ዓመት እዚኣ ዓመትና ይበላ እግዚኣብሔር። ኣሜን፣ ኣሜን፣ ንዓለምናን ኣሜን። ብዓቢኡ ከዓ ንሃገርናን ዝተባረኸት ዓመት ክትኮነልና ጽቡቕ ምንዮተይ እንዳገለጽኩ፣ ኣሜን። ሎሚ ኣብ ምቁር ውድድር ኢና ተመሊስና ዘለና። ብኻልእ ሕብሪ መልክዕ፣ ብኻልእ ሕብሪ ብባህላዊ ማለት እዩ። ኣገባብ ዝወቀበ ብባህላዊ ማለት እዩ። ኣዝዩ ፍሉይ ዝኾነ ኣገባብ ጌርና፣ ፍሉያት ኣጋይሽ፣ ኣብቲ ናይ ባህላዊ መዳይ ከዓ ኣዝዮም ዓበይቲ ዝኾኑ ኣርካናት ስነ ጥበባውያን ኢና ሒዝናሎም መጺና ዘለና። ስለዚ ከመይ ይኸውን እቲ መደብ ኣሪ ሓወይ? ብጣዕሚ ጽቡቕ። ብመጀመርያ እዞም ኣርካናት ዝበልናዮም፣ መን ምዃኖም ከየላለና፣ ዘይነገርሞም ንተኸታተልቲ። እሶም ኣትዮም እቲ ናቶም ባህላዊ መሳርሒ ኣላልይ ከብሉና ከለዉ ድማ ድሒሮም ከዓ ዝቕረብናዮም ኣጋይሽ ኣለዉ። ኣለዉ። ካብቶም ፍሉጣት ናይ ምቁር ውድድር ተወዳደርቲ። ስለዚ ነዚ ናይ ሎማዓንቲ ውድድር፣ እቲ ውድድር ብመግቢ ጥራሕ ዘይኮነ ብዋጣን ብክራርን እናተሰነየ፣ ዋላ እውን እቲ ዝብላዕ ከዓ ባህላዊ። ሃልኪ ዘለዎ ናይ መግቢ ገለ ኣይኮነን። ፈኪስ ኮይኑ ነውዲ ዓመት ንምዝናይ ዝተገብረ እዩ። ቀንዲ ግን እቲ ነቶም ኣርካናት ዝኾኑ ድምፃውያን እዚ ክብል ከለኹ ክኢላ ናይ ዋጣን ክኢላ ናይ ክራርን ብኣውድዮ ንበሎ ብዝተፈላለየ መርዓታት ኣዴታትና ጫማ እግረን ብሚሊሜተራት ጥራሕ ኮደብደብ ከብላ ዝገብሩ ስሑላት ጎረሮ እዮም ክኣትዉ ሕጂ ንመድረኽ የላ ሓፍተይ። ይህንጢናዮም ኣለና ንተኸታተልቲ። ብመጀመርያ ንዕኦም ንእትዉ። ኣባዴ መርሓባ መርሓባ መርሓባ፣ እንቋዕ ደሓን መጻኹም፣ እንቋዕ ደሓን መጻኹም። ርሑስ ኣውደ ዓመት፣ ርሑስ በዓል ልደት፣ እንቋዕ ደሓን መጻኹምና። መርሓባ ተስፋይ፣ ኣንቱም ኣንቱም ገበሎ፣ ኣቱም ስሑላት ጎረሮ፣ እንቋዕ ደሓን መጻኹምና እስኪ። ርሑስ ኣውደ ዓመት። ንበሩልና እስኪ፣ ንበሩ ንበሩ ንበሩ። መርሓባ። ዋይ፣ ከመይ ቀኒኹም? ደሓን ዶ ኣለኹም? እንቋዕ ኣብቅዓና፣ እንቋዕ ኣብዚ ኣብቅዓና። ሕራይ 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 ሕራይ። እዋእ፣ በሉ እስኪ ክብረት ሃበልና። ብመጀመርያ ክብሪ ይሃበልና ብዘይ ቀልዓለም። ኣብዚ ኣውደ ዓመት እዚ ኩሉ ንጥፈታት ናይ ስድራኹም እቲ ዘሎ ሃዋሁ ናይ ኣውደ ዓመት ገዲፍኩም ኣብዚ ምሳና ነዚ በዓል እዚ ክውን ንምግባር ብምምጻእኹም ብስም ተኸታተልቲ ናይ ህድሞና ነባሪትን ብስም ኩሎም እዞም ኣብዚ መድረኽ ዘለዉ መሳርሕተይ ኣዚና ነመስግነኩም። ሰብ ስሑላት ጎረሮ ኢኹም እሞ መጀመርያ ናይ ኩሉ ግዜ ኣድነቕቶም ስለ ዝኾንና ሄሉ ሓፍተይ ብኣካል ኣብ ዝተፈላለዩ እውን እንተ ዘይረኸብናዮም ኩሉ ግዜስ ኣብ ገዛና ኮይንና እውን ነጣቕዓሎም እንዲና እሞ መጀመርያ እዚኣ ድምቕ ዝበለ ጣቕዒት። ፍቱዋት ተኸታተልትና፣ ከምዚ ክንሕብረኩም ዝጸናሕና ናይ ሎሚ ክቡራት ኣጋይሽና ተስፋይ ንርአ ከምኡ እውን ኣባዲ ዑቕባ ሚካኤል ወይ ከዓ ሜሪ እዮም ክኾኑ ምሳና ዘምስዩ፣ ምሳና ዝውዕሉ፣ ነዚ በዓልና፣ ነዚ ክቡር በዓል ልደት ኣኽቢሮም ምሳና ተረኺቦም ዘለዉ ማለት እዩ። ኣሪ ሓወይ። ጽቡቕ። ኣብዚኣ ምስ ተስፋይሲ ነዕልል ነርና ዓንተወይ፣ እታ ክረዲት ክንጽሕፋ ከለናስ ንርኣዮ ገይረያ። ሕጂ ዝበዝሕ ሰብ ተስፋይ ንርኣዮ እዩ ዝመስሎ። ሕጂ ኣርሙለይ፣ ተስፋይ ንርአ። ንርአ። ስለዚ በዚ ኣጋጣሚ እዚ ኣነ እውን ተስፋይ ንርኣያ እንደ ዝሕዛ ነይረ፣ ተስፋይ ንርአ ተኣሪምናላ ኣለና ኩላትና ማለት እዩ። በዚ ኣጋጣሚ እዚ ጽቡቕ ሃዋሁ ናይ በዓል ልደትን ናይ ሓድሽ ዓመትን 2024 ከመይ ኣሎ? እስከ ተስፋይ ሓወይ ብኣኻ ክጅምር እሞ ብድሕሪኡ ክንቅጽል ኢና ናብ ኣያና ኣባዲ። እዋ፣ ብመጀመርያ ካብ ዓመት ንዓመት ኣጽኒሑ እዚ ብሓንሳእ ወቂብና ንውዕለሉ መዓልቲ ዘብጽሓና እግዚኣብሔር ኣምላኽ ነመስግን። ኣሜን። ኣሜን። ከምኡ እውን ኣብ ውሽጥን ኣብ ወጻእን ዝርከብ ህዝብና፣ ከምኡ እውን ሙሉእ ዓለም ተኸታሊ ክርስትና እንኳዕ ናብ በዓል ልደት። በዓል ልደት ኣብጽሓና። ኣሜን። እዚ ድማ ንዓመታ ከይሸረፈ ከይሻረፈ የብጽሓና። ሰላም ፍቕርን ይሃበና እብል። ኣሜን። ኣብታ ሕቶኻ፣ እዛ ዓመት እዚኣ ክብርቲ እያ። ማለት እዚ ልደት ነንጠያ ዝብላ መዓልቲ ዓቢ በዓልና እዩ። ናይ ሓጎስ መዓልቲ እዩ። ናይ ተስፋ መዓልቲ እዩ። ንትምነየሉ መዓልቲ እዩ። ከምዚ ንዓመታ እንዳበልና መደብና ዝሰርሐሉ መዓልቲ እዩ። ልክዕ። ስለዚ ኣነ ብጣዕሚ ሕጉስ እየ። ነዚኣ ዝጽበያ እየ ነይረ። ተስፋ ዝጽበያ ዝነበርኩ መዓልቲ ማለት እዩ። እንኳዕ በል ብሰላም ኣብቅዓካ ከኣ ንዓኻ። ንኹላና። ጽቡቕ፣ ጽቡቕ። ደጊምና ምስ መላእ ስድራ ቤትካን ምስ ኩሎም ፈተውትኻን ብስም ተኸታተልቲ ህድሞና ነባሪትን ብስም ኩሎም እዞም መሳርሕተይን ርሑስ ሓድሽ ዓመትን በዓል ልደትን ክኾነልካ ንምነ ኣያና ተስፋይ። ኣሜን፣ ኣሜን፣ ኣሜን። ጽቡቕ፣ ጽቡቕ። ሄሌ፣ ናብ ኣባዲ። ኣባዲ፣ ናባኻ እውን ከመይ እዩ ዘሎ እዚ ክቡር በዓልና፣ በዓለ ልደት? ጽቡቕ። መጀመርያ ከምዚ ሓውና ዝበሎ ተስፋይ ንርአ፣ ንዓና ኣኽቢርኩም፣ ንዓና ኣቢልኩም፣ ነቲ ባህሊ፣ ነቲ ያታ ንኸይጠፍእ ኢልኩም፣ ልክዕ። ምስ ህዝቢ ንምልላይ ዝገበርኩምልና ዕድመ ነመስግን። ንሕና እምበር፣ ክብረት ሃበልና። ማለት ንህድሞና ሚድያ ነመስግን። ናታትኩም ስዒቦም ካልኦት ሚድያታት ከዓ ከምዚ ንኽገብሩ ንላቦ። ስለዚ ዘበነ ሰላም፣ ዘበነ ቅሳነት ክገብረልና፣ ርሑስ ሓድሽ ዓመት ኣብ ውሽጥን ወጻእን ዘሎ ህዝቢ ኤርትራ ኣሜን። ክገብረልና ንምነ። ኣሜን፣ ኣሜን ኣባዲ። ኣሜን። የቐንየልና። ንዓኻን ንኹሎም ስድራ ቤትካን ንኹሎም ፈተውትኻን ድማ ርሑስ ሓድሽ ዓመትን በዓል ልደትን፣ ኣብ ስራሕኩም ከኣ ዓወትን ኣሳልጦን፣ ነዚ ባህሊ ንምዕቃብ ከይተሓለልኩም ትጽዕርዎ ዘለኹም፣ ብዘይ ቀልዓለም ክትምስገኑ ዝግባኣኩም ኢኹም እሞ፣ ካብዚ ዘለኹሞ ብዝተዓጻጸፈ መልክዕ ነቲ ባህልና ንምስራጽ ተካይድዎ ዘለኹም ጻዕሪ ከይተሓለልኩም ክትቅጽሉልና ከኣ ብስም ኩሉ ህዝቢ ኤርትራ እዛ ለበዋ የመሓላልፋ። ምክንያቱ ህዝብና ኣብ ውሽጢ ሃገርን ኣብ ወፃእን ዘሎ ኣብ ባህሉን ኣብ መንነቱን ኣብ ኩሉ እቲ ዘሎ ሕብረቱን ናቱ ስጥመት ንምሕላው ዝገብሮ ንጥፈታት ኩሉ ዝኸፍሎ ዋጋ ልዑል እዩ እሞ በዚ ኣጋጣሚ እዚ ብባህሉ ኩሩዕ ህዝቢ እንዲ ዘለና። ስለዚ ኩርዓት ኮንኩም ነቲ ባህሊ ተኩርዕዎ ዘለኹም ከዓ ሓደ ካብቶም ኣካል ናይ ስነ ጥበብ ከም ምዃንኩም መጠን ክብሪ ይግባኣኩም እሞ ኣጆኹም ኣይትሕመቑ ክንብል ንፈቱ ከዓ ንሕና ኣለና ኣብ ጎንኹም ኣጆኹም። ፅቡቕ። ሄሎ ሓፍተይ፣ እሞ ኣነ ተሃዊኸ ተረዲኣትክላ። እወ፣ ፅቡቕ። ብትኽክል። ኣረ ሓወይ፣ ከምዚ ክትብሎ ፀናሕካ ናይ ሎሚ ኣጋይሽና፣ እዞም ክቡራት ኣጋይሽና ንሶም ጥራሕ ኣይኮኑን ኣብዚ ምቁር ውድድር ዓዲምናዮም ዘለና፣ ካልኦት ኣጋይሽ እውን ኣለውምና። ፅቡቕ። ኣብ ዝሓለፈ ግዜ ምሳና ዝነበሩ ኣብ ምቁር ውድድር። ኣብ ምቁር ውድድር ብጠለብ ናይ ተዓዘብቲ፣ ብጠለብ ናይ ህድሞና ነባሪት ተሰማሚዕና ዝገበርናዮ ማለት እዩ። ኣብ ዝሓለፈ ግዜ ዝተወዳደሩ ሕጂ ከዓ ደጊሞም ምሳና ክውዕሉ ዝዓደምናዮም ኣጋይሽ ኣለዉ እሞ ፅቡቕ። ናብ እሞ መድረኽ ክኣትዉ። ፅቡቕ። ክንእትዎም ዶ ኣብ መድረኽ? ኣነስ እንታይ ምበልኩ፣ ኣቐዲምና ሄሎ ሓፍተይ፣ እዚ ህዝቢ ናፊቕዎ ዘሎ ሓንቲ ዜማ ዘየስምዑና እዞም ክልተ ያታት። ፅቡቕ፣ ሕራይ። ድሓር ከዓ ዝበለፀ። ክስዕስዑ ከዓ እሶም ከዓ ከይረብሹና ሲ ቅድም ከይመፁ ህድእ ኢልና ከለዉ ክንሰምዖ። ከይመፁ ህድእ ኢልና ከለዉ ክንሰምዖ። በቃ ፅቡቕ። በይንና ከዓ ኮንልና ናብ ክንስዕስዕ። በይንና ኮንልና። ፅቡቕ። ሕጂ መን እዩ ክጅምረልና? ተስፋይ፣ ብኣኻ ዶ ክንጅምር ዋላ ብኣባዲ? በዛ ክብርቲ ባህልና ዋጣነ ብኣ ትጀምር። ነሪ ሓወይ ብኣ ትጀምር። ኣነ እኳ ብኣኻ ክጅምር እንደ ደልየ ነይረ ተስፋይ ነርኣያ ሓወይ፣ ግን ካብ በልካ ክብረት ይሃበለይ ሕራይ። ፅቡቕ። Thank you። እዛ ባህላዊት መሳርሒትና ዋጣ። ፅቡቕ። እስከ በልና ሓድሽ ዓመት ዝኸውን እስከ። ርሑስ ሓድሽ ዓመት ከዳዊና በሎ። ርሑስ ሓድሽ ዓመት ከዳዊና በሎ። ሰይ ሰይ ደሞ ክብለሎ ባዕለይ ክብለሎ። ሰምዑ ደለኹም ኣውደ ዓመት መፀ። ኣብ ጥቓኹም ካብዚኣ ጥዕም ከ እንታይ ደሊኹም? ሰይ ሰይ እዚኣ ዝረኣኹም ተመስገን በልዎ ፈጣሪኹም። ሰናያ ሰናይ እናተሓጎስና መቕናያ። ኣሰና ሰናይ እናተሓጎስና መቕናይ። ኣነ ተሓጒሰ ምስ መሓዘይ ተፃዊተ። ኣነ ተሓጒሰ ናብዚ ገዛ ተፃዊተ። ሰየ ኣሰና ኣሰየ ኣብዛ ሓጎሰይ ኣብ ሻሸይ ክዕመሙ። ኣብዛ ሓጎሰይ ኣብ ሻሸይ ክዕመሙ። ዘይከብዳየ ደልየ ዘይከብዳታይ ደልየ ክንደይ ከምዛየ ደልየ ከምዛየ ደልየ ከምዛ ከምዛታይ ደልየ ከምዛ ከምዛየ ደልየ ከምዛ ከምዛየ ደልየ ከምዛ። እንታይ ደኣ ኣረ እንዳሳዕስዐ ከሎሲ? ኣብ ናትካ እንዳ፣ ኣብ ናትካ እኮ እያ ደላ። ማለት ድዩ? ኣብ ናትካ ደላ እምበር ብኽራር። ብናትካ ምሳኻ ናባይ ክኸውን። ዝመፅእ? እወ። መሜዳና እንዲና ሒዝና። ተማቒልናኩም ማለት እዩ። እስኺ ከይትትስእ እንዲልኒ። ኣባዲ ምልክት ግብር ከብል ከሎ ኣነ ብድድ። ኣሮ ናቱ ኢኻ ማለት እዩ። እወ። እወ። ሳምሳይ። ኣነ እወ። ከምስኻ። ደሓን በሉ። እምበይቲ ከዓ ዕልልታ ዝሒልክን። እወ፣ እወ። መሽረፈት ኣብዚሕክን ዋ። ቡን በርዳ። እንታይ ስራሕ እንደ ዘለዋ? ትበልዕ እባ ክሰቲ። ኣይ። ከይትግንፍል ፈሪሀኒ። እወ፣ እወ፣ ይሕልዋ እንደ ኣለዋ። ኣወል ከይትኮ፣ ኣብ ካልኣይቲ ሳልሰይቲ ሽዑ። ሓለዋኻ ዝዳይ፣ እንድሕር ሓንሳእ ወፂኣ ኣይትምለስን እያ። እወ። እሱ ሌላ ችግር። ኩላ እንታይ ሽኮ ጠፊኡ ተሓዊ። ባዕልኺ፣ ዋይ ማዘር፣ እልል ጥራሕ ክትብሊ፣ ደርጉሕዮ ጥራሕ። ኣብ ኣገዳሲ እዋን፣ ጽቡቕ። ኣዚና ነመስግን፣ ኣባዲ፣ ደጊምና፣ ደጋጊምና። ብሓቂ ብዘይ ቀልዓለም እዚ ዘይበርስ ባህልና ንምዕቃብ ተካይድዎ ዘለኹም ጻዕሪ፣ መሳርሕትኻ፣ ንስኻ ኣባዲ ባዕልኻ፣ ኩልኹም ኮታ ብሓፈሻ ኣብቲ ባህላዊ ንጥፈታት ትነጥፉ ዘለኹም፣ ካብዚ ዘለኹሞ ብዝተዓጻጸፈ መልክዕ ክትሕይሉን ክትብርትዑን ኢና ንደሊ። ከምኡ ድማ ከም ትኾኑ ርግፀኛታት ኢና። ኣዚና ነመስግን። ጌና ጌና እዩ ዘሎ፣ ብዙሕ ከስማዓና እያ ኣባዲ። ስለዚ ተኸታተልቲ ናይ ህድሞና ነባሪት ኣዝዮም ተሓጒሶም ኣለዉ። ብፍላይ ድማ ኣዴታት ኩሎም እቶም ኣብ ባህላዊ ንጥፈታት ዝያዳ ዕሙቕ ዝበለ ጥልቀት ዘለዎም፣ እቶም ንኣሽቱ ደቅና ድማ እቶም ህፃናት ኣሃ ባህላዊ መሳርሒና ኣለካ፣ እዚ ንእግረ መንገዱ ብዙሕ ትምህርቲ እዩ ዘመሓላልፍ እዚ ናይ ባህሊ ነገር። ስለዚ ኣዚና ነመስግን፣ ክብሪ ይሃበልና። የቐንየልና ኣባዲ፣ ብጣዕሚ ኢና ንመስግን። የላ ሓፍተይ። ከመይ ጸኒሑ ተስፋይ? ብጣዕሚ ጽቡቕ። ኣብ ሳዕስዒት ደኺምኪ። ከምዛ ዝነገርኩኻ። እወ፣ ናትካ ግሩፕ እየ። ኣሮን ከይትትስእ እንዲልኒ ብዓይኑ። እሱ እኮ ኣነ እንድሕር ረሲነ ግን ክትስእ ካኽእል ናይ ተስፋይ እንድሕር ኣበርቲዕዎ ሲ ዋ። ኣይትትስእን ኢኻ። እሞ ደሓን ዋላ ኣብዚ ክለና ክስታይ ንገብር ኣባና ሓወይ። ደሓን ኣብ መወዳእታ ክንሪኦ ኢና። ናይ ሓባር ከዓ ብሓንሳብ። ናይ ሓባር ድሓር ኣብ መወዳእታ። ጽቡቕ። እሞ ኣሪ ሓወይ እንታይ ኣጋይሽና ክነእትዎም ወላስ? ተስፋይ እባ ተዘስማዓና ምበልኩ። ከስማዓና? ሓደ ብሓደ ክኾኑ። እሶም ከዓ ተሃዊኾም ኣብቲ ፊት እንድየ ዝርእዮም ዘለኹ። እሱ ኢለ እንድየ ቀዲምና ስታይ ንግበር ድለኩ። ዋይ ሄሎ ሓፍተይ እንታይ ኣትዮም ደኣ? ከመይ እዮም ዝገብሩ? ራእዮም እስከ ድሕሪ መድረክ ኮይኖም እንታይ ይገብሩ ኣለዉ? ሕራይ። ተስፋይ፣ ዋው፣ ዋው፣ ዋው። ሽዱሽተ ስልኪ። ከምዚ ንሰምዖ ኣብ ናይ ቀደም ኣያታት ዝደርፍዎ ዝነበሩ፣ እቲ ዝጸንሐና ኮታ ኣብቶም ዓበይቲ ዝነበሩ። ጽቡቕ። ንሓንቲ ከምዚ ሕጂ ዘይኮነ መስለኒ። ሕጂ ንሓንቲ ጓል ድሕሪ ተተኻኢልካ ምዝራብን ገለ ገለ ብዙሕ ነገራት ኣሎ። እዋ፣ እዋ። ኣብ ቀደም ግን ብደርፊ እዩ ገለ ነይሩ መስለኒ። እዋ። ሕጂ ካብ ምስቲ ባህሊ ክተኣሰር ዝኽእል ዝናብ ቁሩብ ስታይ ይኸውን ነበር። ጽቡቕ። ለለይ ለለይ፣ ለለይ ለለይ፣ ለለይ ለለይ፣ ለለይ ለለይ፣ ለለይ ለለይ። ሽንወርወር ጃዐ፣ ሽንወርወር ጃዐ፣ ሽንወርወር ጃዐ፣ ሽንወርወር ጃዐ። ዘይነጠፊኩ ዘይትዳይ። ዘውደይ ተለመኔ፣ ዘውደይ ተለመኔ፣ ዘውደይ ተለመኔ፣ ዘውደይ ተለመኔ። ልበይነ በዓሎ ኣይጨንቅን። ዓይኒ ፍንጃል ጓሌ፣ ዓይኒ ፍንጃል ጓሌ፣ ዓይኒ ፍንጃል ጓሌ፣ ዓይኒ ፍንጃል ጓሌ። እንታይ ደገለየ ንዓኺ ዘኾነ። ዕምበባ ጥርጣሎ፣ መስከረም መጣሎ። ዕምበባ ጥርጣሎ፣ መስከረም መጣሎ። ዘውደይ ተለመድባ፣ ዘይነባሎ። ሳዕሪ ልውይ ልውየ፣ ሳዕሪ ልውይ ልውየ፣ ሳዕሪ ልውይ ልውየ፣ ሳዕሪ ልውይ ልውየ። ካንዳ ቢኺኺ፣ ካንዳ ዓይነይ ፍሬ። ዕንጨይቲ ነድያየ፣ ዕንጨይቲ ነድያየ፣ ዕንጨይቲ ነድያየ፣ ዕንጨይቲ ነድያየ። ፋፂ ክፀውዐኒ ከም ገበብ ተድያየ። ዕንጨይቲ ነድያየ። ኣረ ባህሊ። ዕንጨይቲ ነድያየ። ፋፂ ክፀውዐኒ ከም ዛግራ ጽጌ። ዓሽ፣ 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 ዓሽ። ጓል ኣቦይ ተኬ፣ ጓል ኣቦይ ተኬ፣ ጓል ኣቦይ ተኬ፣ ጓል ኣቦይ ተኬ። ምሸት መጽየ ኣዳለ ክርስትያን። ቢራ ጥዑም ጥዑም እየ፣ ቢራ ጥዑም ጥዑም እየ፣ ቢራ ጥዑም ጥዑም እየ፣ ቢራ ጥዑም ጥዑም እየ። መርያም ነታ መዓልታ ጓል ኣቦይ ቢራ። የቐንየልና። ኣዝዩ ኣዛናይ ብሓቂ። ብጣዕሚ። ፍቕርኻ ከምዚ ጌርካ ትገልጽ። ደብዳቤ ገለ እወ፣ ናይ ሎሚ ድሌትካ ኩሉ ዓይነት ስለ ዘሎ ጸገም የለ። እወ፣ እቲ ናይ ቀደም ግን ዋላ እቲ ኮድ፣ እቲ ዝዛረብዎ ዝነበሩ ኣዝዩ ገላጺ። ብጣዕሚ ገላጺ ኸኣ። ዋላ ኣብቲ ዘርከብና ንሕና ኸኣ እንታይ ነይሩ? እወ። ማለት ከምዚ ሕጂ ኸይድካ ንጓዝ ብወረቐት ጽሒፍካ ቤት ትምህርቲ ኣብ ገለ ገለስ ደብዳቤ ኢኻ ትጽሕፍ። እወ። ንዓኻ ትብላ፣ ንስኻ ከምኡ ገለ መለ ነይሩ። ምናልባት ኣብቲ ናይ ቀደም ከምታት ኣይነበረ፣ ብደርፊ ብገለ ብኡ ምትሕውዋስ። ኣብቲ ደሓርካ እንታይ መጸ ናይ ደብዳቤ ኣይመስለኒ። እወ። ንሕና ንገብሮ ዘለና ናይ ደብዳቤ ምጽሓፍ። እወ፣ ደብዳቤ ገለ። ሕጂ ኸኣ ንፉዕ ዘያማይ ተኾንካ ኸኣ ከምዚ ናይ ተስፋይ ጌርካ ፍቕርኻ ትገልጸላ። እወ፣ ብሓቂ። ድረፈልክሎ ትበሃል ሽዑ። እተን ደቂ ዓዲ ድረፈልክሎ። ንዓኺ እዩ። ብጣዕሚ ጥዑም። እተን ዓዲ ባዕለን ከኣ ደርፊ ውጻእ። እወ፣ ደቂ ኣንስትዮ። እወ፣ ኣዝዩ ፍሉይ ጥዑም ብጣዕሚ። ዋ። ባህልና ጥዑም እዩ። ብጣዕሚ ሕብሪ ከኣ ኣሎ። እቲ ሕብሪ ጎረሮ ከኣ ምጥዓም፣ ፍሉይ፣ ዋላ እቲ ክእለት ናይቲ ኣወጻጽኣ፣ ክራር ከኣ። እቲ ቅላጼ ከኣ ናይ ተስፋይ ብጣዕሚ ብሉጽ ናይ ብሓቂ። ብጣዕሚ። ይፍትን። ዋ፣ የቐንየልና። ዕድመን ጥዕናን። ኣሜን። ኣፍርየልና እስከ ብብዝሒ በቃ፣ እዚ ክዕቀበልና ኢና ንደሊ ናይ ብሓቂ። ብሓቂ። እወ፣ ባህሊ ሲ እወ። ክብረትና እዩ፣ እንታይ መግለጺ እንታይነትና እዩ። ባህሊ ክብረትና እዩ። ማለት ኤርትራ እንድሕር ኤርትራ ስናታ ባህሊ ኣለዋ። መለለይ እንታይ ሽሙ ኤርትራውነት እዩ እቲ ባህሊ። ንኣብነት ስራይ ኣብ ዝኾነ ሃገራት ናይ ሓንቲ ዕዱማት ክኸዳ ከለዋ ዝኾነ ምርኢት ገለ እንታይ ሒዘን እየን ዝኸዳ? ባህሊ ናይ ሃገር ሒዘን፣ እሱ እዩ መለለይ። እቲ ማለት ሃገር ከምዚ ካልእ መሳርሒ ዘይኮነ፣ ሳክስ ኦርጋን ክሮ ዘይኮነ፣ ኣሽሚስካ ትኸይድ። ባህሊ ሃገር፣ ጥንቲ። ሳምቡቆ ድዩ፣ ክራር ድዩ፣ እንታይ ሕጂ ክብረትካ እንታይነትካ መለለይ ማለት እዩ፣ ባህሊ ሃገር። ልክዕ። ስለዚ ቀሊል ነገር ኣይኮነን። ብሓቂ። ባህሊ ክብረትካ እዩ። የቐንየልና። ሓቂ። ዘይቀላል። ባህልና ክንዕቅቦ፣ ክንጥበቐሉ እዩ ዝግባኣና። ልክዕ፣ ልክዕ፣ ልክዕ። ደጊምና ኣዚና ነመስግን። ህሉ ሓፍተይ፣ ሕጂ ማይ ከይነጽምኦም ነዞም ክቡራት ኣያታት፣ ብሓቂ ጎረሮኦም ከየጥለልና ኢና ናብቲ፣ እወ፣ ህንጡይነት ጌርና። እወ፣ ተሃወኽ ስለ ህንጡይነት ጌርና እምበር፣ ጋሻ ምጽእ ምስ በለ ስዋኻ ሜስካ ኢኻ ትትሕዞ። ብሓቂ። ግን ከምዚ ከማይ ህዱእ እንድሕር ኮንካ ኸ? እንታይ ሓሊፍዋ ሕጂ? ጽቡቕ፣ ጽቡቕ። በሊ፣ ላተይ። ከነምጸሎም? እወ፣ ሜስ ከነምጸሎም ኢና እዞም ኣያታትና። ድሕሪኡ ኣጋይሽና ክንእትዎም ኢና። ዋ። እዋይ፣ ሕራይ ሄላ ሓፍተይ። እሺ፣ ክብረት ይሃበና። እዋ፣ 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 ይግባኣኒ። ይግባኣኩም እዩ። ሄላ ሓፍተይ፣ እዚኤን ከኣ ንዓና ከይመስላኺ ነቶም ኣጋይሽን፣ ምኽንያቱ ንሕና እዚኤን እንድሕር ሰቲና፣ ክቡራት ተኸታተልቲ፣ መደብ ኣብዚ ዓጺና ኣለና ክንብል ኢና። ንዓና እንዲ ደኣ መሲልኒ። ኣብ መወዳእታ መደብ ተፈጸመ ክንብል፣ ሜስ ሰቲኻ ደኣ መድረኽ ትምራሕ ዶ ሄላ ሓፍተይ? ኣነ ኸኣ ሜስ ብጣዕሚ እየ ዝፈቱ ነይረ። ዓርከይ ሜሪ። ኣታ ኣሪ ሓወይ። ኣሜን፣ ኣሜን፣ ኣሜን። ንመላእ ህዝቢ ኤርትራ ከኣ ርሑስ ሓድሽ ዓመት ኣኣብ ዘለዎ። ብስም ህድሞና ነባሪት፣ እቶም ሜስ ትፈትዉ ኣኣብ ዘለኹሞ ሜስ ስተዩ ንብል ኣለና። እኮ እዚኣ ነጋይሽ ሄላ ሓፍተይ። ኢልካኒ እንዲኻ፣ በቃ ስቕ ኢለ ኣለኹ። ጥዑም ናይ ብሓቂ። ስዋ ናይ ኣደይ መሰለሽ እዩ ዝብል ሓበሬታ በጺሕና ኣሎ። ጽቡቕ። ሜስ ናይ ኣደይ መሰለሽ ብሓቂ። በዚ ኣጋጣሚ እዚ ማማ ኣደይ መሰለሽ ክብል እየ፣ በቲ ባህላዊና ስለ ንዛረብ። እወ። ርሑስ ሓድሽ ዓመት፣ ርሑስ በዓል ልደት ይግበረለን ምስ ኣብ መላእ ዘለዎ። ስድራ ቤተን ኣብ ዘለዎ። እሞ ኣጋይሽና ንእትዎም ሕጂ ሄላ ሓፍተይ። ርኢኽዮም ኢኺ፣ እዘን ሜስ ምስ ሓዝናየን ከኣ ንሰትየን መሲልዎም ከመይ እዮም ዝብሉ ኣለዉ። ደጊምና ኣብ ምቁር ውድድር፣ ውድድር ኣመቂሮም ዝነበሩ ክልተ ኣጋይሽ ክኣትዉ እዮም። ሕጂ ይኣትዉ ኣለዉ። መን እዮም? እንድዒ ይኣትዉ ኣለዉ። ጽቡቕ። እተዎ ንእቶ። ሕራይ መቐበሊ ሳውንድ ትራክ ዋጣ ብባህላዊ ሳውንድ ትራክ ገብረልና እዩ። ቴዲ፣ ቴዲ ዘማማ። እንኳዕ ደሓን መጻኹም። ቴዲ ሓወይ፣ ርሑስ በዓል ልደት። ርሑስ በዓል፣ ርሑስ በዓል። ከመይ ቀኒኹም? ሰላም ሓወይ። ርሑስ በዓል፣ ርሑስ በዓል። ኩሉ ርሑስ በዓል። በዓል ልደት። ጽቡቕ፣ ደሓን ኣለኹም? ንበሩ በሉ፣ ተስፋይ ንበር፣ ሕራይ። ጽቡቕ፣ እስከ፣ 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 ሕራይ። እስከ ቅድም ንእሸይ፣ ብሸሙና እንዲዮም ጸኒሖም። ሳዕስዑ ዳ ንእሸይ። 50 ኮለል፣ 50 ኮለል፣ 50 ኮለል፣ 50 ኮለል፣ ብዙሕ እኮ እየ ሳዕስዒ ዘይከሎ። ኣጆኺ ለዓበይ። ኣብ ቀረባ ግዜ። ሓወይ። ሕጂ። ሆርሳ ሄሎ ሓፍቲ። ሄሎ። ሆርሳ ሄሎ። ንዓኻ ዳበይ ከድካ? ዳበይ ከድካ? ዋላ ተባወቲ። ሆርሳ ሄሎ ሓፍተይ። ኣጆኺ። ኣረ፣ ኣሃ፣ ማማ መጺኺ ዶ? ኣጆ ሄሎ። ኦ! የቐንየልና፣ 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 ርሑስ በዓል ንበረልና በል። ሕራይ። ቴዲ ሓወይ፣ እንቋዕ ደሓን መጻኹም ዘማማ ሓወይ። ርሑስ በዓል ልደት። ይበል መዓርግ፣ ይበል መዓርግ። ከጸብቐልኩም። ኣሰይ ከጸብቐልኩም። ይበል፣ ይበል። ዋ፣ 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 ዋ። ብጣዕሚ፣ ብጣዕሚ ቴዲ ሓወይ። ብጣዕሚ ጽቡቕ። ጽቡቕ ኣሎ። ባዕለይ እየ ተወንዚፈ። ባዕለይ እየ ተወንዚፈ። ባዕለይ እየ ተወንዚፈ። ክእለ። ኣይ፣ ጽቡቕ ናቶም ዝወንዘፉ። ባዕለይ፣ ባዕለይ እየ ተወንዚፈ እዛ። ባዕለይ። ደሓን። ሓንቲ ካብቲ ውድድር ምውንዛፍ ነጸላ እያ። ምውንዛፍ ነጸላ እያ፣ ሓንቲ ካብቲ ውድድር። ፋሕ ከተብልዋ ኢኹም፣ ክትውንዘፍዋ ኢኹም ሽዑ። እዚኣ? እዋ። ኣያ፣ እንተ ባዕለይ ደይ መን ከመይ ኢልካ ጌርካ ነርካ ዓንተ? ፋሽን እኮ እያ። ዘማማዊ። እዛ ንወዳደረላ። እዋ፣ ኣወዳድረኩም እየ። በሉ። ድሕር ሰብ ኮይኑ ወንዚፍኒ ክንወዳደረላ። ወንዚፎ ብኻብሬካ። ኣወዳድረኩም እየ። ደጊምና ርሑስ ሓድሽ ዓመት፣ ርሑስ በዓል ልደት። እንቋዕ ደሓን መጻኹም። ኣሜን፣ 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 ኣሜን። ከመይ ኣለዉ ደኣ ዓመት? ጽቡቕ። ዋው። ስድራ ቤትኩም? ኩሉ ሰላም። መላእ ዓይነት ሰላም። ማማ ሓወይ ምስ ደቅኻ ዋው፣ ወደ ዓመት ከመይ ውዒሉ? ብጣዕሚ ጽቡቕ። ካብ መንጎ ኢና ወሲድናዮም። ይቕሬታ ንዓኻ ካብ መንጎ ደቅኻ ኢና ኣምፂናካ ዘለና ሎሚ። ንቴዲ ሓወይ ከዓ ካብ ምቅርቲ በዓልቲ ቤትካን ካብ ጓልካን ሓቂ ወድኻን። ፅቡቕ ቴዲ ሓወይ ደጊምና መተዓልቲ ኮና ክልተ መቕለካ መተዓልቲ ኮነ። በሉ ጠጠው ከይነውሓና መታን ሕጂ ናይ መን ቲፎዞ ኢኹም? እዚ ክብል ከለኹ ሓደ ምስ ኣባዲ ሓደ ድማ ምስ ተስፋይ ክኸውን። እሶም ከዓ ነናትኩም ቲፎዞ እዮም። ክገርመካ ኣሪሓወይ ናይ ክልቲኦም ክብሪ ኣብ ቦትኡ እንድዩ። ሰብ ግን ስምዒቱ ገሊፁ ክሶ ክሶ ዘብል ነገር የለን። ኣነ ሕጂ ከም ዘማማ ወይ ከም ምሕረት ኣብ ፀጋ ይሪኤካ ኣለኻ። ማራ በቃ ተፀለነ ደም እያ ትርኸና። ዋላ ኣብዚኻ ትህልኽ፣ ዋላ ኣብዚኻ ህልኽ፣ ዋላ ዋጣ ህልኽ። ኣነ ብለካ ኣለኹ ናይ ብሓቂ። ምሽ ሕጂ ንኣብነት ኣብ ዝሓለፈ ሰሙን ሓይመ ነይረ። በቃ እንታይ እዩ ጠፊኡ ንመድሃኒት እየ ዝብል ነበርኩ። ዋጣ መፂብ እዛ ጥቃይ ጣዕጣዕ ተዘብላ። ኣብኡ ኮነ ደራኹስ ግብ። ዘማማ ሓያ ፋርማሲ ፋርማሲ እንታይ ዝዓብስ ዲክሎፌናክ እዩ። ዘዘልካይ ፋርማሲ። ዋጣ? ዋጣ። በቃ ዝክተባብለካ እንታይ ብለካ ኣለኹ ዋጣ። ፅቡቕ። ብጣዕሚ ፅቡቕ። ቴዲ ሓወይ። ዋጣ ኢሉ ኢልካ ንስኻ ዋጣ ትብል። ኣነስ ልፌ ሕጂ ውደ ኣመት እዩ፣ ፀገም የብሉን። ልፌ ሕለፈን። ቴዲ፣ ምስዚ ሳክስፎን ልፌ ዴታትና በዚ ዕምባባ ኔክስታይ ንዐይ ማማ ንፅገብርሉ። ኣይሕለፈን ደይ ሓቂ። እሞ ቴዲ ምስቲ ክኢላ ሳክስፎን ከም ምዃኑ መጠን ዝበዝሕ ንጥፈታቱ ከዓ ምስ ክራር ስለ ዝኾነ ቴዲ ዶ ናብ ክራር ክንሰዶ? እንታይ ሓይሽ ወይስ ዕጫ ኸ? ዕጫ ኣለዋ ኣብዚኣ። ዕጫ ቀሪበ ኣለኹ። ዕጫ ኣለኒ። ዋጣ እዩ ደሕውየኒ እንዲሉ። እወ ቴዲ ሓወይ። እታ ቆለ ከይትለዓል ምንታ እንድሓን ናብታ ዋጣ ነብሎ። እንታይ ፀገም? ድሓር ሓሊፍካ ኣለኻ? ምስ ተሳዕረ ከዓ ደይ ናብ ክራር ስለ ዝሰደድኩምኒ እየ ከይብለና። ብፍታው እዩ፣ ሽግር ፈትወካ እንዲ ናይ ፍቕሪ እኮ እዩ። ፈትወካ እዩ። ኣነ ኸ ከመይ ደስ ፈቶ? በቃ ፅቡቕ ንበሩልና በሉ። እስከ ቴዲ ሓወይ በዚያ። ቴዲ ሓወይ ንበር በል። ሄሉ፣ ሄሉ ሓፍተይ ከይንርስዖ ሕጂ ኸዓ። ቴዲ ሓወይ እዚኣ ናትካ። ቴዲ ሓወይ። እንታይ ደኣ እዚ ደኣ፣ እዚ እንታይ ስዋ ድዩ? እወ፣ ስዋ እዩ። እዚ ደኣ ብእግርና ክሕዘና እንዲ እሞ ኣብዚ ስቲኹምና ደኣ ካብዛ ስዋ ኢኹም ትገብሩ ሕጂ። ሕራይ፣ ስዋ ክንገብረልካ ኢና። እዚኣ ግበሩ። ስዋ እዩ። እዚኣ ፅብቕቲ። ፅቡቕ። ዋ፣ ከም ሄላ ሓፍተይ ስዋ ከሎ ጥዑም። ሰይ። ስዋ ክትገብሪ። ዓይንኻ ኩሉ እዩ ዝርኢ። ኖ፣ ኖ። ነገር መን ኮይናትካ? ግድን። እዚ ደኣ ከመይ ጌርና ከነውግዕ? ብብርክና ክሕዘና እንዲ። ቅድሚ ውድድር፣ ቅድሚ ውድድር። እወ። ፅቡቕ ይበል። ወሓለ፣ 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 ወሓለ። ጥዑም ዶ? ጥዑም ሜስ። ጥዑም ሜስ። መሰለሽ ጋር የመስግነን። የቐንየልና። ብጣዕሚ። እውነት መዓት መዓት። ንዓክ ተጣዒስካ ዲኻ? ኖ፣ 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 ኖ። ኖ፣ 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 ኖ። ተጣዒስካ ኣይትቐወል። ኖ፣ ኖ፣ ኖ። ኣደይ ከ ሰዋ ዶ ቀድሓልኪ? ኦ፣ ቀድሓለኒ። ንዓይ በል ሄላ ሓፍተይ። ናብ ማማ። እዚኣ። ባርኹልና በሉ። ባርኹልና በሉ። ህይወት፣ ህይወት። ባርኹልና። ጥዑም፣ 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 ጥዑም። ጥዑም ሃብኩም፣ ጥዑም ሃብኩም፣ ጥዑም ሃብኩም። ወደና። ክብረት ሃበልና፣ ክብረት ሃበልና፣ ክብረት ሃበልና። ክብረት ሃበልና፣ ርሑስ ኣውደ ዓመት። ርሑስ ኣውደ ዓመት። ዓመታ ከም ዝዋን። መርዓ ደቅኺ እንታይ የውዕለና፣ እንታይ ደኣ እሞ? ኣሜን። የቐንየልና። እዞም እዚ ኣጋጣሚ ተጠቐማሎም ኣይትበላ። ከምኡ ኢሉ መብጽዓ እዩ። መብጽዓ እዩ ድብል ዘሎ። ኢሉ ኣሎ፣ ሓዝዮ። ሓዝዮ። እሞ። ጽቡቕ። በሉ ቴዲ ሓወይ፣ ዘማማ፣ እንቋዕ ደሓን መጻኹም። እንቋዕ ደሓን ጸናሕኹም። ደጊምና ኢና ከነመስግን፣ ከም ናይ ኩሉ ግዜ መበል ሳልሳይ ግዜ ናብዚ መድረኽ ንጽውዓኩም ዘለና። ኣብ መጀመርያ ምቁር ውድድር፣ ኣብ ናይ ዝሓለፈ እቲ ዝነበረ ንኣሽቱ ብሓንሳብ ዝወዓልናሉ ዝነበረ ንጥፈታት ማለት እዩ። ሕጂ ኸኣ ንመበል ሳልሳይ ግዜ ነዚ ክቡር በዓል ንምቁር ውድድር ምቕጻል፣ እሞ ድማ ምስዞም ባህራት ዝኾኑ ድምጻውያን ባህላዊ መሳርሒኦም ሒዞም ትርእይዎም ኣለኹም ኣብዚ ነዚ ክቡር በዓል ልደት ንምስትምቓር እዮም ምሳና ዘለዉ። ስለዚ ኣዚና ኢና ነመስግነኩም። ኣብዚ መዓልቲ ውደ ዓመት ስድራኹምን ኩሉ እቲ ዘሎ ንጥፈታትን ገዲፍኩም ኣብዚ ምሳና ምህላውኩም ብስም ተኸታተልቲ ህድሞና ነባሪት ኣዚና ነመስግን ቴዲ ሓወይ። ጽቡቕ። ቀኔልና ኣኽቢርኩም ምዕዳምኩም ከኣ ክብረት ይሃበልና። ህድሞና ነባሪት ከም ወትሩ ትንበረልና ንብል ኣለና። የቐንየልና ቴዲ ሓወይ፣ የቐንየልና። ጽቡቕ። ተኸታተልትና እውን ዳርጋ ብጠለብ ናይ ተኸታተልቲ ኢና መሪፅናኩም፣ ነዚ ውድድር እዚ ንክትኮኑ። ምቁር ውድድር ብናይ ባህላዊ ንጥፈታት ኣሰንያ እያ ነዚ ውድድር ከተካይዶ። እዚ ውድድር ክልተ ነገራት ዘማእከለ እዩ። ሓደ ነዚ ክቡር በዓልና በዓል ልደት እንዳዕለልና ቡን እንዳሰተና ንሕልፈሉ፣ ንእግረ መንገድና ከዓ ነቲ ባህላዊ ንጥፈታት ኣብ መንጎ ክልቴኹም ንእሽተይ ውድድር እንዳካየድና ነቲ ምቁር ውድድር ከዓ መቐፀልታ ክንገብረሉ ኢና ማለት እዩ። ስለዚ ብመጀመርታ ኣውደ ኣመት ከመይ ኣሎ ዘማማ ሓወይ? ቴዲ ሓወይ ድማ ናባኻ ክመፅእ እየ። ኮታ ብሓፈሻ እስኪ ከመይ ኣሎ እዚ ሃዋሁ ናይ ኣውደ ኣመት? ናይ ብሓቂ ኣሪ ሓወይ ይገርመካ እዩ። እግዚኣብሔር ይመስገን ብዙሕ ኣውደ ኣመታት ሓሊፉ ስጋብ ሕጂ ምፅናሕና ኣምላኽ ይመስገን። ንዓመታ ከዓኒ ካብዚ ዝበለፀ ህዝቢ ኤርትራ ዘብዕለሉ ህሞት ክፍጠር ሰናይ ትምኒት ይገልፅ። ኣሜን ዘማማ ሓወይ። ናይ ሎሚ ኣውደ ኣመት ማራ እዩ በቃ ደኸይፈካ። ካብ A ስጋብ Z ኩሉ መሊኡ በቃ። በቲ ሰብ በብናቱ በብዓቕሙ ይነብር። ኣዝዩ ፅቡቅ በቃ ንዓይሲ እቲ ዝኸይፈን ኣውደ ኣመት ሎማዓንቲ እያ። ኩሉ ኣውደ ኣመት ተኸይፍና ኣለና። በብመዓልቱ በብእዋኑ በብግዜኡ ትገልፆ ዲኻ? ናይ ሎሚ ቤላ ናይ ሎሚ ቤላ ትብል ዲኻ? ከምኡ እንዳበለ እቲ ፅቡቅ እንዳቐፀለ ከደ። እወ ሕጂ ናይ ሎሚ ናይቲ ናይ ፅባሕ ትመፅእ እውን ናይ ሎሚ ክትበልፃ ትኽእል እያ። ኩሉ ግዜ ሲ ነገራት ተበላለፅ ኣለዎ። ሕጂ ኣነ ኩሉ ጥዑም እዩ እግዚኣብሔር ይመስገን። ናይ ሎሚ ከዓ ብፍሉይ በቃ ከይፋትኒ በቃ ፍሉይ ኣውደ ኣመት ደስ ኢላትኒ በቃ። በዚ ኣጋጣሚ ንመላእ ህዝቢ ኤርትራ ርሑስ በዓል ልደትን ርሑስ ሓድሽ ዓመትን ክንገብረሎም ምነ። ከምዚ ንሕና ንቋርሶ ዘለና ምሳና ከዓ ንቐደም ህድሞና ነባሪት ንቐደም ትብለኩም። የቐንየልና የቐንየልና ዘማን። ኣሜን ኣሜን ኣሜን። ኣውደ ኣመት ናይ ሓጎስ እንዲ ኩሉ ግዜ ናይ ሓጎስ እዩ። ኩሉ ግዜ ብዙሕ ኣውደ ኣመታት ኣሎ። ቅዱስ ዮሃንስ፣ ፋሲካ፣ ልደት፣ ብዙሕ ኣውደ ኣመታት እዩ ዘሎ። ሕጂ ልደት ከዓ ከም ኩሉ ኣውደ ኣመት ውዕውዕ ምስ ስድራ ቤት ምስ ፋሚሊ ተሓቋቂፍካ ትበልዕ፣ ትሰቲ፣ ተዕልል፣ ዝተባኣሱ ዝዕረቑሉ ኣጋጣሚ እዩ። ኣውደ ኣመት ኩሉ ግዜ ከም ተራ ኣውደ ኣመት ዘይኮነስ ናይ ፍቕሪ ክሳብ ዝኾነ ኣሕዋት ተባኢሶም ነይሮም፣ ሰባት ተባኢሶም ነይሮም ዝዕረቑሉ ኣብዚ ኣጋጣሚ እዚ እዩ። ስለዚ ፍሉይ በዓል እዩ ማለት ሲ ዝተፈለየ ኣውደ ኣመት እዩ። ስለዚ በዚ ኣጋጣሚ ንብሙሉእ ህዝቢ ኤርትራ ኣብ ውሽጥን ኣብ ደገን ዝቕመጥ ርሑስ ኣውደ ኣመት ንዓመታ ከምዚ እዋን ከይሸረፈ ከይጎረፈ ተሓቋቂፍና ኩልና ኣሜን ቴዲ ሓወይ። ነብዕሎ ግበረና። ኣሜን ኣሜን። ኣሜን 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 ቴዲ። ኣሜን ኣሜን። ሓቢረ ሄላ ሓፍተይ። በዚ ኣጋጣሚ ከዓ ምስዞም ዓበይቲ ናይ ባህሊ ስነ ጥበባውያን ኣሕዋትና ኣያታትና ንዓይ እኳ ብፍሉይ መሳርሕተይ ስለ ዝኾኑ ቀፃሊ ብሓንሳብ ኢና ማለት እዩ። ኣብ ስራሕ ብሓንሳብ ኢና ኩሉ ግዜ። ዓዲምኩም ምስ ነዚ በዓል እዚ ከተማምቑ ብምሕሳብኩም ብዘይቀልዓለም የቐንየልና። ምስ በዓል ተስፋይ ወጃዕ ክንብል ኢና ሎማዓንቲ። ኣባ ዳሓወይ ቴንኪዩ የቐንየልና። ብጣዕሚ ፅቡቅ፣ ኣዚና ነመስግን። ንሕና ድማ ናይ ብሓቂ ቴዲ ሓወይ ከም ዝበልካዮ ኣብቲ ኩሉ ናይ ባህላዊ ንጥፈታት እቲ ናቶም ጎረሮ ብኣውድዮ ይኹን ኣብ መርዓታት ይኹን ሲ ሰይስ ክትሽም ዘብሉ ኣዝዮም ብሉፃት ድምፃውያን እዮም ዘለውና። ከምዚ ሓቢርና ምውዓልና ንሕና እውን ኣዚና ነመስግን ንኩልኹም። እታ ናይ ኣውደ ኣመት ግዜኹም ወፊኹም ኢኹም ኣብዚ ምሳና ዘለኹም፣ ከምኡ ድማ ንማማ። ፅቡቅ፣ እሞ እስከ ናብ ገለ ሕቶታት ሕተት ሕተት እሞ ክነብሎም፣ ብድሕሪኡ ናብቲ ተሰሪዑ ዘሎ ውድድር ክንኣቱ። እዋ ክዳኖም ዘየርስሕ ውድድር ኢና ሰሪዕና ዘለና ሄሉ ሓፍተይ። እዚ ኩሉ ኣገሪመን ሰዲደን መርዖት እዋ ጥብ ትብል የላ። ንእሽተይ ፎኪስ። ባህላዊ ንባህላዊ ዝገልጽ እዩ። ፅቡቅ። ንተስፋይ ክውከሶ መጀመርያ ቴዲ ሓወይ ምስታ መሳርሕቲ ከም ምዃንኩም ኣብ ስራሕ ብሓንሳብ ኢኹም ትራኸቡ። እስከ ሕጂ ኣጋጣሚ ፅቡቅ እንድዩ። ምስ ቴዲ ብዙሕ ዓመት ብሓንሳብ ኢና ሰሪሕና። ዝተፈላለየ ባንዲ ባህሊ እዚ ዝሰርሖ ስራሕ ናይ ባህሊ ኹን ናይ ብሓንሳብ ሰሪሕና። ምስ ረኣኽዎ ዓንተወይስ ብጣዕሚ ተሓጒሰ። ቴዲ ብጣዕሚ ዝፈትዎ ዘኽብሮ ሰብ እዩ። ጎይታ ጠባይ፣ ሓጋዚ፣ ርህሩህ፣ ኣላይ፣ ከምዚኣ ትኹን ከምዚኣ ተሓይሽ ዝብል ማለት ዝፈትዎ ሓወይ ማለት እየ። ኣንተ ምስ ረኣኹስ ብጣዕሚ ተሓጒሰ። ኣጋጣሚ ብምንታይ ብዕጫ ድና ባይ መፅዩ? ብሓደ ካልኣይ ደሓን ካልኣይ ጌርካ ማማ ከዓ ዝፈትዎ ዘኽብሮ ኣርቲስት ሓወይ እሱን ከምኡ ማለት እዩ። እቲ ዘረባ ከይነግፍሖ ክልቲኦም ሓደ ዓይኒ ማለት እዮም። እቲ ዘረባ ምድንጋር ከይከውን። ስለዚ ዘኽብሮም ሰባት እዮም። ኣብዚ ቅድሚ ኣንተ ክኣቱ ከለዉ ሰንቢደ ኣይተፅበኹም። ጥራሕ ንዓኹም ጥራሕ መሲላትኩም ዶ? እወ ክመፅኦም ገለ ምስ በልካሲ መን ዳ እዮም ገለ ገለ ኣነ ንዖም ኣይተፀበኹን። ቴንኪዩ ተስፋ። ስለዚ ተሓጒሰ። ኣነ ግን ልብኻ ኣንቢበያ ፀኒሐ። ሓሳዊ ከይትብለኒ ሕሱ ኮንኩ ዘሎ። ሓቂ ንልቡ እምቢ እያ። ቴድሮስ፣ እዋ፣ ከምኡ እንዴና፣ ንቴድሮስ ከም ዝደልየ ኣነ ገጢመ ጸኒሐ፣ ክቡራት። ከዛ ገለ ሓሳዊ ገለ ከይትብሉኒ፣ ሓቂ እየ ዝዛረብ ዘለኹ። በቲ ባህላዊ ቋንቋኻ ሓቂ ይብለኩም ኣለኹ። ኣነ ኣንቢበካ ጸኒሐ። እዋ፣ ዋላ ብዝኽልካ ክላእ ቴድሮስ ሓንቲ ባንድ እኮ እዮም ክኾኑልና። ሓንቲ ባንድ እንድዮም ክኾኑልና። ሕጂ ሳክስፎን ቴዲ ክነምጻሉ ኢና። እንታይ እዮም ዝብሉ? ካብ እመትሲ፣ ከምኡ እንዲ ሓደ ግን ካብ እመትሲ ስድርላታ ግን ዝበሃል? ኣሚነልካ ማለት እየ። ዘማምካ ኣጋጣምካ ዋጣ እየ ድፈቱ ከዓ ኢልካ ከዓ? እዋ፣ ሰባ? ዋጣ ስለ ትፈቱ። ኣነ ሕጂ እንታይ? ሓዊ ከዓ፣ ሓዊ። ዓንተ ወይ ጎርበብ፣ ጎርበብ እንዲ ዝብል ነይሩ። ሕጂ እታ ዋጣ ምስ ረኣያ ጥራይ ከይተሃርመት ኣብኡ ከሎ ሓዊ። በዚ ኣጋጣሚ ግን እንታይ መሲልካ፣ ኣነ ብዘይ ቀልዓለም፣ ከምዚ ቂር ድብለካ ነገር እንታይ እዩ ተልካኒ፣ ዋጣ ድዩ ምኽኣለይ? ዝገርመካ ነገር፣ ብጣዕሚ እየ ዋጣ ሲ፣ ክራር ንሃርሞ ኢና፣ እቲ ካልእ መሳርሒ ገለ ንፃወቶ ኢና፣ ኣብያትኒ እያ። ገሊኦም ኣብ መቃብር ኢሎምና፣ ኣብ መቃብር ኬድና ፈቲና። እንታይ ዘይተገብረ? ዋጣ ሕጂ እንታይ እዩ? ኣብ ዋጣ ከዓ፣ ይፈቱ ጥራይ ዘይኮንኩ ደንዳኒ እየ ከዓ። ከምዚ ምሽ፣ ክልተ ነገር እየ ኣነ። ዋጣን ፅራይ ስዋን ብጣዕሚ እየ ደንዳኒ። ፅራይ ስዋ ካብ ሓንቲ ዋንጫ ኣይሓልፍን እየ፣ ግን ብጣዕሚ እየ ደንዳኒ እብለካ ኣለኹ። ጥዕምትን ሕማቕን ስዋ ብጣዕሚ እየ፣ እወ፣ ይፈቱ እየ። ዋጣ ከዓ ካብ ንኣሽቱና፣ ነፍስሄር፣ መን ኢኻ ትብሎ? ኢልያስ መስመር። ኢልያስ መስመር። ኣብ ከባቢ ድባርባታት ብፍሉይ ከዓ ኣብ በዓል ዛውል ንእሽተይ ከለኹ እንዳባሓጎና እዩ። ካብ ንኣሽቱና ኣውደ ኣመት ሚካኤል ታሕሳስ ቀጻሊ ስለ ንኸይድ፣ ኢልያስ መስመር ኣብ እንዳ ዓባይ ገዛ እዩ ድመጽእ ነይሩ። ዓባይ ከዓ ሽዑ ፍሉይ እዩ ኣረቂ ትቕርበሉ፣ ካልእ ነገር እዩ ሽዑ ረቂ ገለ። እታ ቅኒት ናቱ ክሳብ ሕጂ ኣውድዮ ናቱ ኣለኒ ኣብ ሞባይለይ ዝገርመኩም። ናይ ኢልያስ መስመር ማለት ብፍሉይ ናይ የሕያ እውን ኣለኒ፣ ግን ብፍሉይ ናይ ኢልያስ መስመር ዋጣ ኣለኒ። ብክራርን ብዋጣን ብከበሮን፣ ከበሮ ናይ ጽልማት ተሃራርምኡ ፍሉይ ዝበለ እዩ እቲ ስታይል። ክሳብ ሕጂ ካብ ንኣሽቱና ስለ ዘዕበየና እቲ ንኣሽቱ ቆልዑ ከለና ናይ ንእሽተይ ከዓ ኢኻ ትዝክር፣ እወ። ሕጂ ዋጣ ብዘይ ቀልዓለም ይፈቱ እየ ኣነ። ምሽ ከምዚ እወ፣ ሕጂ ስቕ ኢልና ክራር፣ ሳክስፎን ገለ ኢልና እምበር ኣብ ዋጣ ብዘይ ቀልዓለም ይፈቱ እየ ማለት እዩ። እወ። እዛ ስዋይ እኮ ክራረይ ገዲፈስ ናብ ዋጣ ሕሸኒ ኮፍ ክብል ኢለካ። እገርመኩም፣ ዋላ እስኹም ጥራይ ኣይኮነን፣ እንታ ዋጣ ኣሲ። ኩላትኩም ታሽሙ ክትገብሩ ጸኒሕኩም። ኣነ ሕሙም እየ ብዋጣ። በቃ። ናይ ብሓቂ ዝብለካ። ሜሪ ሓወይ ኣሎ፣ ኣብዚ ብሓንሳብ ንጻወት ኢና፣ ከይተረዳእኒ እየ ዝኣቱ። ባዕሉ ክዛረብ ይኽእል እዩ። እንድዒ ገለ ነገር ኣለዋ። ኣነ ካብ ዝኾነ መሳርሒ፣ ከም ቴድሮስ ዝበሎ፣ እንድዒ ገለ ነገር ዋጣ ብጣዕሚ እየ ዝፈቱ። ክላመዳ ደልየ። የማነ እዚ ናይ ስርሒታት ሓደ ዓርክና ኣሎ። ዋጣ ኣላትኒ ከምዚኣ ግብዛ ሂብኒ። ኣብያትኒ ኣብቲ ገዛ ኣላ። ኣብ መቃብር ከፈቲልካ፣ ኣብ መቃብር እበር ሕጂ ኣብያትኒ። ከምኡ ኢሎም ከምዚ፣ ክራር ዋጣ እኮ ከምዚ ኣብ መቃብር ከድካ እንድሕር ተላሚድካዮስ ትኽእለን ኢኻ፣ ከምኡ ይበሃል። ክራር ኣነ ከመይ ኢለ ክኢላ ይርዳእኒ እዩ። ኣብ ሸውዓተ ሸሞንተ መዓልቲ እየ ክራር ክኢለ፣ ብዘይ ትምክሕቲ ማለት እዩ። ዋጣ ግን ከምኡ መሲልኒ ይህንጠያ ነይረ፣ ግን መቃብር ኪድ ዋላ ኣብ ጉድጓድ እቶ በስ ኣብያ፣ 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 ኣብያ። ኣለካ እንዶ ተስፋይ፣ ምስዚ ኩሉ ናይ ባህላዊ ምስማዕ ክእለቱ፣ ጥራይ ኮይና ሕጂ፣ እ? ምስዚ ኩሉ ንጥፈታት ናይ ክራሩን ክእለቱን ሲ፣ ተስፋይ ዋጣ ምኽኣላ። ምኽኣላ። ገርመካ ብዙሕ መጀራት ኣለዋ እዚኣ። ኣብ ሓንቲ ብዙሕ መጀር ትፃወት። እዋ። ንሪኦም ኢና። ዳንኤል ዝበሃል ናይ መምህር ዓርከይ። ዳንኤል ማርሽን ባንድ፣ ብራቮ። ኦ፣ ማርሽን ባንድ ዝነበረ። ብራቮ። እሱ ከዓ ንፉዕ ዋጣ ነይሩ። ገለ ይደርእየካ። እዋ። ኣብዚ ዝጸንሕ፣ በዚ ኸይድ፣ በዚ ዝተፈላለየ ተኣሽብሎ። ኣብ ሓንትስ ብዙሕ ቅኒታት ኣሎ። ፍልይ ዝበለት እያ። ጥዕምቲ እያ ብጣዕሚ ድማ ጽቡቕ። ተተምንየ ነይረ ግን ኣይኮነለይን። ጽቡቕ። በሉ ሕጂ ንኣባዲ ክንውከሶ ኢና። ንኣባዲ ክንውከሶ ኢና ሕጂ። ሕራይ፣ ሕራይ፣ ዘማም ሓንቲ ዕግበት ስኢነ ኣለኹ። እዛ ናይ መቃብር ኣይተመለሰትን፣ ኣነ ኣይፈለጥኩዋን። መቃብር ሲ እንታይ ዝገብር? ኢልካ ሓደ ኣባህላ እኮ እዩ ዘማም ዓርቢ። ለሎ ሕጂ ፈቲንካ ኢኻ ቴዲ ሓወይ? መቃብር ኬድካ? ፈቲናዮ። ኣብ መቃብር ኬድካ? ፈቲናዮ። ምሸት ዋላ ቀትሪ፣ ቀትሪ? ቀትሪ። ኦ፣ ምሸት፣ ምሸት ደኣ ኣስሓቦ፣ ኣስሓቦ እንዲኹን። ቀትሪ። ቀትሪ። ዋዕ። እንታይ ይባል እዩ? ዋጣ ኣለዎ ናብቲ ጉጅለና ገለሲ ይፍትና። ኣታ እዛ መቃብር ኬድካ ትፍተን እያ። ሰላ ኢኻ ገለ ምሽ ከምኡ ኣሎ በሃል ትፈልጡ ኢኹም። ሓቀ ኢኹም ኢዛ ሰሚዖም ትኾኑ ኢኹም ተዘይተጋግየ። ሓቀ ዶ ተስፋይ? ከምኡ ይበሃል ዶ ሓቀ? እብልዋ። ሕጂ ዝተፈላለየ ታእሽም ሓበሬታ ብሂል ገለ ይምሰለልካ ገለ ምሽ ኣሎ ከምኡ። ሕጂ ኣብ መቓብር ኣብቲ ጥቕኡ ጽግዕ ኢለ ሓርሒረ ግን ሕጢጥ ሕጢጥ ኢላ ምስኡ ፍርሓቕ ኣሎ። ሓቀ ዶ? እወ፣ ግን ምሽ ምፍራህ ዘይኮነስ ተፈቲና ባይዘወይ ኣይኮነትን። ግን ሕጂ እንታይ እዩ መወዳእታ፣ ኣብ መወዳእታ ሲ መሳርሒ ከምዚ ሙዚቃ ብልምምድ። ብልምምድ፣ ቀጻሊ ልምምድ፣ እቶም ድምፅታት ኣለሊኻ እዩ እምበር፣ ኣነ እኮ በቋራጭ እንዲ ሓሲብ መቓብር ኣይትኸውን እያ። ሕጂ ዋጣ ከባድ እያ፣ ክትክእላ ዋላ ከከባድ እያ። ተስፋ ይንህለካ እንዶ ከምዛ ደሓር ፍልይ ዝበለ እዩ። ዋላ ምስ ክራር ገለ ምሽ ምትሓዝ ኣለዎ ገለ ይበሃል እዩ። የብሉ፣ ጠቕላላ የብሉ። ኣነ ከም ዝረኣኹ ኣበይ እያ በቃ። ኣበይ ሕጂ እንታይ ኮይነ በቃ ተጸጊዕኻ ከም ሰብካ እንዳሰማዕኻ ምስትምቓር። ደጊምና ንኩሉ ተኸታታላይ ህድሞና ነባሪት ኣብ መላእ ዓለም ኮይኑ ነዚ መደብ እዚ ኣብ ምክትታል ዝርከብ ዘሎ ኮታ ብሓፈሻ ንመላእ ህዝቢ ኤርትራ ኣብ ውሽጢ ሃገርና ወፃን ከምኡ ድማ ንጅግና ሓይልታት ምክልኻልና ርሑስ ሓድሽ ዓመት ርሑስ በዓል ልደት ይግበረልና። ምስዚ ኣዝዩ ምቁር ዝኾነ ዕላል ኢና ንዕዘብ ዘለና። እስኪ እዛ ዋጣስ ንኩልና ከተዛርበና ጸኒሓ። ማዕረ ክንድዚ ከባድ ምዃና ኣነ መዓስ ኣስተብሂለ ተስፋይ ፈቲነ ኣብያትኒ ምስ በለስ ኣሃ ኣዝያ ከባድ እያ ማለት እዩ ንክትላመዳ ኢልና። ስለዚ ኣባዲ እዛ ምስጢራዊት ዝኾነት ባህላዊት ንብረትና ክንደይ ግዜ ወሲዳትልካ ንክትመልካ? እሳ ሓቂፋቶ ዘላ ምስጢራት ከ ከመይ እዩ? ወዲ ክንደይ ዓመት ከለኻ ክኢልካያ? እንታይ ፍሉይ ክትገልጸልና ትኽእል ብዛዕባ ዋጣ? ዋ፣ መጀመርያ ነዚ ክቡር ሓውና ቴድሮስ ንሳክስፎን ልክዕ ከም ድላይ ዝጠዋውያ ነዛ ጭራ ዋጣ እዚኣ ልዕሊ ዓቕሙ ልዕሊ ሳክስፎን ገይሩ ብምናቑ ነመስግን። ኢልና ክብረት ይሃበልና። ክብረት ይሃበልና። እዚ ጭራ ዋጣ እዚ ከዓኒ ክራር እንዳኸኣሉ ሳክስፎን እንዳኸኣሉ ክለምድዋ ስለ ደልዩ እሳ ከዓ እቲ ኣበይ ማላ ሓደ እዩ ሓዚ ወይ ንጭራ ዋጣ ሃብዎ ዕንቅፋት ትኾንዎ ኣለኹም። ኩሉ ስራሕ ከዓ እቲ ወይ ደለየትን ባዕላ እያ፣ ባዕላ እያ ትኣቢ ዘላ። ኩሉ እንድሕር ጭራ ዋጣ ኣምፁልና ኢሎሞም እቶም ሰብ መርዓ ኣነ ኣለኹ፣ ሳክስፎን እንተኢሎም ኣነ ኣለኹ። ተስፋይ እውን ሰሪሑ ኣሎ ገዝኡ ኣላ እታ ኣብያት ተቕቢፀ እያ። ዋላ መቓብር ከይዳ ኣብያት እያ። ቴድሮስ እውን ከም ዝብለ እዩ። ሕጂ ስለምንታይ ንዓና ከስርሑና ስለ ደለዩ ኣብያቶም ኣላ እቲ ኢዶም። እዚ ኣብያቶም ኣላ እቲ ኢዶም። እዚ ተረዲኻኒ? በላ፣ በላ። ካልኣይ ደረጃ ከዓኒ ጭራ ዋጣ ኣነ ካሊእ እዩ ነይሩ ስርሐይ። እዚኣ ናይ ኣቦ ኤልያስ መስመር እያ። ሰብኣይ ጓሎም እያ። ኣነ ነቦ ኤልያስ መስመር ፈልጥ፣ ቴድሮስ ፈልጥ እዩ። ዋ፣ ዋ፣ ዋ። ይፈልጥ እዩ እሱ ቴድሮስ። ኣነ ኣብ ገለ ቦታ ምስ ነበርኩ ምስ መጻኹ ጓሎም ምስ ተመርዓኹ እሶም ምስ ሞቱ ኣይትሙቱና ኣብ ኣርማድዮ 30 ዝኾና ነይረን። ጥሪት ኣየጥረዩን። ጭራ ዋጣ መዓት ነይረን ኣብቲ ገዛ። እዋይ፣ ነናትካ ኢኻ ተጥሪ። ሓንቲ የውፅእ ተኣብየኒ፣ ሓንቲ የውፅእ ተኣብየኒ። ብሓንቲ ደርፊ ሓንቲ ለይቲ ሓድር ከማ እንዳበልኩ፣ ከማ እንዳበልኩ ናቶም እንተኣሽሙ ገይረ ኣብ 91 ዓመተ ምህረት እየ ጀሚረያ ማለት እዩ። ቅድሚኡ ከምዚ ሓንቲ ሓንቲ ደርፊ ናይ ጓሶት ነብል ነይርና። ደሓር ግን ኣብ ኣርማድዮ፣ ዋ፣ እንታይ ደኣ ክንገብረን እዚአን? ንሓራጅ ንጭረታ ዶ ክንወስደን? ንገለ ዶ ክንወስደን? ንገለ ኢልና እሞ በብሓደ ሓደ እንዳውፃኹ፣ እንዳውፃኹ ለሚደ ኣብዚ በፂሐ ኣለኹ ማለት እዩ። ክንደይናይ ኣይኮነን፣ በዓል ቴድሮስ ከምዚ ግበሩ፣ ከምዚ ግበሩ እንዳበሉ፣ እንዳመዓዱ፣ እንዳመዓዓዱ ኣብዚ ብፂሖምና ኣለዉ ማለት እዩ። ምስቲ ክእለቶም፣ ገበታ ክእለቶም። ዝገርመካ ኒሜሪ ኣባዲ እዚኣ ዋጣ ምስ ወዶም ቦይ ኤልያስ መስመር፣ ሮቤል፣ ቢንያም፣ ምስ ቢንያም ነዕልል ኢና ብዛዕባ ቦይ ኤልያስ መስመር ሲ ከምዚ ነይሩ ንኣሽቱ ቆልዑ ከለና ገለ ይብለኒ እዩ። ኣጋጣሚ ግን ዝገርመካ እዛ ዋጣ እዚኣ ናቶም ምዃና ሕጂ እየ ንመጀመርታ ክስታይ ዝብል ዘለኹ። እቲ ክስታይ እንታይ እዩ ሕጂ? ታሪኻዊት ንብረት ኢኻ ሒዝካ እቲ መቃነይ ዘሎ ቀይርኩምላ ኢኹም እምበር ኖርማል ዕንጨይቲ እዩ ነይሩ። ምኽንያቱ ጥወ እዩ ነይሩ። ሽዑ እንታይ ይዝክር ኣነ ሆርን ምሻላ እዛ ናይ ኣዋጅ ገለ ዝብሉላ ኣብዚኣ ክስታይ እታ ማይክሮፎን፣ እዋ። ማይክሮፎን ሆርን ንእሽተይ ብባተሪ ዝሰርሕ፣ እሳ ኣብቲኣ እያ ኣብቲኣ ወይ ኣብ ላዕሊ ወይ ኣብ ታሕቲ እያ ትፅጋዕ። ፕላስተር ገይሮም እዮም ክስታይ ገብርዋ። እታ ጭራዋጦም ብሕቆኦም እያ ትጥወ። ታቦት ናይ ቅዱስ ሚካኤል ክመርሑ ከለኹ ኣብ ኤልያስ መስመር ስለ ዘርከብኩሎም ንእሽተይ ቆልዓ ኮይነ ኣዝየ ንእሽተይ ህፃን ነይረ ስለ ዘርከብኩሎም እየ። ብጣዕሚ ዋላ ሕጂ ምስሎም ይፈልጦ እየ። ኣብኡ ከለኹ ይሰኣሉኒ እዮም። እቲ ግዜ እቲ ቦታ ኣብ ሻኻ ዝበሃል ናይ ዛውል ጎልጎል እዮም ዝፃወቱ ጓይላ። ከበሮ ፍሉይ ኣተሃራርማ ከበሮ እዩ ዘለዎ። ክኢላታት ከበሮ መፁ። ስኢልካ በቢኢድካ ኣይተልዕልን ኢኻ። ሕጂ ንዓዲ ከልከልቲ ተኢሎም፣ ዓዲ ከልከልቲ ጓይላ ምስ ኣውፁ፣ ሕጂ ንተማጅላ ይብሉ፣ ሕጂ ንዓዲ ሰልዳይ ትብሉ፣ ሕጂ ባዕሎም እዮም ኣቦ ኤልያስ መስመር። እቲ ወይስ ኣባ እቲ ጓይላ፣ ኣባ ኣቦ ጓይላ? ጓይላ። ኣረ። ኣቦ ኤልያስ ከዓኒ ዋጣ እዮም ዝሃርሙ። ኤልያስ ንሽሓኒ እስኻ ዶ መሲልኒ ዝብል ደርፊ ካብ ንኣሽቱና ንሰምዖ ነርና። ሕጂ ምስ ጠለምዎም ኣቦ ኤልያስ ነቶም ዓዲ ሲ፣ ነዞም ገለ ጽልማ ዓዲ ምስ ጠለምዎም ሲ፣ ዓዲ ባሮ ዝበሃል ምስ ከዱ፣ ሕጂ እቶም ዓዲ ዝተጠለሙ እንታይ ኢሎም? ኤልያስ ስኒ ጭኳሮ በዃሪ ዓዲ ባሮ። ክመፅኦም ኣይከኣሉን ሻ። ንዓመታ ምስ ከድዎም ሽዑ ንዓመታ ይቕረ ሓቲቶም ምስ ከድዎም፣ ኤልያስ ስኒ ሸሓነ እስኻ ዶ መሲልኒ ኻ ኢሎም ኣቦ ኤልያስ ኣብቲ ዓዲ። ወይ ስኒ ጭኳሮ ተቐይሩ ማለት እዩ። ጽቡቕ፣ ጽቡቕ። ክንቅጽል ኢና። እስከ ቀጽላ እሞ ኣባዲ፣ ድሓር ብዛዕባ ኣቦ ኤልያስ እንታይ ከተዕልለና ኢኻ? እዎ። ስለዚ ካብኦም ወሪሰ ገዝመይ ማለት እዩ። እዚአን እተን ጭራዋጣ ባርኔጣ እውን ነይሩ ብዙሕ። ኳቦት እውን ነይሩ ብዙሕ ናቶም። እቲ ኳቦት መድኡ ስለ ዝወደቐ ክንገብሮ ኣይከኣልናን። ጫማ እውን ጻዕዳ ጫማ ነይሩ። ክልተ ሳንዱቕ ዝኸውን ናቶም። ክልተ ሳንዱቕ። ጻዕዳ እዩ ክዳኖም፣ ኩሉ ሻዕ ጻዕዳ እዩ ቆቢዖም። ኣቦ ኤልያስ ግን ጣዕዋኻ ይግዘሙ ነይሮም እዮም። ክፃወቱ ከለዉ ኣብ መርዓታት ተዓዲሞም ክኸዱ ከለዉ፣ ጣዕዋ ዝተዋህቡ ኣብ ብዙሕ ዓድታት መርዓ ክፃወቱ ከለዉ ጣዕዋ ይወሃቡ ነይሮም እዮም። እዚ እውን ዝክር ማሰ እወ፣ ሽልማት። ዋላ ከም ሽልማት፣ እወ፣ ማሰ ክብሉ ድዮም፣ ጽቡቅ ጓይላ ክፃወቱ ከለዉ ጣዕዋ ሂበካ ኣለኹ፣ ምራኽ ሂበካ ኣለኹ፣ ላም ሂበካ ኣለኹ፣ ምስ ጓላ፣ ምስ ምራኻ ይበሃሉ ነይሮም እዮም። ተረዲኻን ሽዑ ክቡር እዩ። ጣዕዋ ገዝሚ ማለት እዩ፣ ዓቢ ገዝሚ እዩ። እዚ እውን ኣለዎም ታሪኽ። ኣዝዮም ሓያል ክኢላ ዋጢስታ እዮም ነይሮም ማለት እዩ። ክሳብ ክንድዚ ክግዘሙ ዝኽእሉ ሲ ብቕዓቶም ሲ መስተንክር እዩ። ፍሉጣት ዝነበሩ ኣብቲ ግዜ እቲ እኮ ኣቦ ያሕያ ዝበሃልን ኤልያስ መስመር ነዮም። ምናልባት ተዘይተጋግየ ኣበራ በየነ እውን ደርፊ ንዕኦም መዘከርታ ኢሉ ገይሩሎም ኣሎ። ስእሎም ጠቂዑ ገለ ሓንቲ ክሊፕ ገይሩሎም ኣሎ። ናብ ኣባዲ ክንምለስ ኢና። የቐንየልና ቴዲ ሓወይ። ጽቡቕ ብቐረባ ትፈልጦም ስለ ዝጸናሕካ እቲ መብርሂታት እንዳተማላለአ ክኸይድ ከሎ ኣዝዩ ዘሐጉስ እዩ። ናትካ ተዘክሮ ከዓ ስለ ዘለካ ብጣዕሚ ጽቡቕ። ኣባዲ እስከ ምልስ ከብለካ እየ። ኣቦ ኤልያስ መስመር ብዛዕባ ናቶም ዝነበረ ብቕዓትን ኣብ መበል ክንደይ ዕድሚኦም እዮም ካብዛ ዓለም ተፈልዮም? መዓስ ዓመተ ምህረት ከ ነይሩ? ኣቦ ኤልያስ መስመር፣ ኣቦ ኤልያስ መስመር ኣብ 1996፣ ሓሙሽተን እዮም ሞይቶም። ንሕጂ 95። ክሳብ ዕለተ ሞቶም ስራሕ ኣያቋረጹን። ንኣብነት እዚኦም ድባርባ ቤተክርስትያን ገዛ ላምዛ ዝበሃሉ ከመርቑ ከለዉ ተጸሊእዎም ስለ ዝነበረ መጺኦም ኣብቲ ገዛ ንክንድዚ ዓመት ጭራዋጣ ዝሃረምካሉ ዓዲ ይምረቕ ኣሎ ቤተክርስትያን ኢሎሞም። ብምልኦም እቶም ደቂ ዓዲ ኮሚቴ መጺኦም ማለት እዩ። እሞ ኣነ ኣይክእልን እየ፣ ሓይሜ እየ ኣነ፣ ኣይክእልን እየ። እቶም ዓዲ ብምልኦም ኣብቲ ገዛ ኡይ ኢሎም በኽዮም። ሽዑ መኪና ገይሮም ክነዝረካ፣ ዋላ ሕመም መኪና ጌርካ ክዘሮ ነቲ ቤተክርስትያን ኢሎም ክሳብ እዚ ከምዚ ነይሩ ወሲዶም ቤተክርስትያኖም ኣመሪቖም ኣዚሮም ዘምፅዎም ክሳብ ክንድዚ ነይሩ ማለት እዩ። ንሕና ድማ እዋእ ኣብቲ ገዝሚ ውሑድ እዩ ነይሩ እቲ ክምርዖ ከለኹ ገዝሚ። ተን ዋጣ ግን ክሒሰና ንፍቲ ርማድዮ ጸኒሐን። ተን ጭራ ዋጣ ክሒሰናኒ እየን። ደቅና ዓቢና ኣለን ኢና፣ ወሊድና ኢና። ዮርዳኖስ ኤልያስ መስመር ትበሃል ጓሎም። እቲ ገዝሚ እዛ ሽዑ ኮርየ ነይረ እምበር ድሓርስ ተኻሒሰ። ኣርባዕተ ሓሙሽተ ዝኾነ ዋጣ። ካልኣይ ገዝሚ ዝበሃል ምሽ ኣሎ፣ ሸሓነ ሓንቲ ናይ ቡን ምስ ኣቑሑታ ገለ ዝበሃል። ቢከሪ በራድ ዳርጋ 10 ዋጣ ዝኾና ጸኒሐን ጭራ ዋጣ ማለት ጭራ ዋጣ እያ ትበሃል፣ እታ ዋጣ ጭራ ዋጣ እያ ትበሃል። ጸኒሐናኒ ንዝተናውሐ ግዜ ድማ ይጠቕማኒ ኣለዋ ማለት እዩ። ስለዚ ከምቲ ናቶም ኣይከኣልናን፣ ግን በቲ ናቶም ኣሰር፣ በቲ ናቶም ሽም እንዳኸድና ኸዓ ንበልዕ ንሰቲ ኣለና። እቲ ባህልኻ ይዕቀብ ኣሎ። ባህልኻ ይዕቀብ ኣሎ። ንህድሞና ሚድያ ኸዓ ህድሞና ነባሪ። ነመስግን። ኣብዚ ምብቃዕኩም ከዓ ነመስግነኩም። ዋ፣ ይግባእኒ። እዚ ኸማን ፈሊጥ። ንድሕሪ ሕጂ እውን ከይትጋደፉና ንምነ። እወ። ሜሪ ሓወይ፣ ምናልባት በቲ ኣነ ኸዓ ርኪበሎም ኣበይ ድያ ትፈልጦም እየ። እቲ ከባቢ እዩ። ሕጂ ናይቲ ቦታ ኣይኮንኩን። ጽቡቕ እንዲ ገሊጾም እዮም። ኣብዚ ከባቢ እውን ቀሊል ሰብ ኣይኮነ። ኣብዚ ከባቢ እውን ቦታ ነይርዎም እዩ። ማለት ፍሉጥ እዮም ኣብ ኣስመራ፣ ኣብዚ ከባቢ። ምናልባት በታ ዓዲ ተኣሽሙ እንዳኾነ ብብዙሕ ከድዎ ስለ ዝነበሩ እምበር፣ ኣብዚ ከባቢታት ዋላ ኣስመራ ዋላ ኣብዚ ከባቢ እውን ዓቢ ሽም ዝነበሮም ኣቦ ባህሊ እዮም። ከም ዝበሎም ሕጂ ኣነ ዋላ ዝመልክዖም ገለ ይረኣየኒ። እቲ ነብሶም ከማን ከም ዕድመኦም ኣይኮነን ነይሩ። ጽቡቕ እዩ ነይሩ። ሓቀይ ሜሪ? ጽቡቕ እዩ ነይሩ ነብሶም። ክወርዱ ገለ ገለ ስሪኦም ነይረ። ሰሙን ሰሙን ጮማ እንዲ ዝሕረድ ኣብቲ ገዛ። እዋ። ሰሙን ሰሙን እዋ። ጮማ። ሕጂ እንታይ ክብል ደልየ? ገሊጾም እንዲዮም። ኣነ ኸኣ በዚ ናይዚ ኸኣ ኣብ ኣስመራ ድዩ ኣብዚ ከባቢ ኸኣ ዓቢ ሽም እዩ ነይርዎም። ኣቦ ባህሊ እዮም። መንግስተ ሰማይ ዋርሶም። ቮሮኒካ ኸኣ ወሲዳ ነይራ ጭራዋጣ ሃቡ ንኽለማመድ ኢላ ወጻኢ ምስ ኣቤታ ኸኣ ናብ ኣርማዴና መሊሳታ እያ። ወሲዳ። ቮሮኒካ ወሲዳ ኣብ ዓለም ዜራ ነይራ ዝክር ተኾንካ ቴድሮስ። ምስ ኣቕበጸታ ዋላ ኣብ መቓብር ድዩ ብገለ ኩሉ ኣረኪባትና እያ ብረትና። ኣረኪባትና እያ። ብረት ኣረኪባ። ሓደ ጣቓ ሙሉእ ጻዕዳ ክዳን ኣምጺኣ ንኣብነት ካብ ወጻኢ ክትመጽእ ከላ ጣቓ ምሻሎ ጣቓ ዝበሃል ጻዕዳ ክዳን፣ ክዳን ሓበሻ ብሙሉእ ኣምጺኣትሎም። ገሊኡ ቀዳዲድና ንሕና ኣርኪብናሉ፣ ገሊኡ ኸኣ እሶም ተኸዲኖሞ ማለት እዩ። ወሪስና። ሕጂ ኣባዲ እንዳተጻወቱ ከለዉ ትኸይድ ዶ ነርካ ምስኦም? ኣይከይድን። ዘይጓሎም ዘይወሰድኩ ሽዑ ይወሰድካ ነርካ? ወሰድኩ። ጓሎምን ዋጣን ምስ ወሰደ እዩ። ደሓር ክስታይ ኮይኑ። እሱ እዩ። ዋ፣ ጽቡቕ። ግን ንሶም በቃ ኣብ ሓደ ዓዲ ይብልኹምሲ፣ ጠሊሞም ኣብ ሓደ ዓድስ ኣይከድዎምን። እወ፣ መርዓ ድዩ ነይሩ? መጺኦምስ መርዓ ተታሒዘ ምስ በልዎምስ፣ ነታ ዝተታሕዘት ዓዲ ሓደ ከይዱ ብጽልማስ፣ የእዊ ለይቲ፣ ኡ ኢሉ ለይቲ፣ ነቲ በዓል መርዓ እንዲዩ ከሰንብዶ። እወ። ኣታ መን ደኣ ሞይቱ፣ መን ደኣ ሞይቱ ኢሉ ቁልሕልሕ ተበለ። ኢልያስ መስመር ስለ ዝዓረፈ እቲ በዓል መርዓ ከይሕጎስ። ቀብሪ ነስመራ ብኸምዚ ኢለ እው ይበሃል ቀደም እወ። እቲ መርዓ ኣነ ተታሒዘ ስለ ዝበልዎስ ነቲ መርዓ ዝቐደሞ ከሕርቕ ክብል። ኢልያስ መስመር ስለ ዝዓረፈ ቀብሪ ኣብታ ድሮ መርዓ እኮ እዩ ዘሎ። እሞ መርዓይ ደኣ እቲ ሰብኣይክ። መርዓይክ። ማዕሮ ከምዚ ሰብኣይ ኣብታ ዓዲ። እቲ ህቡብነቶም እባ ርኣ ሕጂ ክሳብ ክንድዚ ኣዴታት ክባእሳሎም። እስከ ኣባዲ ብጣዕሚ ጽቡቕ። ናይ መርዑ ጥራይ፣ መርዓይከ? ከሰንብዶ ግን የሰንብደካ ኢኻ ማለት ሓደ ክኢላ ሰብ ዓዲመ ውራየይ ከጸብቐ እንዳበልካ ከለኻስ ዓሪፉ ኣሎ ዝብል መርድእ ክትሰምዕ ከለኻ ማዕረ ክንደይ ፍቕሪ ነይርዎ እቲ ሕብረተሰብ ኣዝዩ ዘገርም እዩ ብሓቂ። እዋእ፣ ኣብኣ ከለኹ፣ ከይወጻና ከለና ካብዚኣ፣ ብኣልቡም ብኣውድዮ ዝተሰርሐ ስርሓት ኣለዎም ዶ? ኣነ ስለ ዘይፈለጥክዎም። ይቕሬታ። ኖ፣ ሕጂ ናይዚ ጓይላታት ዝተሰባበረ ገለ እዩ ዘሎ። ኣብ ቤት ሙዚቃ ሳሊና እዩ መብዛሕትኡ ዝርከብ። ኣራይ፣ ጽቡቕ እዋን፣ ምሽ ንመወከሲ ኢለ እንዴ? እንዳቦይ መን ኢኻ ትብሎ? እንዳቦይ ግደይ ድዩ? እዎ። ቤት ሙዚቃ ምሻ ኣላ እዚኣ? እዎ። በግደይ። እዎ። ኣበይ ከባቢ እያ ቴዲ ሓወይ? ካቴድራል ካፌ። እዎ፣ እታ ማእከል። ብራቮ፣ ኣስመራ ቲቪ ማእከል። እዎ። ካብኡ፣ ኣብኡ እውን ኣሎ ናቶም። ዋላ። ካብ ናይ ቀደም ጽቡቕ። ደርፍታት ምኽንያቱ ሰሙን ኣሎ። ጽቡቕ። ነግረ መገድናስ ተኸታታላይና፣ ንዕኦም ዝፈልጦም ብዕድመ ዓቢ ብዛዕባ ባህሊ እውን ከጽንዕ ዝደሊ ሰብ እንድሕር ኣሎስ፣ እቲ ሓበሬታ ክንህቦ ኢለ እየ። ኣስመራ ቲቪ ማእከል፣ ፊት ካቴድራል። ወይስ በታ ፊት ካቴድራል ኣላ፣ ኣስመራ ቲቪ ማእከል። ፈሊጠ ኣለኹ። ጽቡቕ። በል ኣባዲ ሓወይ፣ ኣብኣ ከለና ኣልግብ ኣቢልና፣ ካብተን ትዝክረን ናይ ኣቦይ መስመር ገለ ደርፊ ደኣ ደይተስምዓና። ኣብዚሕናልካ እንዲና ርድኣና እንዲ፣ ምስዛ ዕላል ናብኣ ከለና ቅድሚ ምስጋርና። ዋጥኦም እያ ኸኣ። እዚኣ እታ ቀንዲ ዋጥኦም ናቶም እያ። እዚኣ፣ እወ፣ እታ ማእኸለይቲ ደኣ ከይትኸውን ብዙሓት እንድየን። ብዙሓት እየን። 30 እንድየን። ማእከለይቲ። 30 እኮ እየን። ሕሳስ እዚኣ፣ ሕሳስ እዚኣ እዚኣ። ፖ! እዋይ፣ እዛ ዓርከይ፣ እዚ ቅርሲ። ሌሌ፣ ሌሌ፣ እንኳዕ ሓጎስ ኮነ። ፌስታ ኮነ፣ ፌስታ ኮነ። ኣብዚ ዓዲ እንታይ ምስ ተሳነ? ቴድሮስ እዋይ ትሰምዕ ደለኻ ወ? ቴድሮስ ሓወይ ትሰምዕ ደለኻ? ከምዚ ንዓመታ ምስ ስድራኻ ናይ ፈላሊኻ? ክላሽ ልመና ደላሊኻ። መዝማሪ ዶ ከይመሪእኻ ይበሃል ነይሩ ወይ? ኣጆኻ በለና ዝቐደመ ንማይ እኳ መራሒኡ ግመ። ቴድሮስ ወይናታ ዘይናሰይ። ሞባይ ነዊቱ ዝነገሰ፣ ሞባይ ነዊቱ። ዲደይ፣ ዲደይ። ከምቶም ናብ ቤላስ እኳ ክንደይ ከይንኽእሎ። ሽኩል ዓለም ኣይበልካ ተሎ። ወዮ ተስፋይ ንረ ክምለሶ ወዲቑ ዝተሶ ከም ኩዕሶ ከም ከኒና ጥልያን ፈውሲ ዓሶ። ከም ከኒና ጥልያን ፈውሲ ዓሶ ዝሓዝካዮ ባዕልኻ ጨርሶ። ዲደ፣ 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 ወዮ ኣሮን ሓወይ ዘይብለካ መለ ይበል። ባሊባላ ዓንዲ ማእከል ናይ ኩሉ ቃቤላ ደይ ትኣክል ንስኻ ዘይብላ ኣየጥፍኻ ኣሮናይ ዘይብላ ወ። ኣየጥፍኻ መብራት ኩለና። ኣቦ ሰዶ ዝፈቱ ቆለኻ በየን ከይሓልፍ ጸላኢኻ ቴድሮስ ዋይና ተሃለኽለኻ ሽላ ሰማይ ተቐደም በረኻ ናይ ቤልያስ እዩ ዝግጥም እዚ። ኣይትኳሓልለይ ሓረስታየ በርበርለይ። ኣይትኳሓልለይ ንዛውልየ ንዛውልየ። ላለየ ላለይ ላለይ ኳይልያስ መስመር ኣበለ እምበር። ኳይልያስ መስመር ኣበለ እምበር። ዘይመውት ዘሎ ዘይቕበር። ኳይልያስ መስመር ኣበለ እምበር። ኣይትኳሓልለይ ሓረስታየ በርበርለይ። ኣይትኳሓልለይ ክሓርስ እየ በርበርለይ። ላለየ ላለይ ላለይ ላለየ ላለይ ላለየ። ስዕስዕድ ወደበይ ሕማየ። ስዕስዕድ ወደበይ ሕማየ። ቆልዓዲ ገዳስ እዮማየ። ስለለይ ከም ዝዓባይ ዓየ። ወዘልካ ክበልዓካ እየ። ላለየ ላለይ ለኳሓልለይ ሓርስ እየ። ኢለይ፣ ኢለይ፣ ኢለይ። ኢለይ፣ ኢለይ፣ ኢለይ። ሄለን ዋይ። ወይ ዘረይቲ። ኣየ ስዋ ወዳጀ መኽባዕቲ። ኣየ ጸብሒ ወዳጀ ሰራሕቲ። ንዓኺ ድየን ዝብላኺ ሰበይቲ ወ። ከም ደብተራ መሃሪት ኣንስቲ ከም ኣደኻ ተብልዕ ዝትሰቲ። ከም ኣደኻ ተብልዕ ተስቲ ዘይትሓምኹኒ ዘይትሞቲ። ምሳሕ ንጉስ ድራር ደጀዝማቲ ከም ደብተራ መሃሪት ኣንስቲ። ኢለለይ፣ ኢለለይ። ኢለሊ፣ ኢለሊ፣ ኢለይ። ሄለን ዋይ ወይዘሮ ወለንሳ ነዋሕ ክሳድ እንዲኽን ከም ብርለ ድግሳ። ነዋሕ ክሳድ ከም ብርለ ድግሳ ብኣኽን ዝቐና ማይ ጥነሳ። ከም ማርያማት ሓዳጊት ኣበሳ። ከም ማርያማት ሓዳጊት ኣበሳ ብኣኽን ዝቐና ማይ ጥነሳ ወ። ኣረ ንዋይ ትሰምዕ ደለኻ እስኪ ምስ ወይዘሮ ሄለን ኣይፈላሊኻ ወ። እስኪ ምስ ምሕረት ኣበይ ናይ ይፈላሊኻ። ጸዋ ይበል መሬት ዓደቦኻ ካብዚኣ ጥዕምከ እንታይ ደሊኻ? ኣቦ ሰዶ ዝፈቱ ቆለኻ። ኣቦ ሰዶ ዝፈቱ ቆለኻ በየን ከይሓልፍ ጸላእኻ ወ ቴድሮስ ዋይ ከሎ ናብ ጎንኻ። ምሕረት ኣበይ ከሎ ናብ ጎንኻ። ይሓልኻ ኣምላኽ ፈጣሪኻ። ካብዚኣ ጥዕምከ እንታይ ደሊኻ ወ? ኢደይ፣ ኢደይ። ኣይትኮርመን ኣይትመሰል ድኻ ወይ ሃቦ ሰዶ ዝፈቱ ቆለኻ። ወዮ ምሕረት ኣበይ ክምለሶ ሰጉዶም ሰጉዶም ከም ሓየማ ጠውዩ ዝመኽዶም። ከም ዳጉሻ ዓጺዱ ዘኺዶም። ተጉረስ ዋይ ዳታ ምሕረት ኣበይ ሰጉዶም ሰጉዶም። ተዓበየ ዝኸበደ ክበዶም። ከም ዓልካ ምሕሬ ኣይናሰ። ሰጊ ሰላም ከም እንዳ ስላሴ ኣባይ ረኽባ ምሳኻ ተባእሰ። ኣጥዕፈይ ዋርየ ርሑስ ኣውደ ዓመት እናበልክ ዝሪ። ሰላለይ፣ ላለይ፣ ኣለሰቡ፣ ኣለም የብርሃይ፣ ቀድሒ ጥራይ ጽመቑለይ ስዋይ፣ ቀድሒ ጥራይ ጽመቑለይ ስዋይ፣ ኣበኸ ዓዲ ኋላ፣ ኣጥዕፈይ ዋርየ፣ ሰላም ኣይራኸስ እናበልክ ዝሪ። በዓልቲ ቡን ማለት እዩ። በዓልቲ ቡን። የቐንየልና፣ ክብረት ይሃበልና፣ የቐንየልና፣ የቐንየልና። ከመይ ለሰስዐ? ኣታ ኣነ ከመይ ለሰስዐ? ህድሞና ነባሪት፣ ህድሞና ነባሪት። ከይበልኩ ደምሴ። ህድሞና ትሰምዑ ዘለኹም፣ ህድሞና ነባሪት ትሰምዑ ዘለኹም። ብሓበራና ይፈላሊኹም። ኣብቲ ስቱድዮ ኸዓ ኣይትረስዑና ኢኹም። ስንትና ዝራእኩም ተመስገን በሉ ኣምላኽ ፈጣሪኹም። እኒ ንዓመታ ኣነ ዝኒ ንዓመታ ህድሞና ነባሪት ኣየሰኣነና ወይ ከምዚኣ ንዓመታ ካብ ጎንኹም ኣለና። እሰይ እሰይ ኣብ ዓለም ኣብ ሙሉእ ዘላለኹምና ባዕልና ኸ ካብዚኣ ጥዕምቲ ኣይደሊና ወይ ኣምላኽ ፈጣሪና ይፈላልየና። ህድሞና ነባሪት ከላ ናብ ጎንና ኣብዛ ዓለም እንታይ ከይንስእን ኢና? የቐንየልና፣ የቐንየልና፣ የቐንየልና። ኣብ መላእ ዓለም ትርከቡ ፍቱዋት ተኸታተልትና፣ መደብና ክዓቢ ተኾይኑ ናትኩም ርእይቶ፣ ሃናጺ ነቐፌታ፣ ብዓቢኡ ኸኣ ላይክ፣ ሳብስክራይብ ከምኡ እውን ኮመንት የገድሰና እዩ እሞ ኩሉ ግዜ ሳብስክራይብ ናትኩም ክትገብሩልና ብትሕትና እንዳሓተትና፣ ህድሞና ነባሪት ኩሉ ግዜ ምርጫኹም ይኹን። ኣባዲ ሓወይ፣ ዕድመን ጥዕናን ሃበልና፣ የቐንየልና፣ ብዘይ ቀልዓለም። ንስኻን ጭራዋጣኻን ንበሩልና። ታሪኽ፣ ባህሊ ናብቶም ንኣሽቱ ከተውርሱ ከዓ ዕድመን ጥዕናን ሃብኩም። ኣሜን። ብዘይ ቀልዓለም። ኣዚና ነመስግነካ ናይ ብሓቂ ኣባድ ሓወይ። እቲ ዝነበረ ናይቶም ዓበይቲ ድምፃውያን ገዳይም ከም ዘለዎ ሒዝካ ተመሓላልፎ ምህላውካ ካብቲ ብሉፅ ነገር እዩ እሞ ዕድመን ጥዕናን ንዓኻ። ካብዚ ዝበልፅ ካልእ ስራሓትን ብመልክዕ ኣልቡምን ሓቲምካ ነቲ ዘሎ ስራሕ ህያው ንክትገብሮ ከዓ በዚ ኣጋጣሚ እዚ ኣጆኻ ኣብ ጎንኻ ኣለና ንኩሉ ነገር። ኣነ ከዓ እንታይ ክብል ደለ ኣሮን መስለካ? እወ፣ ተስፋ። ኣጋጣሚ እዚ ኣቦ ኤልያስ ንመጀመርታ ሕጂ ከምዚ ምናልባት ኣብ መስመርያ ገለ ኣነ ይረኣኹን። ከምዚ ኣጋጣሚ ኮይኑ ናይ ኣቦ ኤልያስ ነዕልል ኣለና። ታሪኾም ብመጠኑ ማለት እዩ። እቲ ተዘክሮ፣ እቲ ምዝካር ማለት እዩ። ነዚ ኣቦ ኤልያስ ንክዝከሩ፣ ከምዚ ንክንዕልሎም ዝገበሩ ሓደ እዛ ህድሞና ነባሪት እያ። ናይ ብሓቂ ክትምስገን ዝግባእ እዩ። ወላ ንኩላትና ማለት እዩ። ምናልባት ህድሞና ነባሪት ናይ ኣቦ ኤልያስ ቀሊል ታሪክ ኣይኮነን ዘለዎ። ኣነ ሓደራ ታሪክ ኩሉ ግዜ እንታይ ብዛ ዓድና ዝኾነ ተሰሪሑ ብዙሕ ተኣሽሙ ኮይኑ እንዳሃሰሰ እዩ ዝኸይድ። ወላ ኣብ ናይ ቃልሲ ምፃእ ነገርስ ብዙሕ ከምቲ ዝድለ ኣይኮነን። ሕጂ እንዳሃሰሰና ኸይድ ኣሎ። እቲ ታሪክ ሲ ከምዚ ዝረኣናዮ ኩሉ ግዜ ወላ ኣብቲ ቃልሲ ዲኻ ብገለስ ከምቲ ዝድለ ኣይስነድን ወይ ኣይፀሓፍን እዩ ኣነ ዝብል። ሕጂ ከም ናይ ኣቦ ኤልያስ ብዙሕ ታሪክ ዘሎ ንኣብነት ክትገልፁ ፀኒሕኩም ብዛዕባ ባህሊ ግለፅ ፀኒሑ በዚ ከባቢ ዝነበሩ ዋላ ብከባቢ ኣስመራ እውን ኣነ በታ ዝፈልጣ ክገልፅ ፀኒሐ። ናይ ኣቦይ ታሪክ፣ ናይ ኣቦይ ኤልያስ ታሪክ ክሃስስ የብሉን። ኣነ ህድሞና ነባሪት እንታይ እዩ ዝብል እንተተኻኢሉ ሜሪ ብዝሎ ካልኦት ዓበይቲ ሰባት ብዛዕባ ታሪክ ናቶም ከምዚ ሕጂ ንዕሎ ዘለና ብፍሉይ ኣጋጣሚታት ከምኡ ገ ናቶም መዘከሪ ገለ ነገር ተትገብሩ ሲ ከም ርእይቶ ፅቡቕ እብል። ከም ኣጋጣሚ ንዕላል ኣምፂና እያ። ዕላል ኣምፂኻ ኣባዲ ሰብኣይ ጓሎም እዩ። እሱ ስለ ዝመፀ ብኸምኡታት እያ ተታሽም መፂና። እዋ፣ ከምኡ ካብ መፀ ግን ብዛዕባ ናቶም ሲ ከምዚ እታ ከምዚ እንደለናስ ገለ ነገር ተዝግበር። ፅቡቅ እዩ። ኣቦ ባህሊ እዮም። ሕጂ ናቶም ጥራይ ኣይኮነ፣ ከምኡ ዝኣመሰሉ ብዙሓት እውን ኣለዉ። እንዳፈተሽካ ከምኡ ተዝግበር ዝብል ርእይቶ ኣለኒ። እቲ ከምኡ ዓይነት ምትእኽኻብ ከዓ መሊሱ ንኻልእ ተሓቢኡ ዘሎ ሰብ እዩ መሊሱ ዘውፃልካ። ከምኡ ኢልካ ሰባት ኣጋይሽ ምስ ኣከብካ ድሒርካ ከዓ ኣቦይ ክስቶ ከምዚ ከምዚ ክኢላ እውን ከለዉ ኢልካ ከዓ መሊስካ ካልእ ሰብ ዘይተበርበረ ኢኻ። እንታይ ኣለ ኣነ ከዓ ድገርመኒ ስለካ ሕጅስ እዚ ከዓ ሎሚ እንዶ ሎሚ እንዶ ወዲ ዛግራይት ኣቱም ገለ ክተት ክተት ዝብል ወላ ወዲ ገብሩስ ብሓንሳእ ንዕልና ኔርና ምስ ወዲ ገብሩ ኣያ እዩ። ወዲ ዛግራይት ናይ ብሓቂ ዓቢ ሰብ ክኢላ እዋ። እዋ። ከማቶም ዝኣመሰሉ ነይሮም። ሕጂ ሪኢኻ ኣለኻ ከምዚ ዓይነት ተኣሽሙ ከይተገብረ ኣበይ ኣለዉ እሶም? የለውን። ብዙሓት ኣለዉ። ሃብቲ እዩ። ሓደ ዓቕሚ ዘለዎ ክኢላ ሰብ ኣብዚ እንድሕር ኣምፂኻ ብዙሕ ነገር ኢኻ ካብኡ ትረክብ። ብዙሕ ኢኻ ካብኡ ማለት ብዙሕ ነገር ተፍሪ። ከሎ ሸረት ብሎ ምስ ከደ ግን ኣይትረኽቦን ኢኻ። ሕጂስ ከምታት ዓይነት ተፈትሹ ተኣሽመ ዝግበር ፅቡቕ እብል። ከም ርእይቶ ናተይ ርእይቶ እዩ። ፅቡቕ ርእይቶ እዩ። ኣዝዩ ፅቡቕ ዝኾነ ርእይቶ እዩ ዝህበና ዘሎ ተስፋይ። ህድሞና ነባሪት ከዓ በዚ ኣጋጣሚ እዚ ከነረጋግፀልኩም ንደሊ ከዓ ኣብ ጎኒ ናይቶም ኣብ ባህሊ ፀቒጦም ዝሰርሑ ኩሉ ግዜ ከም ዘላ ክትነግረኩም ትደሊ ማለት እዩ። ንዝተበገሰ ሲ ኩሉ ግዜ ህድሞና ነባሪት ኣላ ኣብ ጎንኹም። ነገር ከዓ ብዝተኻእለና መጠን ኣብ ጎንኹም ንኸውን ማለት እዩ። ፅቡቕ እዩ። ያኔልና። እቲ ናይ ባህላዊ ያኔልና። ልክዕ። ፅቡቅ ኣለኻ ተስፋ ሓወይ። ኣብ ርእሲ እዛ ናትካ ኣብኡ ከለኹ ክምልኣልካ፣ ኣብ ናይ ባህሊ ጥራሕ ዘይኮነ ኮታ ኣብ ኩሉ ብሓፈሻ ኣብቲ ምስናድ ታሪኽን ኣብቲ ታሪኽ ምዕቃብን ታሪኽ ምምሕልላፍን ኮታ ኩሉ ኣብ ባህላዊ ይኹን ደኺምና ኢና ዘለና። ሕጂ እዚ ናይ ውሕዳት ዘይኮነን ናይ ኩሉ ኤርትራዊ ዕዮ ገዛ እዩ። እንታይ ንምባል እየ? እቲ ብቐረባ ኣብ ሜድያ ዘሎ ከቃልሕ ዝኽእል ማለት እየ። ኩሉ ክብል ከለኹ፣ ሓበሬታ የድልየካ። ኩስቶ ኩስቶ ከምዚ ዓይነት ክኢላ ኣሎ ኢሉ ዝሕብረካ ተኸታታላይ እዩ መጋቢኻ። ከምዚ ኣብ ኮመንት ዝን ዝን ኣርምዎ ዝብለካስ ንኩስቶን ኩስቶን ከዓ ከምዚ ኣሎ ኢሉስ ሓበሬታ ዝህበካ። ስለዚ ናይ ኩላትና ዕዮ ገዛ ክብል ከለኹ እንታይ ማለት እየ? ህድሞና ነባሪት ብዓቕማ ንእሽተይ ክሰርሕ ከላ፣ ኣነ ብዓቕመይ ንእሽተይ ይሰርሕ፣ ሄሎ ብዓቕማ፣ ኩልና ቴዲ ኣብ ዘለናዮ። እተን ካልኦት ማዕከናት ከዓ ልክዕ ከምኡ። ምክንያቱስ ብሓደ መስመር ጥራሕ ክዝርጋሕ ናትና ታሪክ መወዳእታ የብሉን። ኣብ ኩሉ ማለት እየ፣ ኣብ ባህላዊ ከዓ ፀቒጥና ከዓ ኣብ ባህላዊ። ሕጂ ኣነ እንታይ ክብል ደልየ፣ ምናልባት ከም ካልእ ከይመስል ነዞም ተዓዘብቲ ከም ኣብነት የምፅኦም። ናይ ኣቦ ኤልያስ ኣጋጣሚ ተኣሽሙ መፅኡ፣ ናይ ወዲ ዛግራይት ኣምፂና፣ እንድሕር ከይድና ናይ ኣቶ ብርሃስ ግን ሓፈሻዊ ግን ከም ኣብነት ናቱ መበገሲ እምበር ናይ ብዙሓት እየ ኣነ ወኪለ ዝዛረብ ዘለኹ ማለት ትርኢተይ ክልተ ስለ ዝጠቐስኩ ብኦም ጥራይ ኣይኮነ ማለት ኣይኮነን። እቲ ባህሊ ምዕቃብ ከዓ እንታይ ከምኡ ኣሎ። ብባህላዊ ዓይነት ኣለዎ። በዓል ኣቶ ብርሃን ሰጊድ ኣለዉ፣ ብዙሓት ኣለዉ። ዋላ ሓንቲ ኣይረኣና። ኩሉ ዋላ ዝተሰነደ ነገር እወ፣ ሕጂ ሲ ስለምንታይ ከምኡ ዘይከውን? ዋላ ሕጂ ዘለዉ እውን ክንስእኖም ኢና ዘብል ነሲ። ምክንያቱ ብዙሕ መኽሰብ ኢና ንኸስብ። ዋላ ማሰኛታት። እወ፣ እወ። ማሰኛታት ሲ። እወ። ሕጂ ንፉዓት ኣጽናዕቲ ናይ ማሰ መጺኦም ኣለዉ፣ ሕጉሰካ እዩ። ግን ዳርጋ ንገሊኦም ከየርከብዎም እዮም ሓሊፎም እቶም ኣቦታት። ኣዝዮም ክኢላታት ማሰ ሲ ኣብ ዓድና ኣብ ሃገርና ሲ መዳርግቲ ኣልቦ እዩ። በዛ ናይዛ ሕጂ ኩነታት ገይሮም ሲ ማእለያ ዘይብሉ ሓሳብ ይገልጹልካ። ማዕረ ክንደይ እቲ ሓይሊ ሓሳብ ናቶም ሓያል ምዃኑ በዚ ትግንዘብ። ሕጂ ንእግረ መንገድና ንማሰ ዘጽንዑ ኤርትራውያን ኣሕዋትና ኣለዉ፣ ክተባብዑ ኣለዎም ኣብ ኩሉ። እዛ ናይ ማሰ ትብሎ ዘለኻ ሲ ሳላ ዕድመ ኣቦ ሰለሙን ፀሃየ። ሰለሙን ፀሃየ ባባ ሰለ። እወ፣ እሱ ፅዒሩ ፃዒሩ እታ ነገር እቲ ታሽማ ድሒኑ ማለት እምበር ኣብ ከሉ መሃሰሰ ነይሩ። ልክዕ። ናይ ብሓቂ ባራቢሩ ብዙሕ ፅዒሩ ብዙሕ ደኺሙ ላዕልን ታሕትን ኢሉ። ብዘይቀላለም ብኣካል ናብ ፅቡቕ። ቦታ እንዳኸደ እወ፣ ብኣካል፣ እወ፣ ደኺሙሉ እዩ። ፅዒሩሉ። ማሰን መልቀስን ሳሉኻ እወ፣ ክልተ መፅሓፍ እየን መስለኒ። ግን ፅዒሩ እዩ ሳልኡ። ከምኡ ዝኣምሰሉ ሰባት ከዓ የድልዩ። ኣብ ዝኾነ ይኹን ታሽሙ። ኣለዉ። ሰለሙን ብኸምኡ ገይሩ ኣሎ። ሕጂ ቅፅል እዩ። ሓፈሻዊ እንታይ እዩ ሕጂ ኩሉ ከምዚ፣ ማለት እዩ። ማሲ፣ ካብ ሰብ ፈሊጥና ደይኮናስ ሓፈሻዊ ግን ባህሊ እንድሕር ደኣ ዘይስዒብካዮ የዕብየካ እዩ ከኣሱ። የዕብየካ እዩ። ከምዛ ናይ ዋጣ። እንድሕር ዘይስዒብካዮ፣ ኣነ ነዊሕ ተስዕባ፣ ኣትሊስት ሕጂ ምኽኣልኳ ነይረ እንደ፣ ግን ሓፈሻዊ ኣብ መሳርሒ ኹን፣ ኣብ ያታዊ መሳርሒ፣ ኣብ እዚ ናይ ሙዚቃ ጥራይ ዘይኮነ፣ ዋላ ንብረት፣ ኣቑሑት ገዛ፣ ሓፈሻዊ ባህሊ እንድሕር ዘይስዒብካዮ የዕብየካ እዩ። ሓንቲ እንታይ ኣላትና ዕላል እስከ ንእሸይ ወስ ክብለኩም፣ ኩሉ ግዜ ባህልኻ እዩ። ሓደ፣ እወ፣ ዋላ ናይ ሓደ ሕብረተሰብ ምዕባለ ባህሊ እዩ፣ መሰረት ባህሊ ገይሩ እዩ። ምዕባለ ናይ ሕብረተሰብ ሲ፣ ንኣብነት ምዕባለ ናይ ቻይና ተልና ባህሎም እዩ። ንሕና ኸዓ ባህልና እንድሕር ዓቂብና ኢና ኣብቲ ዝለዓለ ደረጃ ኸዓ ክንበጽሕ ንኽእል። ሓንቲ ሰበይቲ እየን ኣደይ ቅዱሳን ዝበሃላ ሲ፣ ደገ ኸይደን፣ ደቀን ወሲዶመን ደገ ኸይደን ሪኦንኦ እቲ መጎጎ የለ፣ መቑሎ የለ፣ ዕሹግ መግቢ ጥራይ እዩ። እቲ መግቢ ሲ ኦርጋኒክ ኣይኮነን። ሪኦንኦ ማሲ ኬድካ ሱፐርማርኬት ተምጽእ፣ ኣብ ሓዊ እቲኻ ትበልዖ ገለመለ ክስታይ ኮይኑ። ሕጂ ኣስመራ ምስ መጻ፣ እዋይ፣ ናይ ሓበሻ ናብራ ኸዓ ክብላ ጀሚረን። ጸሊኦንኦ፣ ጸሊኦንኦ ኣዝሚረን። ሓሪፍ ኮይነን ማለት እዩ። ሕጂ እዚ ከውኒ ዕሹግ መግቢ ጥራይ ይሕሸኒ ካብዛ ሱፐርማርኬት እንዳ ኢለን ነታ መጎጎ ኣምሊቖና። ሕጂ ኩሉ እየን ቀይረን፣ ዋላ ኣዘራርባ ገለኤን ክቕይራ ገለ፣ እወ፣ ዘበናውነት እየ ከጥቅዐን ደልዩ። እታ መጎጎ ኣቐሚጠና ኣብ ትሕቲ ዓራት ሓቢኤናኣ። ሕጂ ዕሹግ መግቢ ጥራይ ኢለን ጀሚረን፣ ግን ንግደት ኣትይወን። ንግደት ናይ ገዛውተን ኣትይወን። ኦፋ! ሓበሻ ኸዓ ሕጂ እዘን ክመጻኒ እየን፣ ናይ ሓበሻ ናብራ ኸዓ ገለ መለ ደሓን ንዐን ድኸውን ክገብረለን ኢላ እታ መጎጎ ሰቒለንኣ ከም ብሓድሽ። እንጀራ ክትገብረለን ኣለዋ። ናብራ ሓበሻ ኸዓ ኢለን ከኣ የማርራ ኣለዋ። መጎጎ ክኸስሳ ተደለያ ኣብያተን። ተፈተና ኣብያተን። ኦፋ፣ ብቐደሙ ናይ ሓያ ነገር ኣደይ ምሕረት ጎረቤተን። ዋ፣ ኣብ ሻይ ቅዱሳን፣ እንታይ ደኣ ደሓን ዲኺ ደኣ ዓው ዓው ትብላ ደኣ ደሓን ዲኽን? እገርመኪ እዩ፣ ምሕረተይ። እዛ መጎጎሲ፣ እዘን ክመጻን እንዴን እዘን ቤተሰብ ኢለ እንጀራ ክገብረለን ኢለ ተፈተንኳስ፣ ዲስክ ኢረር ኢላትኒ። ዲስክ ኢረር። ዋ፣ እሞ እንታይ ደኣ ጌርክን? ዋ፣ ጉልዒ ወዲ ጉልዒ ገይረ ኸዓ ፈቲነያ፣ ስካን ገይረያ ኸዓ ኣብያትኒ። ዘበናዊ እወ ተቐይሩ እንድዩ። ሕጂ፣ ዋ፣ እሞ ኣማሲዳ እንታይ ክትገብር? ደሓር ስን ካብቲ መደበር ከይደ፣ እስከ ረእይዋ ተበልኮምስ፣ ደሓን ኣደይ ቅዱሳን ኣይትሸገራ፣ ደሓን ፎርማት ክንብላ ኢና ኢሎምኒ ኢላተ ንብለኩም። ሕጂ እወ፣ ደይ ባህልኻ ኣይናትካን እዩ። ሕጂ ባህልኻ ከዓ ክትዕቅቦ ኣለካ። በዚ ኣጋጣሚ፣ ኩሉ መሳርሒ ይኹን፣ ንብረት ናይ ባህሊ ይኹን፣ ኣናብራኻ ይኹን፣ ህድሞይኻ ይኹን፣ ማሲ ምዕባለ ናይ ሕብረተሰብ ባህሊ ክሳብ ዝኾነ ባህሊ ክዕቀብ ክኽእል ኣለዎ። እዚ ከዓ ናይ ውሑዳት ዘይኮነ ናይ ኩሉ ሕብረተሰብ እዩ ማለት እየ። ብናተይ ርእይቶስ ከምኡ ይብል ኣነ። Thank you። ኣብ ኩሉ ኩርናዓት ዓለም ኮንኩም መደባት ህድሞና ነባሪት ኣብ ምክትታል ትርከቡ ክቡራትን ክቡራንን ተኸታተልትና፣ ደጊመ ደጋጊመ ንመላእ ህዝቢ ኤርትራ ኣብ ውሽጢ ሃገርና ወፃን ርሑስ ሓድሽ ዓመት፣ ቅንያት በዓል ልደት፣ ዓመተ ሰላም፣ ራህዋ፣ ብልጽግና፣ ዓመተ ሽሻይ፣ ዓመተ ውጥን ዝወጠንካዮ ብተግባር ኣብ ባይታ ዝተገበረሉ እዋን፣ ከምኡ ድማ ንኩሎም ዝሓመሙ ዝፈወስሉ ወይ ድማ ሓውዮም ንቤቶም ዝምለስሉ፣ ዝገሹ ዝጠርንፈሉ ግዜ፣ ንመላእ ህዝቢ ኤርትራ ድማ ኣብ ዘለዎ ሰላምን ቅሳነትን፣ ኮታ ብሓፈሻ ንዓለምና ድማ ርግኣት የምጻላ እናበልኩ፣ ርሑስ ሓድሽ ዓመት። ህድሞና ነባሪት ብኣዝዩ ብሉጽ ስራሕ ክንመጸኩም ኢና። ኣብ ዘለኹሞ ሰላምን ጥዕናን ንዓኹም። ሰላም ምስ መላእ ስድራ ቤትኩምን ምስ ኩሎም ፈተውትኩምን ምዉቕ ሰላምታ ናባኹም። ደቂ ኤረይ መዓረይ ጀባ። ፍትዋት ተኸታተልትና፣ ደጊምና ደጋጊምና እንቋዕ ናብዚ ክቡር በዓልና በዓለ ልደት ኣብጽሓና እንዳበልና፣ ከምዚ ንሕና ንዘናግዖ ዘለና፣ ወንና ነውጽኦ ዘለና ናይ ባህሊ ኣዝዩ ምቁር ዝኾነ ዕላላት ንሰምዖ ዘለና፣ ንስኹም እውን ኣብ ዘለኹሞ ትዘናግዑ፣ ትዛነዩ፣ ከምኡ እውን ትስሕቁ፣ ናይ ባህላዊ ነገር ከዓ ብዙሕ ትኸስቡ ክትህልዉ ተስፋ እንዳገበርና፣ ኣሪሓወይ ቡና ኣኺላ። ኣኺላ እያ መስለኒ። ስለዚ ቅድም ቡን ከነስትዮ እሞ ነዞም ክቡራት ኣጋይሽና ድሕሪኡ ክንቅጽል ኢና። ጽቡቕ ይህሉ ሓፍተይ፣ ጽቡቕ። ንቁርሲ ክንዕድልካ ኢና። ሕራይ፣ ሕራይ፣ ሕራይ። ሜሪ፣ ሜሪ ክቆርሰልና እዩ። ጽቡቕ። መርሓባ። ሮቶ። ማማ ሓወይ። ከመይ ድዩ? ክብረት ሃበና። ማማ ንዕድለልካ። ሰርቲፊኬት ኣለኒ፣ ምዕዳል ስኻ ትብላ። ሕራይ በል፣ ሕራይ። ወላ ነባሪት ይንብረልና፣ ከም ሽማ ይግበረልና። ኣሜን፣ ኣሜን። ዓመት ይግበረልና፣ ርሑስ ልደት ይግበረልና። ኣሜን። ሕራይ፣ ሕራይ። እሺ። ንዓዘም ይሓው። ሕራይ፣ ብዛዕባ ናይ ብሓቂ ሸዊት፣ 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 ሸዊት። ብሩኽ ኣውደ ዓመት ይግበረልና፣ ከምዘን ዓመታ ብሰላም ብፍቕሪ ጽንሓና። ዘመነ ራህዋ፣ ዘመነ ሰላም ይግበረልና። ሓዝ፣ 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 ሓዝ። ሒዘ፣ እዋ። ኣሜን፣ ኣሜን። ሓዝ። ኣብ ኢደይ ከሎ ደኣ እሞ። ሓዝ። ሓዝ። ደሓን፣ እዚ ንዓኻ ይገድፈልካ ኣሎ። ሓራይ። ንዓኻ ሓዝ ዶ? ማማ ሮማ ሓዛ በላ። ሓራይ ንዓኻ። ኖ ካሜራማን። ሓዙ፣ ሓዙ፣ ዕፉን፣ ዕፉን፣ ዕፉን። እቲ ኣብዚኣ ክንገብሮ ዘለና። ዋ፣ ናይ ብሓቂ። ኣነ ከማን ክደግም እየ፣ ቴዲ ሓወይ። ኣርሓዊ ቡን ሰቲ ዲኻ? እወ፣ የለ ሓፍተይ። ጥዑም ማማ ሮማ፣ ጥዑም ቡን። ሃንዛ ዝበለጸ ጥዑም ስለ ዝኾነ፣ ሃንዛ ድጎሙና ብሉ ኣለዉ በዓል ዘማማ። ሓዝ ዘማማ። ሓዙ፣ ሓዙ ሃንዛ። ሓዙ። ሓራይ፣ ሓራይ፣ ሓራይ። በዚ ንህልዋ። እሰይ። ሓዝ ተስፋይ ሃንዛ። ሒዘ፣ ሒዘ፣ ሒዘ። ሒዝኩም? ክነማማሮማ። በዚ ንሃለትክ። ድጋም፣ ድጋም ሃንዛን ጓጉድ ጸባን ዳርጋ ምስ ሃንዛ፣ ዝበሎ ሰብኣይ። ብልዑ። ሰሓባ ዓርከይ። ተስፋይ። ሜስ ጌርኩም በልዎ። ኣነ ፈትየ እዛ ብጣዕሚ። እምበር እኮ ኣለዎ ውሽጡ። እዋ። ልኽየ ብሎ እቲ ጣይታ ምስ ኣፉን እንዲ። እዋ። ምስ ልኽየ ከም ዝቓተኛ። እዋ። ይድርቦ እዩ ሰብ። ለስልሳ ምናምን መሬት ለማታ ሰይቲ። ወረ መዓልቱ ተዓዝብዎ። ናይ ስዋ። ኣይ ስዋ፣ ኣይ ስዋ። ኢድ ባረኽ። ኣሎ መን እዩ? ኣላ ጥዕም ሳንዛ። ብጣዕሚ። ንቐደም፣ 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 ንቐደም። ክቡራት ተኸታተልቲ፣ ርሑስ በዓል ልደት ኣብ ገዛኹም ከኣ እስኹም ኣወል ቡን ምሳና ብሓንሳእ ንስተይን ብሓንሳእ ክንውድእ መታን። ጥዕም ቡን፣ ጥዕም ቡን፣ ጥዕም ቡን። ኣዴና ሮማ፣ ጥዕም ቡን። እዋይ፣ ኳሬንቲ እያ። ጽቡቕ። እስኪ ጎረረይ ጽርግርግርግር። ኣነ ወዲ ገዛ፣ እሳ ጋሻ እስክኾን ሕጂ ንቕበል። ከመይ ጸኒሕካ? ሓቂ ጽቡቕ ጸኒሐ። ብዘይ ቀልዓለም ትኽስ ክብል ቁሩብ ከይደ እንዴ ጸኒሐ። እንታይ ኢኻ ትዛረብ ዘለኻ? እዛ ኣወል ኣነ ንስኻ ኸኣ ብር እዚ ወዲ ስታይ እዩ ኮይኑ። ውሽጠይሲ ዝሒሉ። እንታይ ክጭነቐልካ ጸኒሐ። ዝሒሉ። እዚኣ እወ። ደልየ። ከምዛ ንስኻ ዋጣ ምስ ረኸብካ ተባራበርካ፣ ኣነ ኸኣ ወዲ ጉዳይ ተባራቢረ። ኳሬንቲ እያ እዛ ቡንስ፣ ኳሬንቲ። ኳዕ ተረኺብካ። ዘማማ ሓወይ። ኳሬንቲ። ጥዕምቲ ቡን። ጥዕምቲ። ብጣዕሚ። ንዕል እንዲና። ዋ። ተስፋይ ንርኢ ኮነ ኢሎም እዮም ተጸጊዖም። ዘማማ ሓወይ፣ ክህበካ እየ ኣብዚኣ ሃንዛ ሒዛ፣ ሃንዛ ኣለኒ። ምስ ወዳእኽዋ። እዋ። ኣረ ሓወይ። ዕብይ ዝበለት ሃንዛ እየ ሒዘ ዘለኹ። ወይዘሮ ሮማ ከም ሽመን እየን፣ ከም ሽመን። ናይ ብሓቂ? ከም ሽመን። ኣብ መላእ ዓለም ትርከቡ ፍቱዋት ተኸታተልትና፣ መደብና ክዓቢ ተኾይኑ፣ ናትኩም ርእይቶ፣ ሃናጺ ነቐፌታ፣ ብዓቢኡ ኸኣ ላይክ፣ ሳብስክራይብ፣ ከምኡ እውን ኮመንት የገድሰና እዩ እሞ፣ ኩሉ ግዜ ሳብስክራይብ ናትኩም ክትገብሩልና ብትሕትና እንዳሓተትና፣ ህድሞና ነባሪት ኩሉ ግዜ ምርጫኹም ይኹን። ጽቡቕ። ኣባዲ ሓወይ፣ ንማማ ሮማሲ ንበይነይ ኣትሪፎምኒ ዘይወደሱኒ ከይብላና። እስከ ምስዛ ቀዳመይቲ ኣወልቲ ምስጋና ቀጻሊ እንድዩ ደሎ። ሮማ ማዓረይ፣ ሮማ ማዓረይ፣ እንተሳእኩኺስ ከመይ ምዃነይ ቡን ኣይሰትን ማለት እዩ። ሮማ ማዓረይ ዶ ፍሪት ዓይነይ፣ ሮማ ማዓረይ ዶ ፍሪት ዓይኒ፣ ጥራይ ጥዕና እምበር እንታይ ከይትኾኒ። ኣነ ዝምነ ምስ እምቤተይ ሮማ ንዓ ዓመት ከም ዛቕኒ ሰምዒ ደለኺ ሮማ ሓፍተይ ሰምዒ ደለኽወ። እስኪ ምስዞም ነባሪ ህድሞና ነባሪት ኣይፈላሊኺ። እስኪ ምስ ውሕልነትክን ኣይፈላሊኺ። ካብዚኣ ጥዕም ከ እንታይ ደሊኺ? የውዕለና መርዓ ናይ ደቅኺ። ተመስገን በልዮ ንኣባዲኽወ። ተመስገን በልዮ። ተመስገን በልዮ። ተመስገን በልዮ ኣምላኽ ፈጣሪኺ። ካብዚኣ ጥዕም ከ እንታይ ደሊኺ? እስከ ምስ ህድሞና ነባሪት ኣይፈላሊኺ። ሰብ መሲሉ ዓሰለ ግርማኺ። የውዕለኒ መርዓ ናይ ደቅኺ። ኣነ ተሓጒሰ ምስ ቤተይ ሮማ ተጻዊተ። ኣነ ተሓጒሰ ምስ ሮማ ሓፍተይ ተጻዊተ። ሮማ ሓፍተይ ናቲ ሰሚዕኺ ዶ? ሮማ ሓፍተይ ናቲ ሰሚዕኺ ዶ? ዓበየ ዝኸበደ ክበዶ። ዓበየ ዝኸበደ ስኒ ጸባ፣ ራይካ ኺላ ብዓጀባ፣ ራይኪ። ከመዓልኪ ናቲ ወይ ዘረይቲ ወይ፣ ንዓኺ ድየን ዝብላኺ ሰበይቲ። ላለ ላለ ኢለ ደርበለይ እስኪ። ኣሰይ፣ ኣሰይ፣ ኣሰይ። ኦኬ፣ ሪሪሪ፣ ለይ፣ ላለ፣ ላለይ፣ ኣደይ ዝበላ በላ፣ ሓድርዮ ወይላ፣ ለለለይ፣ ሮማ ማዓረይ ዶ፣ ፍሪታ ዓይኒ፣ ጥራይ ጥዕና እምበር፣ እንታይ ከይትኾኒ፣ ያኣኽለወ፣ ኣየወ፣ ውፂ፣ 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 ውፂ። ኣይትሙታ እስኪ። ዘይተሓሰበ ናይስ። ኣይወ፣ ቡን ከይትግንፍል ሓፂርናያ። ሃይዳ፣ ከይትግንፍል። ኣየ ስዋ። እንታይ ዝበልዎ ወኒ ደኣ እዩ? ክንደይ ደኣ ክትስዕስዕ ኢኽን? እ? ዋ፣ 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 ይበል ወኒ። እዚ በቃ ወኒ ናይ ኣዴታትና ናይ ብሓቂ ዘኹርዕ። ኣኳድደአን ስቐጥ ክብላ ከለዋ ኣየወ ትግርምአን። ሽፎን ይኹን ዋላ እውን ዙርያ ጥልፊ ኣዝዩ ምስ ምዕሩግ ባህ ዘብል ቁኖ ተቆኒነን ኮደብደብደብደብ ክብላ ከለዋ ሲ ብሓንቲ ስምረት ዝረግፃ ዘለዋ እቲ ጉዳ ኮይኑ እኮ እዩ ዝስምዓካ። ብዘይ ቀልዓለም ነዴታትና ወኪልኪ ማማና ሮማ ጽቡቕ ሳዕስዒት ታሪኽና የቐንየልና። ብዘይ ቀልዓለም። ፍትዋት ተኸታተልትና እውን ኣብ ዋ። ዘለዎ፣ ኣብ ገዝኦም፣ ኣብቲ ዘለዎ ኮታ ብሓፈሻ ከምዚ ናትና ሰቐጥቀጥ ክብሉ ክህልዉ ኩሉ ኩርናዓት ዓለም። ተስፋዬ። ብዘይ ቀልዓለም። ኣብ ዘለዎ ሰላምን ጥዕናን ንዓመታ ከምዚ እዋን ብሓጎስ፣ ብስኒት፣ ብፍቕሪ ዝገሹ ብሰላም ተመሊሶም መላእ ህዝቢ ኤርትራ ኣብ ውሽጢ ሃገርን ኣብ ወጻእን ተኸታተልቲ ህድሞና ነባሪት ድማ ኮታ ብሓፈሻ ንኹልኹም ርሑስ ሓድሽ ዓመትን ቅንያት በዓል ልደትን ይግበረልና። ኣዝዩ ተዘካሪ ዝኾነ በዓል ኢና ንሕልፍ ዘለና ብዘይ ቀልዓለም። ንዓመታ ካብዚ ብዝበልጽ ክንገብሮ ኢና እዚ ውራይ እዚ። መሳጢ እዩ ዘሎ። ሄሎ ሓፍተይ፣ ሕጂ ከመይ እዩ ክኸውን? ብቐጥታ ናብ ውድድር ኢና ክንኣቱ ሕጂ። ናብ ውድድርና ክንኣቱ ኢና። ድግም ድግም እወ ነዛ ዓወት ድግም። ቴዳ ሓወይ፣ ዶንጊናኩም ኣለና ነዚ ውድድር። ጸገም የለን። ክንዕልል ዶ ውድድር ክንቅጽል? ዘማማ ሓወይ ተዳሊኻ ጀሚሩ፣ ኣለኻ? ጀሚሩ። ማዕረ ክንደይ እብል ኣለዎ፣ ክብደት ዘለዎ ጀሚሩ። ውድድር እዩ ክኸውን እዚ ውድድር እዚ። መቸም ተስፋይ ናትካ ቲፎዞ እዩ። ቴዲ ሓወይ። ኣባዲ ኸዓ ናይ ዘማማ። ብድላይካ ጌርካ ሞራል ከተውህቦ ትኽእል ኢኻ። ጭራዋጣ ፈውሰይ ኢልካ፣ ዝኾነ ይኹን ምውሓጥ እንድሕር ኣብይዎ ጭራዋጣ ጣዕ ካብተን ምኡዛት ዜማኻ ቅቂቕ ምስ ኣበልካሉ ሰተት። ዘረባ የለን። ቴዲ ሓወይ ከዓ፣ ተስፋይ ከዓ፣ ክራርካ በዛ ሽዱሽተ ስልኪ ኣቃኒ ኣቢልካ፣ ቲም ትሪም ምስ ኣበልካያ ቴዲ ኣብኣ ኩሎ ታርጌት ይወቅዕ ማለት እዩ። ጸገም የለን። ቀዳመይቲ ናይዚ ናይ ሕጂ ነካይዶ ውድድር እንታይ እያ ክትከውን? ስዋ ባህላዊ ስለ ዘሎ፣ ኣብ ባህሊ እንዲ በዓል ከዓ ስለ ዘሎ፣ ነዚ በዓል ኢልና ከዓ ስዋ ስለ ዝፀወቕና፣ ሓሓንቲ ሳርማ ምልእቲ ስዋ መን ወደአ ደይኮነ? እዋ፣ ተስፋይ ሰሚርካ ዶ? ሓንቲ ዋንጫ ክትወሃበና እያ ንክልቴና። ከምቲ ንቡር ብኖርማል ኢና ንሰትያ፣ ግን ነቲ ብኻልእ መልክዕ ውድድር ንኽነትሕዞ ስለ ንደሊ ኸዓ፣ ጎኒ ጎኒ ኸዓ እዚ ጻዕዳ ክዳንኩም፣ እዘን ወሓላሉ ዝኾና ኣንስትኹም ኣወቂበን ሰዲደና ከም ዘለዋ ከዓ እምበኣር ስዋ ፀይኩም ሰዲድኩምልና ከይብላና ከዓ ፍልይ ብዝበለ ዋላ እኳ ባህላዊ ኣይኹን ነቲ ውድድር ሰሓብነት ንክህልዎ ብምባል ብስትሮው ኢና ክንስሕቦ፣ ዋላ ካብ ባህልና ወፃኢ ይኹን ማለት እዩ። ነቲ ውድድርስ ሓይሊ ንክንውስኸሉ እምበር ስዋ እንድያ መስተያ ምተባህለ ነይሩ። ግን እቲ ምስሓብ ኣብኡ እዩ እቲ ሓይሊ ናይቲ ውድድር። ስለዚ ብናይ ፅሟቕ መስሓቢ ጌርኩም ኢኹም ነታ ስዋ ክትስሕብዋ። ቀዳመይቲ ውድድርና እዚኣ ኣላ። ብድሕሪኣ ድማ ሰለስተ ውድድራት ኣለዋ። ኣብ መንጎ መንጎ ዕላል እንዳእተና ኢና ከዓ ከነካይደን። ሓንቲ ውድድር ምስ ተኻየደት ዕላል ናይ ኣባድን ናይ ተስፋይን ክንኣቱ ኢና ማለት እዩ። እንዳዕረፍና ናይ ኣደይ ሮማ ቡን ጭልጥ ምስ ኣበልካ ኸ ሰተት። ስለዚ ኣጆኹም ፅቡቕ ዕድል። ኣርሓወይ ቅድሚ ናቲ ውድድር ምኻድና ዓንቶይ ተዲ እንታይ ትብል ነርካ መሲል? ፅራይ ስዋን ጨዋዋጣን ብጣዕሚ እየ ዝድንድን ትብል ነርካ። እወ። መጀመርታ እዚ ናትና ስዋ ከመይ ረኺብካ? ጥዑም። የሕሊፈ እየ እንዴ? የሕሊፈ እየ። የሕሊፈ እየ። ኖ፣ ኖ፣ የሕሊፈ እየ። ንውድድር ጥራይ ዘይኮነ ሓሊፉ እዩ። እወ፣ ሓሊፉ። ሓሊፉ እዩ። የሕሊፈ እየ። ዘማማ ሓወይ፣ ከመይ ተቐሪብካ ኣለኻ ነዚ ውድድር? ኩሉ ሻዕ ኣቕርብ እንዲ ኣና። እንታይ ንምንታይ ትሓተኒ? ኣነ ናትካ ዘሕርቕኒ እኮ እናፈለጥካ ምሕታትካ እኮ እየ ዝሓርቕ ዘለኹ። ኣነስ ንተኸታተልቲ እየ ድሓተሎም ዝሕቶ እኮ ተዳልዩ ዶ ይህሉ ይብሉ። ኮንፊደንስካ ምስ ረኣዩስ ደንበር ተዳልዩ እዩ እንድዮም ዝብሉ። ንዖም እየ ሓቲተልካ። ተዳልየ ኣለኹ። መትነይ ከዓ ጥቓይኒ ዘሎ። ቻርጅ ገይረ እንዲ ሕጂ ዳብለካ ኣለኹ። ፅቡቕ፣ ፅቡቕ። ማማና ሮማ ከዓ ናይ ዝበርትዐ ትኾና፣ ማለት ምስ ድሰዓረ ትኾና። ጎረቤትና እንደ ምስ መን ይኾን? ጎረቤትካ ገዲፍካሲ። ምስ መን ይኾን ማማ ሮማ? ዋ፣ ምስዞም ናይ ጎረቤትና ክራር። እንደ። እሞ ጎረቤት ነፀላ መንደቕ። ኣባዲ። ስምዐ፣ ስምዐ። ደሓን። ደስ እንደ ይብሎ። ደሓን። ፅቡቅ ኣለኺ። ፅቡቅ። ደጊምና ፍትዋትን ክቡራትን ተኸታተልቲ ህድሞና ነባሪት ከም ዝትከታተልዎ ዘለኹም ሕጂ ኣብ ምቁር ውድድር ኣለና። ነዛ ውድድር እዚኣ ኣካል ናይቲ ዘሎ ባህላዊ ንጥፈታትን በዓል ልደትን እቲናያ ኣለና። ፅቡቅ። ሕጂ ድሕሪ ዝሓፃር መሰጋገሪ ስዋ ክቕረባ እየን። እዛ ውድድር እዚኣ 20 ነጥቢ ኣለዋ። ቀዳማይ ኮይኑ ዝተዓወተ 20፣ ካልኣይ ኮይኑ ዝተዓወተ፣ ካልኣይ ኮይኑ ዝወፀ ማለት እዩ 10 ነጥቢ። ስለዚ ድሕሪ እዚኣ ሰለስተ ውድድር ተርፈኹም ማለት እዩ። ፅቡቅ ዕድል። ድሕሪ ዝሓፃር መሰጋገሪ ክንምለሰኩም ኢና። ደጊምና ርሑስ በዓል ልደት ንመላእ ህዝቢ ኤርትራ ኣብ ውሽጢ ሃገርና ወፃን። የቐንየልና። ደጊምና ተመሊስና ኣለና። ፍትዋትን ክቡራትን ተኸታተልቲ ህድሞና ነባሪት ከም ዝትከታተልዎ ዘለኹም ኣብ ምቁር ውድድር ኣብ በዓል ልደት ኣለና። ስለዚ ሓሓንቲ ዋንጫ ስዋ ተዋሂባቶም ኣላ። ካብቲ ኣሳትያ ፍሉይ ዝገብሮ ድማ ውድድር ከም ምዃኑ መጠን፣ ስትሮው እዩ ክስሓብ። ካብቲ ናይ ባህልና ወፃኢ እኮ እንተኾነ ነቲ ውድድር ሕብሪ ንክሕወሶ ተባሂሉ እምበር ንባህልና ዝውክል ኣይኮነን እቲ ብስትሮው ምስሓብ። በቲ ትኽክል፣ ናይ ባህልና ኣሰራርሓ ማለት እዩ። ፅቡቅ። ሕጊ ናይዛ ውድድር መንዛዘማ እዩ። ነዛ ውድድር እዚኣ ቀዳማይ ኮይኑ ተዓወተላ 20 ነጥቢ ክሕዝ እዩ። ኣብ መወዳእታ ከም ዝዛዘምኩማ ንካሜራ ከተርእይዋ ክትክእሉ ኣለኩም ከም ዝወዳእኹም። ኣብ ታሕቲ ምኽዓው ኣይፍቀድን እዩ። ኣብ ታሕቲ ምኽዓው ኣይፍቀድን እዩ። እዚ ክብል ከለኹ ከም ዝወዳእኹም ሙሉእ ሙሉእ ዛዚምኩም ኣሪኹም ኣብዚኣ ኢኹም ትግልብጡሉ። ዋላ እተን ዝነጥባስ ክረኣያ ኣለዎ ማለት እዩ። ልክዕ ከምዚ ናይ ፅሟቕ ንገብራ ክሳብ መወዳእታ እንዳዘርኩም ክትውድኡ ኣለኩም። ኣመና ዝሕጎሰና ካልኣይ መሊኹ ክንውስኾ ኢና። ተሓጒስ ተማማረ። ፅቡቅ። የለ ሓፍተይ፣ እንታይ ትብል የለካ ቅድሚ ምጅማርና? ቴዲ ኣጣምቱ እንድዩ ዝገርመኒ ዘሎ። ኣነ ቴዲ ሓወይ ከመይ ተዳሊኻ ኣለኻ? መጀመርታ። ፅቡቅ። ኖርማል ምሽ? እንታይ ኣጣ፣ እንታይ ተኮይኑ? እንድዒ። ቀተላት። እዋ፣ ዘማማሲ። ኖ፣ ኖ፣ እንታይ ድዩ? ክውስኸ ካልኣይቲ ዋንጫ ምስ በልካ ብርህ ኢሉ ገፁ። ብዛዕባ ስዋ እንተ ዘይተዛረብኩ ስኻ እኮ ኢኻ ስዋ ተዛሪብካ። እዋ። ስኻ ናትካ ብርሃት ንዓይ ክረኣየኒ ጸኒሑ። በርካ ንስዋ ኣይገለጽኩ። ደንዳኒ ዋላ ተደንዳኒ ብስዋ ተዛረብኩ። ከምኡ ኢለ ነይረ ተዝኸውን እወ። ጽቡቕ። ኣጆኹም፣ ጀምሩ። ጽናሕ። ኣራይ፣ ተስፋይ፣ እስከ ጽናሕ። ዳዳ፣ ከምዚ ንብል ዘሎ ኣብ ይኽራይ። ናይ ሎማዓንቲ ውድድር ፍሉይ እዩ ዝገብሮ። ንሳኹም ኣብ ጎንኹም ደገፍቲ ምህላው እዩ። ጀምር። ተስፋ ዓርከይ ኣይትሕመቕ፣ ኮይስ? ረጃ ጥራይ። ብኸመይ ኸ ጅም? ሓደ ክልተ ሰለስተ፣ ኣጃምራ ከመይ? ጽናሕ፣ እ? ጽናሕ ሓንሳብ። ሓንሳብ፣ ኣብዚኣ ተዳ ኣብዚኣ እንዳ ትረአ። ሰለስተ፣ ክልተ፣ ሓደ ምስ በልኩ ኢኹም ትጅምሩ። እወ። ተዳለዉ። ምዝዛም እየ። ሰለስተ፣ ክልተ፣ ሓደ። ጽቡቕ፣ ጽቡቕ ውድድር። ኣነ ኸኣ ነዛ ሜስ፣ ኣነ ብሜስ ክወዳደረኩም እየ። ሰለስተ። ደሓወይ፣ ኣጆኻ። ግደፍ፣ ግደፍ፣ ሰለስተ። ግደፍ፣ እዛ ማማ። ዲስኳሊፋይ ኣሎ። ሰለስተ፣ ክልተ፣ ሓደ። ንኸድ። ዳርጋ ማዕረ እዮም ዘለዉ። ክቡራት ተኸታተልቲ፣ ተጠንቀቕ። ዝኾነ ምኽዓው ኣይፍቀድን እዩ። ኣብ ምንቅስቓስ ዝኸዓወ ነጥቢ ክጎድሎ እዩ። ተጠንቀቑ። ቴዲ ምስ ዘማማ ዳርጋ ማዕረ ብተቐራራቢ እዮም ዝኸዱ ዘለዉ። ሕራይ፣ ካሜራ። ሕራይ፣ ቀሪቦም ኣለዉ። እስከ ንቴዲ ርእኒ። ዳርጋ ዝጋደፉ ተወዳደርቲ ይኮኑ እዚኦም። ናይ ብሓቂ ንክልቲኦም ድምቕ ዝበለ ጣቕዒት። ንክልቲኦም ድምቕ ዝበለ ጣቕዒት። መን ቀዳማይ ከም ዝዛዘመ ገያኖ ክንውከስ ኢና። ድሕሪ እዛ ሓጻር መሰጋገሪ ክንምለሶም ኢና። ጽቡቕ፣ ሓያል ውድድር እዩ። ክንደግም ዶ ስዋ? ቀስ ኢልኩም ትሰትይዎ? ጥዒመስ ተሳዒረ ኣለኹ ኢለ ኮፍ ምበልኩ ነይረ። እወ። እታ ስዋ ጥዕምቲ ስለ ዝኾነት ግን ወዲእካ። ክስዕሮ ከኣ የለን ኢለ ስለ ዝሓሰብኩ ከኣ ኣቢልና። ጽቡቕ፣ ጽቡቕ። ተወዳዲርና ማለት እዩ። ዘማማ። ህልኽ ስለ ዝሓዘኒ እየ እምበር ብዙሕ ስዋ ኣይጸልእን እየ፣ ኣይፈቱን እየ። ከምኡ ማለት ሲ ሕጂ ሲ ከምዚ እሱ ዝዛረቦ ዘሎ ኣነ ከም ተረዳእኩ ህሩፍ እዩ ንስዋ። ኣባላይስ ክንበል? ወላ ሕጂ ቴዲ ሓወይ ይጸርፈካ ወይ ገለ ከምዚ ገለ ይዕዝረልካ ገለ ኣይኮንኩን ዘለኹ። ካብ ቃልካ ዝወሰድኩ ወይ ንስዋ ህሩፍ ኢኻ ትፈቱ ኢኻ ስዋ። ከምኡ ኣይኮነን። ኖ፣ ሕጂ ክነግረካ። ኣነ ኣለኒ ከምዚ ከም ሰብ መጠን ገለ ነገር ደስ ዝብለካ እዋን ምሽ ኣሎ። ደይሓሰብክዎ ኣብ ርእሰይ ደይመጽእ ክንሱ። ብገለ ኣጋጣሚ ንስዋ እንድሕር ሰብ ጠቒሱስ ኣብዛ ኣፈይሲ ስዋስ ኬፍ ይህበኒ። ኣይሓሰብኩዎን እኳ። ሎሚ ስዋ ደስ ኢሉኒ ክሰትየ ገለ ዝብል ርድኢት ገለ ኣብ ርእሰይ ኣይነበረን። ኣይሓሰብኩዎን። ኣረ ብገለ ኣጋጣሚስ ዋይ ስዋ ኬፍ ተይብሉ እንተኢሉስ ካብኡ ንላዕሊ እታ ኬፍስ ናባይ ትኣቱ። ሓቂ የብሉስ ብዘይ ቀልዓለም። ደስ ዝብለኒ በቃ ብገለ ዳምዳም ኢለ ሽዑ ረኽባ። ዋ መለለኽ ተወዲአ ማራ ክሳየ ማለት እዩ። ቤላ ማለት ሲ ስዋ ይፈትየ ኣይጸልእን ከኣ። ከምዚ ናይ ዝሓወይ ግን ኣይኮንኩን። ሕጂ እንታይ መሲልካ፣ ኣነ ከምዚ እታ ኣረዳድኣ ምእንታን ንጽርቲ ክትኮን፣ መጀመርታ፣ ካብዚ ብምሉኡ መስተታት ማይን ስዋን ሰቲ፣ ስዋ ሓንቲ መለለኽ እዚኣ ሰቲ፣ ሓንቲ ዋንጫ ማለት እዩ። ኣብዛ ሓንቲ ዋንጫ ዝሰትያ ግን ዓይነት ስዋ ብጣዕሚ እየ ድፈልእ ኣነ። ምሽ ተረዲኻኒ? ጥዕምቲ እንተኾይና ጥራሕ እየ ዝሰትያ። ከምዚ ስዋ ገለ ተበሪህኒ ይፈልጥን እዩ፣ ክሰቲ ኢለ እውን ተበጊሰ ይፈልጥን እየ። ገለ ግን ኣብ ኣጋጣሚታት እንዳ ውራይ ትኸይድ፣ ኣብ ስራሕ ስዋ መጸካ፣ ኣብ ዝኾነ ኣጋጣሚ ስዋ፣ ሕጂ ስዋ እንድሕር ኣነ ይቐድሕ እየ። ክሳብ ዘይጠዓምኩ ስቕ ኢለ ቀዲሐ። እንድሕር ደኣ ጥዕምቲ ኮይና፣ እታ ዋንጫ ይውዳእ እየ። እንድሕር ደኣ ሳክት ኮይና ገድፋ። ዘይጠዓመት ትገድፋ። ጥዕምቲ፣ ኣዝያ ጥዕምቲ ተኾይና ኸኣ፣ ኩኒ ሓንቲ እዚኣ ኸኣ ኣይሰትን እየ ዝገርመካ። ሕጂ፣ እወ። ኣረዳድኣ ተጋግየ ኣለኹ። እወ። ሕጂ እንታይ ማለት እየ? ኣብቲ ስዋ ምህራፍ ዘይኮነሲ፣ ስዋ ጥዑም ደንዳኒ እየ ስዋን ዋጣን ምሽ ኢለካ። ንኣብነት እኮ ዋጣን ደንዳኒ እየ ተኢለካ፣ ሙሉእ ለይቲ ክስዕስዕ ሓድር ማለት ኣይኮነን። ኣብ ሓንቲ ጓይላ እንድሕር ቤላ ተሃንያ ኣውፂአ፣ ኣብቲ ካልእ ኮፍ ኢለ ሰምዖ ሓድር ማለት እዩ። ኣብ ዝኾነ ጓይላ ስቕ ኢለ ክኣቱ። ሕጂ ኣብ ስዋ ኸኣ ዘማማ ዓርከይ፣ ኣንተ ወይ ከምኣ ኢሉ ቴዲ፣ ደንዳኒ ክብል ከሎ፣ ምሽ፣ ማለት ሲ ከምዚ ይፈቱ እየ፣ ጥዑም ስዋ ሲ ስታይ የብል እየ። ጣዕሚ የስተማቕር እየ። የስተማቕር እየ። ደንዳኒ እየ ገለ ተበለስ፣ ስዋ ደኣ እሺ ገይሩላ፣ ስዋ ደኣ ነይርዎ ገለ። ኣበይ ክረኽቦ እያ? ኣበይ ክረኽቦ እታ ዘማማ ሓወይ? የናኣሰ ኮንኩ ዘለኹ፣ ኣታ ቴዲ ሓወይ ተቐምካ። የናኣሰ ኮንኩ። እዚ ኩልኽን ስነ ጥበባውያን መሳርሕቲ ቴዲ፣ ስዋ ኣብ ትጸምቋሉ እዋን ነቲ ስዋ ንምልካዕ ወይ ድማ ጣዕሙ ንምፍላጥ፣ በዚ ኣጋጣሚ እዚ ቴዲ ክኢላ ምጥዓምን ምጽጻይን ምሕላፍን ፊልተር ናይ ስዋ ከም ዘለክን ክንሕብር ቦታ። ሃገረ ቴዲ ሓወይ፣ ነዘን ሓደሽቲ መርዑት መሳርሕቲ ስዋ ከምዛ ቴዲ ዝበላስ ጣዕሙን ደይጣዕሙን ደይፈልጥ ሰብ ብዙሕ ኣሎ። ካባና ጀሚርካ ስዋ ተቐዲሕልካ ስዋ ኢልካ ኢኻ ትሰትያ። ስዋ ጥራሕ ኢልካ። ኣይንፈልጦን ኢና። ሕጂ ነቲ ጣዕሙ እውን ኣስተማቒሩ ክፈሊ ምኽኣሉስ ሓደ ጽባቐ እዩ። እዚ ኸኣ ናይ ኣተዓባብያ፣ ናይ ድሕረ ባይታ ብዙሕ ነገራት ብልጫታት ኣለዎ። ጽቡቕ። ኣርሓወይ፣ ቡን ካልኣይቲ ወሪዳ ኣላ ትብለና ኣላ ማማ ሮማ እሞ ክትቀድሓልና እያ። ጽቡቕ። ኩላትኩም ከዓ ኣብዚ ዘሎ ሽሻይ ናብ መፅኹም ክትወስዱ። ጽቡቕ። ሓዙ እስኪ፣ ሓዙ፣ እዛ ሃንዛጊ ናተይ ኢለ ክመቕለኩም ኸደ። ደጊምና ተመሊስናኩም ኣለና፣ ፍቱዋትን ክቡራትን ተኸታተልቲ ህድሞና ነባሪት። ከምዚ ትከታተልዎ ዘለኹም፣ ምስዞም ፍቱዋት ዝኾኑ ኣሕዋት ምቁር ዝኾነ ውድድርን ምቁር ዝኾነ ዕላልን ናይ በዓል ልደት ኢና ነሕልፍ ዘለና። ብዘይ ቀልዓለም ኣዝዩ መሳጢ እዩ ዘሎ። ማማ ሮማ ድማ ካልኣይቲ ቡን ኣውሪዳ ስለ ዘላ፣ እወ። ቅድሚ ዝኾነ ምባልና ትጽበየና እያ ዘላ። ክብሪ ንማማ ሮማ። ማማ ሮማ ቡን ቅድም ትቀዳሕ፣ ቡና እናሰተና ክንዕልል ሽዑ። ጽቡቕ። ተስፋይን ከምኡ ድማ ኣባዳ ሓወይን ሓሓንቲ ደርፊ ክስምዑና እዮም። ብድሕሪኡ ናብታ ካልኣይቲ ውድድር ክንኣቱ ኢና። ጽቡቕ። ከመይ ጸኒሑ እዚ ውድድር? ሕራይ፣ ማማ ሮማ እያ እንዳቐድሐና እያ። ጽቡቕ። ተስፋይ፣ ከመይ ረኺብካያ ቴዲ? ቴዲ ወዲ ጋንታኻ፣ ወዲ ጉጅለኻ። እዋ፣ ብጣዕሚ ንፉዕ። ናይ ብሓቂ። እዋ። ኣነሲ ከም ሓቂ ክልቲኦም እቲ ኣይተሓማመቑን እዮም። እዋ፣ ብጣዕሚ ሓቂ ንምዝራብ ማለት እዮም። ማዕረ እዮም ክልቲኦም። ግን ደሓን። ኣብቲ እንታይ፣ ኣብቲ ውፅኢት ከ ማዕረ ዶ ክንብሎ? ብጣዕሚ ጽቡቕ። እዎ፣ ብጣዕሚ ንፉዓት እዮም። ብፍላይ ከዓ ማዕጓራት ስለ ዝኾነ ሲ ኣብ ኣፎም ኣጽኒሖም ከይኮኑ ኢለ ነይሮም። ኩሉ እዮም ውሒጦሞ። ኣየትረፉን። ብጣዕሚ ተወዳደርቲ እዮም። እዚ ከዓ እሺ፣ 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 ቡን መጽያ፣ ቡን መጽያ። ዘሮ መዓትካ። እሺ፣ ተስፋይ። ኣበይ ኣለዋ? ኧረ። ስማ እንዶ ኣሮን፣ ኣሮን። ብዛዕባ እዛ ናይ ስዋሲ ናይ ቴድሮስ ተዛሪብና፣ ኩሎም ክዛረቡ ጸኒሖም። ግን ዝያዳ ከምዚ ማለት እቲ ናይ ስዋስ ናይ ኣዴታት፣ ናይ ኣሕዋት ገለ እዩ። ብዛዕባኡ ግን ንሄለን ገለ ነገር ከይበልካ። ከመይ ጌርካ እዛ ሽም ትገብር? እዋ። ወላ ሓንቲ፣ እዋ። የቐንየለይ። ማንካ ምሃብ እንድየ። ኣኺሰልካ። ንበር እሞ፣ የቐንየልና። ኣኺሰልካ፣ ኣርሓወ። ይበል ተዓጣቓይ። ብጣዕሚ። ሄለን ከ እንታይ ትብል? ይበል ተዓጣቓይ። ከምዚ ምድንዳን፣ ማለት ከምዚ ናይ ቴድሮስ ትብሎ ዝጸንሐ ገለ ገለ ከምኡታት እንታይ፣ ናትካ ከመይ እዩ ትርኢትኻ? ኣብ ስዋ። ወላ ባዕለይ ክሓተኪ። ርእይቶ ኣብ ስዋ። እንታይ እስከ ኣርሓውያነ ስዋ ብዙሕ ኣይኮንኩን። ሜስ እየ ዝፈቱ። ሜስ ድገረደ። ሜስ እየ ዝፈቱ። ክሳብ ግበር ኣርሓወይ። ክልተ ስዋ ኣምጽእ እሞ ክልተ ብርለ ሜስ ኮፍ ኣብለና። ክልተ ኢና ክንወዳደር? ገብረና ኢና ነሰ። ሜስ ትፈቱ? እወ፣ ናይ ፈቱ ድየ? ትለኪ። ተወዳደር? ትለኪ። ጸገም የለን። ንኺድ? ሄሎ ሃፍተይ፣ ኣብ ስዋ ብኬር እየ ግና ንስተ። ንእሽተይ እወ፣ ስዋ፣ እወ፣ ንእሽተይ እወ። ክእለት ኣለኪ ዶ? ንኣብነት እወ። መጠቃ። እቲ መጠቃ ገለ እኮ፣ እወ፣ ሓቂ ዘረባ፣ እቲ መጠቃ ገለ እኮ ብዙሕ ኣይኮንኩን። እወ። ሓዊ ስለ ዝኾነ። ግን እቲ ስቴፕስ ድሕሪኡ ዘሎ ካብ መጠቃ ምስ ወጸ ግን፣ እቲ ምጥጃ፣ እቲ ኣሲርካዮ ምጽናሕ ገለ፣ እሱታት ግን ኩሉ ፈልጦ እየ። ኩሮ ገለ። ክንደይ መዓልቲ ትጸንሕ ጽራይ፣ ድቋ ክንደይ መዓልቲ? ሕጂ ግን ቁሩብ ከነብርዮ ኢና ንኣባዲ፣ ናብ ተስፋይ ኢና ክንከይድ። ዋዲ። ቴዲኖ ኸኣ ናፊቕዎ ኣሎ እዛ ክራር። ቴዲ እዋ፣ ሳክስፎን፣ ሕጂ ቴዲ ሳክስፎን ጥራሕ ኣይኮነን ዝሃርም። ኮላይ ክራር ከምቲ ናይ ዝሓለፈ ዝተባህለ። እዋ። ገሊኡስ ከብርየካ ክእል እዩ ንምባል ኢለ። እዋ፣ ከምኡ እንድዩ። ሓወይ ታንካ ተውፅእ ትኽእል ኢኻ። በዛ ክራር እዚኣ፣ ዝክራር ኣንስፋር? እዋ። በዛ ክራር እዚኣ እየን መርዓታት ኣይነበረትን ክራር ሽዑ ግዜ ቀደም። በዛ ክራር እዚኣ ትፃወት ነይረ። ክልተ ክራር ነይሩኖ። እዋ። ሓንቲ ዓይነትን እዚ ናይዚኣ እቲ ጣውላ፣ እቲ ፒክኣፕ ገለ ማራ እዩ ክስታይ። ስእሊ ዋላ ኣለኒ። እዛ ክራር እዚኣ ስእልስ ኣብ ገዛ እያ ኣላትኒ። ሕጂ ሕብሪ ቀይርካ ኣለኻ ተስፋይ። እዋ፣ ሕጂ ሕብሪ ቀይረ ኣለኹ። ሕብሪ ቀይርላ እዩ እታ ክራር እምበር። እዛ ክራር እዚኣስ ክንደይ ዓመት ወይ እዞም ገዛ እዚኦም እየ ገለ መርዓታት ተፃዊትና ኣላ ኢና። እዋ፣ ሕጂ እዛ ክራር እዚኣ ካሴት ከውፅእ ከለኹ። 20 ገለን ዓመት ገይሩ ኣሎ መስለኒ። 2008 እንዲ ገለ እዩ። 2008 ምሽ? ክንደይ ገይሩ? 15፣ 16 ዓመት ኮይኑ። 15። 15። ሕጂ ኣነን ቴዎድሮስን ክንፃወት ከለና ኣብኡ ክላሲካል ገለ ንፃወት ኢና። ናይ ቀደም ደርፊ ስለ ንፈልጥ ክልቴና ማለት እዩ። ዝክራ ነይረ ሕጂ እታ ደርፊ እያ፣ እዛ ናይ ኣቶ ብርሃን ስገር፣ ኣጋጣሚ ኣቶ ብርሃን ካብ ሰጊድና ዘኪርና ዓንተ ወይ? ስእለይ። ወይ ስእለይ፣ ስእለይ፣ እዋ። ሕጂ ንስኻ ገብራ እየ። ስእለይ፣ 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 ስእለይ ብጻይ። ዋይ ስእለይ፣ ስእለይ፣ ዋይ ስእለይ፣ ስእለይ፣ ስእለይ ብጻይ። ዋይ ስእለይ፣ ስእለይ፣ ዋይ ስእለይ፣ ስእለይ። ላላይ፣ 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 ላላይ። መዚ ፍቕርኺ ምስ ማረኸኒ ስለ ሃቦኺ ንኽሕሸኒ። ወዚ ፍቕርኺ ምስ ዓየለኒ ስለ ሃቦኺ ንኽሕሸኒ። ለለይ፣ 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 ለለይ። ወይ ስለይ፣ ስለይ፣ ወይ ስለይ፣ ስለይ፣ ስለይ ብጻይ። ዋይ ስለይ፣ ስለይ፣ ዋይ ስለይ፣ ስለይ፣ ስለይ ብጻይ። ወይ ስለይ፣ ስለይ፣ ወይ ስለይ፣ ስለይ፣ ስለይ ብጻይ። ተሳየሩሉ ናይ ዝሓዝክዮ ስለይ ሃብኒ ባዕለይ። ተስፋ የብሉ ናይ ዝሓዝክዮ ስለይ ሃብኒ ባዕለይ ክርዮ። ኣይብጻሓትን እዩ እንታይ ኮይኑ ንዓይ ዘይኮነ ዶ ክኸውን ኮይኑ። ኣይብጻሓትን እዩ እንታይ ኮይኑ ንዓይ ዘይኮነ ዶ ንዓኺ ኮይኑ። ዋይ ስለይ፣ ስለይ፣ ዋይ ስለይ፣ ስለይ፣ ስለይ ብጻይ። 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 ወጋሕታ ምሸት ተጠሚትክዮ ሕማም ከይሓድረኪ ዘይትፈልጥዮ። ወጋሕታ ምሸት ተጠሚትክዮ ሕማም ከይኮነኪ ዘይትፈልጥዮ። ስለ ሃብኒ ክልምነኪ እንተሒዝክዮ እስከይጎርጓሓኪ። ስለ ሃብኒ ክልምነኪ እንተሓዝክዮ እሞ ከይጎርጓሓኪ። Thank you, thank you, thank you. ዓሽ፣ ዓሽ፣ ዓሽ። ናይ ክልተኹም ብሉጽ ስራሕ። ከምዚ እንታይ ዳ መሲልካ? ኣብ ሕክያስ እንታይ ኣላ መሲልኩም? ሓደ ሲ ፍቕሪ እንዲሕርር ኢሉ ምስኪናይ በራቒታ ካበላ። ሕጂ ኣፍቂሩ ንመን እዩ ከፍቂሩ? ንሓንቲ ዶክተር ኣፍቂሩ። ዓቕሉ ጸይቦ፣ ዓቕሉ ጸይቦ ክሪኣ ክዛረባ ደሊ ከለመለ ፈርህ ከለ ድሕሪ ክንደይ ከይዱ ሕክምና ተሰሪዑ ሪጋ ከምዚ ጎርበበብ እንዳለ ከይዱ ይበጽሕ። ኣብታ ጥቓ ማዕጾ በጽሕ። መዓት ከዓ ብድሕሪ ኣለዉ። ከዓ ትብል መፈርዩ ድሕሪት ከዓ ምለስ። እታ መስርዕ ድሕሪት ይኸይድ ትሕሙ። ኣብታ ጥቓ ምስ በጽሐ ሪጋ ኣኺሉ ከዓ እቱ ክብል ከዓ ይምለስ ከዓ ድሕሪት ስራዕ። ከም ዘይውዳእ የለን። ሕሙም ተወዲኡ በይኑ ተሪፉ። ደሓን እዩ ማለት ሲ ተሰኪፉ እዩ እቲ ሕማም ማለት እያ። ትሪኦ ከዓ ኣላ ተስተውዕሎ ገለ ደሓር መፂኡ፣ "እወ ክርእየካ እንደ ጸኒሐ በርቲዕካ ኣሎ መስለኒ። እስከ ከመይ ገይርካ?" ኢላቶ። "ዋ፣ ሕማመይ ደኣ እንታይ እዩ ሕማምካ?" "ሕማመይ ደኣ እሞ ንገረኒ ደሓን ኣይትሰከፍ፣ ትፍወስ ኢኻ፣ ጸገም የብሉ፣ ትሓዊ ኢኻ" ገለ። መወዳእታ መቸም ማለት ሕማመይሲ በቃ ንስኺ ኢኺ ሕማመይ፣ በቃ ብጀካኺ ሕማም የብለይን። ኣነ ሕማምካ፣ ዝዳርሓን ጸገም የብሉን ኢላ፣ ጽናሕ በል ኣብዚ ኢላ ኣትያ ኣብቲ ክዳውንቲ ትቕይረሉ ክላስ ኣትያ ካብ ቦርሳኣ ንብረት ሒዛ መጽያ ኣብ ኢዳ ጌራታ። ሽዑ ኮፍ ኢላ ስእሊ፣ ጉርዲ ስእሊ ናታ እያ፣ ጽብቕቲ ስእሊ። መቐስ ኣምጫ ጭርም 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 ኣቢላ መትሓዚ ኸይና ምሽ ወረቐት ኣላ። ኣብአን እትያ ከምዚ ጌራ እትያተን። ድሓን ካብዚኣ ሓንቲ ንግሆ ሓንቲ ፋዱስ ሓንቲ ምሸት ትውሰድ ተሓዊኻ ኢላ። ሓንቲ ንግሆ ሓንቲ ፋዱስ ሓንቲ ምሸት እሞ ክትሓዊኻ ኢላቶ። ሕጂ ኸ እዛ ስእለይ ስእለይሲ፣ ሕጂ ስእለይ እስኪ። ምስኡ ትተሓዝ እያ መሰለኒ። ምናልባት እዛ ናይ ስእለይ ናይ ሃገር እያ። ፖለቲካ ዓሚስቲ ክተውፅእ ዝኽእል ብታሽሙ ትገብሮ ኣይ ስእለይ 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 ብፃይ ገለ ስእለይ ሃብኒ ክልምነኪ ተሒዝከ ከይኩርካሓኪ ዝብል ምስ ናይ ኤርትራ ብሓይሊ ምጉባዝ እታ ደርፊ ፖለቲካ እያ፣ ነታ ስእሊ ኢና ንገልፃ ዘለና። ታሪክ ብዙሕ ግዜ ኣይፈልጠነ ግን ከምኡ እዮም ዝብሉ ሰባት። ሽዑ ግዜ ቀደም ውስጠ ዘ ስለ ዝነበረ እቲ ሕጂ ንጓል ኣይኮነን። ብቐጥታ ክትዛረብ ንጓል ኣይኮነን። ንሃገር ንሕና ከምኡ መሲልና ንሃገር ጸኒሑ። ብጓል ብባሕሪ ብገለ ኢኻ ትገልጾ። እቲ ናይ ቀደም ደርፊ ኣብ ትሕቲ መግዛእቲ ስለ ዝነበረ ከምኡ እዩ። ኣጋጣሚ እታ ስእሊ ስለ ዝተላዓለት እየ ነታ ስእሊ። ሕጂ እታ ደርፊ እዚኣ ኣብ ነፍሲ ወከፍ ኣብቶም ናይ ቀደም ሰባት ዋላ ስጋ ሕጂ ዘላ ስለምንታይ ብናይ ጓል ኣይኮነትን ምስ ሃገር ኣተኣሳሲሮም ስለ ዝዝክሮ ከም ተዘክሮ ስለ ዝሕዛ እዩ እቲ ሰብ ከምኡ ዝገብር። ሃገር እያ ባይዘወይ ሃገር ኢሉ እዩ ዝገልጽ ነይሩ። ሕቡእ ምስጢር እዩ ነይርዋ። ዘይንፈልጦስ ኣፍሊጥካና። ዋላ ንዓና ዘይኮነ ብዙሕ ህዝቢ ብዙሕ ኤርትራዊ ነዚ ዘይፈልጦ ብዙሕ ኣሎ። ቴንኪዩ ስለ ምንጋርኩ። ኣነ ንገዛ ርእሰይ ከምዚ ክብሎ ጸኒሑ ናይ ፍቕሪ ናይ ፍቕሪ እያ መሲላትና ጸኒሑ። ኣነ ናይ ፍቕሪ እየ ጸኒሐ። ዋላ ፕላስ ምስዛ ጆክ ዘተኣሳስር ኖ ኖ ምስኣ ትተሓሓዝ ስለ ዝኾነት ስእሊ ስለ ዝተላዕለ እምበር ካልእ መልእኽቲ እዩ ዘለዎ። ብጣዕሚ የቐንየልና ተስፋ ብዘይ ቀልዓለም። ብጣዕሚ። ስእሊ ሂብዋስ ግን ነቲ ስእሊ ሪኣ ምላሽ ስለ ዘይሃበቶስ ሃብኒ ክብላ ከሎስ ትርጉም የብሉን። ሂበኪ ሂበኪ ሃብኒ ስእለይ ክብል ከሎ ከምዚ ምሽ ምምላስ ኣብያቶ ከበርዛ ኣብያቶ ኮይኑ ይስማዓካ። ግን ማዕረ ክንደይ ኣዝዮም ሓያላት ገጠምቲ ሓያላት ዘየምቲ ምንባሮም ኢኻ። ሕጂ እንታይ ድዩ ዝብል ዘሐጉሰካ እቶም ኣቦታት ኣብቲ ግጥሚ እንታይ ዝብል? ስእለይ ሃብኒ እንታይ ክኾነኪ እንተሒዝክዮስ ከይኩርኩሓኪ። ኣይትቐስንን ኢኺ ማለት እዩ። እዎ ማለት ሲ ሃገር ወይ ኤርትራ ሲ ናይ ዋናታታ ደኣ እምበር ናይ ጓኖት ኣይኮነትን። ስለዚ እዩ እቲ መልእኽቲ። ሕጂ ራእይ እንዶ ማዕረ ክንደይ ዓሚቕ ትሕዝቶ ነይርዎስ? እንታይ ምስለካ ራእይ እንዶ ወጋሕታ ምሸት እንተጠሚትኪ ሕማም ከይሓደረኪ ዘይትፈልጢ እየ ዝብል። ኩሉ ግዜ ዜናቱ ዝደሊ ሰብ ውዒሉ ሓዲጉ ዋላ ብሓይሊ ግበር መወዳእቱ ገለ ነገር ኣሎ። ወጋሕታ ምሸት ተጠሚትክዮ ሕማም ከይሓደረኪ ዘይትፈልጢ እዮ። ስእለይ ሃብኒ ክልምነኪ እንተሒዝክዮ ከይኩርኩሓኪ። ዝኾነ ሰብ ምሻ ኣሎ ገለ ነገር ጌርኳ ግደፍ ገለ ትብሎ ኢኻ። ሓያል ተኾይኑ መዓልቲ ኢኻ ትጽበየሉ። ሕጂ ምስ ከምዚታት ዓይነት ተኣሳሰረ ማለት እዩ። ብጣዕሚ። መሳጢ እዩ። ሓፍተይ፣ ዘይከልዓለ። ጽቡቕ። ሽሻይ እናሓዝኩም። ሽሻይ ንህለ መሊኡ። ኣንታ ባዕለይ ብምኽንያት በዓል ልደት ባዕለይ ተዓጣቒ ዘለኹ። እሰይ። ሓዝ። መዓት ሽሻይ፣ መዓት ሽሻይ። ኣራንሺ ኣለኩም፣ ሓዙ። እወ። ሓዝ፣ ሓዙ፣ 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 ሓዙ። ኣሰይ፣ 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 ኣሰይ። ተኣባዲ። ና፣ ናብ ሮማ ኣለካ። ሕጂ ጽናሕ፣ ናይ ተዓጣቒ እኮ ከምዚ እንድያ። እቲኣ ኢኻ እኮ ትገብራ። ግር ኣቢልካ ርኢኻ ኣለኻ። ከምዚ። ምውዛፍ ትኽእል እያ። እኽእል እያ፣ እኽእል እያ፣ እኽእል እያ፣ እኽእል እያ። ሒዝኩም ዲኹም? ናይ ሮማ ኣላትካ ቴዲ። ሓዛ። ሓዝ። ወዘይቅና ይወለድ ኢልካ እንዲኻ። እታ በዚ እንዴታ ማማ ሓወይ። ሕዙ ጥራይ ሕዙ። ወላ ነባሪ ዝተሳእነ የለን። ኣሎ፣ ቆሎ ኣሎ፣ ጋባ፣ ተምሪ፣ ሒዝኪ ዶ? ዓካት። እሰይ። ደጊምና ንመላእ ህዝቢ ኤርትራ ኣብ ውሽጢ ሃገርን ኣብ ወፃእን ኮታ ብሓፈሻ ንተኸታተልቲ ህድሞና ነባሪት ድማ ብፍላይ ርሑስ በዓል ልደት። ተኸታተልቲ ናይዚ መደብ ኮይኖም ነዚ መደብ እዚ ምሳና ሓቢሮም ኣብ ገዝኦም የስተማቕርዎ ክህልዉ ሰብ ሙሉእ ተስፋ ኢና። ርሑስ ሓድሽ ዓመት፣ ርሑስ በዓል ልደት። ኣዝዩ መሳጢ፣ መሃሪ፣ ዘይንፈልጦ ብዙሕ ነገራት ኢና ንፈልጥ ዘለና። ብዘይ ቀልዓለም፣ ክብርን ሞጎስን ንዓኹም ነዞም ኣርካናት ስነ ጥበብ ናይ ሃገርና። ብሓቂ። ስነ ጥበብ ናይ ሃገርና። ብዘይ ቀልዓለም ክትህልውልና ኢና ንደሊ። ካብዚ ብዝበልፅ ከዓ ብዝሰፍሐ መልክዕ እቲ ቃለ መሕተት ናትኩም ብምግባር ማልያ ዘይብሉ ዘይንፈልጦ ነገራት ዕቑር ነገር ክንፈልጥ ኢና ንብህግ። ሄላ ሓፍተይ ትውስኽዮ እንድሕር ኣሎ፣ ብዘይ ቀልዓለም ኣነ ኣድናቖተይ ገሊፀ ኣይውድእን እየ ማለት ሲ፣ ሓድሽ መመሊስካ ትፈልጥ፣ መመሊስካ ብጣዕሚ። ትፈልጦ። ጽቡቕ ኣለኻ ኣሪሓወይ፣ ከምዚ ክትብሎ ዝጸናሕካ ኣዝዩ ፍሉይ ዝኾነ ተመክሮ ኢና ንቐስም ዘለና። ምስኦም ከምዚ ኢልና ኮፍ ኢልና ምውዓልና ኸዓ ብጣዕሚ ዕድለኛታት ኢና እሞ ንበሩልና፣ ክበሩልና እንዳበልና ኢና። Thank you. ኩሉ እቲ ስራሕ ከዓ ዝተኣሳሰረ። ቴዲ ብወዚ ተተዛረብካስ ምስ ተስፋይ ስገ ናይ ነዊሕ መሳርሕቲ። ብዛዕባ ኣኽራር ተተዛረብካስ እቲ ኣኽራር፣ ዋ፣ ርኣያ ኩሉ እቲ ማዕረ ክንደይ እቲ ፍቕሪ ኣለዎም። ኣያ እዩ፣ ብሓቂ። ኣቦ ኮይኑስ ኣዎ። ምስኡ ብሓንሳብ ኮይኖም ይሰርሑ። ቀሊል ነገር ኣይኮነን። ብሓቂ ዕድመን ጥዕናን። ኣሜን። ስለዚ ኣሪሓወይ ናብ ካልኣይ ውድድርና ክንከይድ ኢና። ካልኣይ ውድድርና ከምዚ ትዕዘቦ ዘለኻ እዘን ክልተ ዕፉናት እየን ክኾና። ቴዲ። ዋ። ዕፉን። ዕፉን ምጥባስ ድያ ሄሉ ሓፍተይ? ዕፉን ኢልክ ጥራሕ ጠጠው ኣቢልካ እወ፣ ዕፉን ምጥባስ። ክልቲኦም ክጠብሱ እዮም፣ ክልቲኦም ዕፉን ክጠብሱ እዮም። ክጠብሱ። ከመይ? ምጥባስ ድዩ? ምሽራፍ ንፉዕ ዲኻ? ዋዛ ጥበስቲ። ኖርማል ምሽ? ምጭጫፍ እዩ፣ ኣጆኻ። ምጭጫፍ ድያ? ምጥባስ ድዩ? ንቑፂ፣ ንቑፂ፣ ንቑፂ። ሳዮ ክፈልጦ ኢለ እየ ንቴዲ። ንቑፂ። ምጭጫፍ እዩ፣ ምጭጫፍ እዩ፣ ተዓወት። ከምዚ ትከታተልዎ ዘለኹም፣ ሓንቲ መስመር ጎዲልዎን ኣሎ። ሓንቲ መስመር ኣጉዲልና ኣለና። ኣነ ሓንቲ መሲሉ ነይሩ። ሓንቲ መስመር ጎዲልዎን ኣሎ። ስለዚ ክትመርጹ ትኽእሉ ኢኹም ወይ ዕጫ ክትገብሩ። ኩሉ ሓደ እዩ። ዘማ። ሃባ፣ ሃባ፣ እዚኣ ትነውሕ፣ ና። እዚኣ ትነውሕ እያ። ኣብ መወዳእታ ክንቆጽር ኢና ነተን ዕፉን። እወ። ዕፉን ክቁጸር እዩ? እወ፣ ክንቆጽር ኢና። ዋ፣ ቁጽር ከመይ ከጭፍጨፍ? ከምዚ? ከምዚ ድጭፍጨፍ ድዩ? እዚኣ ትዓቢ ምዕባይ ግን ደሓን። ዋ። ኣነ ግጠመለይ። ዋ። ደሓን ጸገም የብሉ። ጸገም የብሉን ግን። ችግር የለም። ደሓን ግደፋ፣ ግደፋ። ጽቡቕ። ደሓን፣ ደሓን። ዋ። ከመይ ቴዲ ሓወይ? ከምዚ። ተምልቆን፣ እዚኣ ሱማ ጥራይ ተትርፋ። እሞ ከምዚ ደኣ ትጭፍጭፎ? ኧረ፣ ስለ ዘይፈልጥ ጥራሕ ባግደፍ። ኣጆኻ። ደጊምና ተመሊስና ኣለና፣ ፍቱዋትን ክቡራትን ተኸታተልቲ። እዛ ካልኣይቲ ውድድር፣ ውድድር ዕፉን ምጭጫፍ እያ። ስለዚ ኣብ ነፍሲ ወከፈን ሓንቲ መስመር ናጻ ተገይርዋ ኣሎ። ነታ ዕፉን መበገሲት። መበገሲ ንኽቐልል እቲ ውድድር። ሓንቲ ደቂቃ ውህብቲ ግዜ ዓቐነን እኮ ናይ ንእሽተይ ፍልልይ እንተሃለወ፣ እታ ተገድስ እንታይ እያ? እተን ዝተጨጨፋ ኣብዚኣ ሚዛን ጌርና ክልክዓ እየን ማለት እዩ። ስለዚ ኣብ ውሽጢ ሓደ ደቂቕ ልክዕ ጠጠው ምስ ተባህለ ክዛዘም እዩ። ነናቶም ቴክኒክ እዮም ዝጥቀሙ ዘለዉ። ገሊኦም ሶፍት፣ ገሊኦም ሃመር እዮም። ስለዚ ኣጆ፣ ተዳለዉ። ሓደ እለ እኮ እየ ዘለኹ። ምርመራ ሓንቲ ስንስ የብላ። ተዳለዉ። እብል እየ ዘለኹ። ይገርም። ሰለስተ፣ ተዳለዉ። ክልተ፣ ሓደ። ጀሚሮም ኣለዉ። ፍቱዋት ክቡራት ተኸታተልቲ። ኣንታ ዘማ ማስቁ ዓቢዱ ኣበል ቆሪፅዋ። እዋ። ወርሳ ቴዲ ነው። ተቤት ኣጀዋ። ቴዲ ዲኻ? ዘማማ ዝበልናያ ቀጭፋ ግን ቆሪፅዋ። ኣላተ እንዳኻለይ ትኸይድ ጥራይ። እዋይ፣ ባዕልና ኣይትኾን ዘማማ ሓወይ። ብሊኮታ ፍርቂ ፍርቂ እናመቐለ። እዋ፣ እዚ ብቻ ዘይኮነ። ኣጆኻ፣ ቴዲ፣ ዘማማ። ግዜ ድዩ ተሓዘልና ዘሎ? ኣሎ፣ 25 ሰከንድ፣ 30 ሰከንድ በፂሕና ኣለና። ውይ! ስዒርኒ። ኣነ ከምዚ ንገይሩ ብሓይሊ ተጠቒሙሉ። ብሓይሊ የርጊፎ። ኣኺሉ ድዩ ግዜ? ኣኺሉ ድዩ? ዋ፣ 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 ዋ። ኣኺሉ። ረፊቱ እንዴ? ኣኺሉ ድዩ ግዜ? ክቡራት ተኸታተልቲ፣ ከምዚ ክትከታተልዎ ዝጸናሕኩም፣ እዚ ውድድር እዚ ተኻይዱ፣ ሕጂ ነቲ ውድድር ከኣ ናይ ገዛእ ርእሱ ናቱ መምርሒታት ስለ ዘለዎ፣ ከመይ ክኸውን፣ ሕጂ ምስ ዳያኑ ክንመያየጥ ኢና። ፍቱዋት ተኸታተልትና፣ ርሑስ በዓለ ልደት ክኾነልኩም እናተመነና፣ እዛ ዓመት እዚኣ ኸኣ ዓመተ ሰላም፣ ቅሳነት፣ ራህዋ፣ ዝወፈሩ ኣሕዋትና ብሰላም ዝምለስሉ፣ ዝተባኣሱ ዝዕረቕሉ፣ ዝሓመሙ ኸኣ ዝሓውይሉ ዓመት ክገብረልና እንዳተመነኹ፣ ካብ ህድሞና ነባሪት ርሑስ በዓለ ልደት። ፍቱዋት ተኸታተልትና፣ ደጊምና ደጋጊምና ርሑስ በዓለ ልደት እንዳበልና፣ ከም እትሪእዎ ዘለኹም እዚ ውድድር ኣዝዩ ህልኽ ዝመልኦ እዩ ዘሎ። ቴዲ ሓወይ፣ ከመይ ጸኒሑ? ጽቡቕ፣ ብጣዕሚ ጽቡቕ። ማለት ህልኽ እያ ጸኒሓ፣ ማለት መን ቀዲሙ እንታይ ገበረ ግን ብጣዕሚ ህልኽ ዝመልኦ እዩ ጸኒሑ። ጽቡቕ ጸኒሑ። ዘማማ። ቤላ፣ ብፍላይ ምስ ዓርከይ ምዃኑ ኩሉ ነገር ብጣዕሚ በቃ I'm funny today በቃ። ተረጋጊእካ ገለ ኢኻ ዘለኻ። ተረጋጊእካ። እቲ መንፈሱስ በቃ እንድዒ ርጉእ ይበጃ፣ በቃ ረጊኡስ ይርግኣካ ብዘይ ቀልዓለም። ምናልባት እውን ናይዚ በዓል እውን ክኸውን ይኽእል እዩ። ኖ፣ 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 ዋላ ካልእ እዋን እንድዒ ከይረኣኹ ኸ ብገለ ርእይ ተቢለ ዋላ ማዕዶ ማዕዶ ሰላም ከይተባሃልኩስ ኣብኡ ኩሉ ርግእ እብል ነብሰይ። ርግእ ዘርግ መንፈስ ኣሎ። እታ ብሩኽ፣ እወ። እንዳ እቲ ውፅኢት እሞ ንሕና ኢና ንብል። ከመይ ጸኒሓ እዛ ውድድር እስኪ? ንሕና ስዒርና ንብል። እስከ እስኻ ሕጂ ንኣብነት ሲ፣ ዕባይ ገጠር ኢኻ። ኣባህላይ እንታይ መስለካ? ኣፍልጦ ዘለካ ብዛዕባ ዕፉን ብዛዕባ ገለ ኣፍልጦ ዘለካ ንምባል እዩ። ካልእ ትርጉም ከይንቦ ይቕሬታ። በዚ ኣጋጣሚ ሕጂ እንታይ ክብለካ መሲልካ? ኣነ እዚ ኣበይ ፈሊጠ ተልካኒ፣ ኣደይ ዓዲ ክትወስደኒ ከላ ኣይፈልጥን እየ፣ ገለ ዝበሃል ቋንቋ ከ የለን። ትኽእሎ ትፍትን ዘይትኽእሎ ከ ልዕሊ ዓቕምኻ። ሕጂ እንታይ ንምባል ኣነ፣ ኣብ ዝሓለፈ እዋን ውድድር ጌርና ነርና ኣነን ዝዓርከይን ብዛዕባ ሰናፍጭ ኣዋዘ። ዘማማ ዓባይ ከተማ ስለ ዝኾነ ሲ ኣፍልጦ የብሉን ዝብል ርድኢት ሒዙ እንታይ ገይሩ መሲልካ? ስኻ ሕጂ ዶ ክብል ኮይነ? ብዛዕባ ኣዋዘ ተዛሪብኒ ወይ ፈልጥን እየ ኢለዮ። ሰናፍጭ ኣፍካ ዓቢስካ እንድሕር በሊዕካዮ ሲ ወይ ኣዋዘ ገለ ዝበሃል እንታይ ገብረካስ ንፈልጦ ኢና። በርከም ምስ ተመኮርካ ኢኻ ትፈልጦ። ኣብ ገለ ዝበሃል ዓዲ እዩ፣ ኣይዘክሮን ሕጂ ይቕሬታ፣ ጥሕሎ ክበልዕ ኢለ ብኣዋዘ ገለ ነይሩ። እንጀራ ገይረስ ጥሕሎ በዚ ገይረናልና፣ እታ ጻሕሊ ብዚ ነይራ። በዚ ኸኣ ሰናፍጭ፣ ጻዕዳ ሰናፍጭ እዩ። ክተእትዎን ህይወትካ ክሓልፈካን ሓደ እዩ። ኣይፈልጥን እየ ኣነ ግን። ከም ባህሪ ሕጂ እንታይ ኣለኒ መስለካ? ኣፍካ ከፊትካ ምብላዕ ኣይፈቱን እየ ኣነ። ማንም ዋላ ብሓፈሻዊ ዲሲፕሊን እዩ። ዋላ ብሓፈሻዊ ዲሲፕሊን እዩ። ኣፉ ከፊቱ ቆምጣዕ እናበለ ዝበልዕ ፍጡር ሲ ሓደ ክልተ ምናልባሽ ብጸገም እንተዘይኮይነ ኣይመስለንን ኣነ። ጽፉፍ ኤርትራዊ ጽፉፍ ባህሊ እየ። ግን እንታይ ክንባል መሲልካ? ነዛ ኣዋዘ ኣሊኸ ወቲፈ ምስ ገደፍኩዋ ዝሓለፍኩ ሕልፈት ባዕለይ እየ ዝፈልጦ ሽዑ። ኩሉ ነገረይ ተላዒሉ በቃ። ወፅየ በቃ ከይደ ነይረ። ኣምላኽ ኣውፂእኒ ግን ምውፃእ ኢልኒ። ሽዑ ሓንቲ ሰበይቲ ነይረ ገለ ማይ ዶ ገለ ምታት ገለ ገለ ወፅየ። ተማሂረ ሽዑ ከምዚ ጌርካ እዩ ዝብላዕ ኢለናኒ። ተረዲእኻኒ? ነዚኣ ፖይንት እዚኣ ኣብ ርእሰይ ገይረ ኣለኹ። ካልእ እዋን ኣብ ኣስመራ ኣብ ዝመጻእኩሉ ከኣ ኣብ ገለ ተስካር ኣብ ገለ ኣጋጣሚ ጽቡቕ ነገር ገለስ ትረኽቦ። ሞይተ ድየ ክዓብሶ ኣፈይ፣ ንምንታይ ዋላ ጋህሪ ይብል? ተሞኪረ፣ ተማሂረ። ሕጂ እንታይ ንምባል ይኽእልካ? ተማሂረ። ንእግሪ መገድኻስ ገለ ፍልጠት እንዳወሰድካ ትኸይድ ኢኻ። ሕጂ በቃ ኣብ ዝሓለፈ ውድድር ዝገበርናዮ ኣነን ቴድን ግን ብዛዕባ ሰናፍጭ ኣፍልጦ ዘይብለይ ገይሩ እዩ ወሲዱ ንሱ። ኣነ ከኣ የስ፣ ንውድድር ከመቅለ ኣይፈልጦን ኢለዮ። ካልእ ኣይኮነን ቴዲ ሓወይ። ኣይፈልጦን ኢለዮ። ተረዲእኻኒ? ሕጂ ናይዚኣ ዘምጸታ ምኽኒት እያ። ኣይፈልጦን ኢለዮ፣ እታ ኣዋዘ ትመጽእ ገለ መቸም ተወዳዲርና። ተረዲእኻኒ? ሰዓርን ተሰዓርን ብዘየገድስ፣ እቲ ጽባቐ ግን ነይሩ እቲ ውድድር። ሕጂ ንኸምኡ ኢኻ ሽጣራ ነገርካ ትሓብእ፣ ደሓር ግን ኦፕን፣ ግሉጽ ትኸውን ማለት እዩ። ሕጂ እዚኣ ኣነ ከኣኒ ኣይፈልጣን ነይረ። ኣብ ዓዲ ምስ ከድኩ ግን ኣደይ ምስ ወሰደት ንእሽተይ ከለኹ፣ ኣብቲ ናይ ቤተሰብ ገለ ክኸይድ ከለኹ ገለ ይሪኦም። እታ ምጭጫፍ ንከምዚ ጥራይ ኣይኮንካ፣ ከም ዝጥዕመካ ትጭጭፎ ኢኻ። That's why ከኣ ሕጂ ውድድር ስለ ዝኾነ ኣነ ከምኡ ኢለ ተዛሪበ። ኣይፈልጦን እየ ገለ ዝበልኩ። ብዝመስለኒ እንተደልየ ብርእሰይ፣ ተደልየ ብሱማ ብዕፉን ጌርካ እውን ከምዚ ገለ ኩሉ ርየ። ምርኣይ ምባል እዩ፣ ምምሃር እዩ። እዋ፣ ሕጂ ኣነ ናባኻ እንደ ክመጽእ፣ ሕጂ እዚኣ ዘማማ ጽናሕ፣ ዓርከይ፣ ጽቡቕ ናባኻ ኢኻ ክመጽእ። ዘለኻ። ከምዚ ማለት ሲ እንታይ እሞ፣ ብዛዕባ ዕፉን ኣጫጭፋ ገለሲ፣ እታ ጓላ ነዲኣ ትሕርሳ ከይከውን ማለት እየ። ሕጂ እስኻ ዓዲ ከይድካ ኣብ ዓዲ ዝግበር ርኢኻዮ ገለ መለ ኢኻ፣ ምሽ ዶ? ካብዚ ኣነ ግን ዕፉን ካብ ኣዘራርኣ፣ ካብ ማሕረሳ፣ ካብ ምኹስኳሳ፣ ካብ ምጉሳያ፣ ካብ ሸዊት ዕፉን ምብልዑ፣ ካብ ነቒጹ ዕፉን ምእካብ፣ ካብ ምጭጫፍ፣ ሽዑ ኣዴኻ ካብ ምጥሓን ጥሒና ጥራይ ዘይኮነ ምልንቃጥ ዝበሃል ኣሎ። ለንቂጥካ፣ እዚ ኣዋዝ እዚ እንታይ ኢኻ ትብሎ? ሃንዛ። እዚ ሃንዛ እሱ እዩ ኦረዲ፣ ተረዲኻኒ? ሕጂ ብዛዕባ ኩሉ መስርሕ ናይ ዕፉን ሲ እቲ ኣነ ይፈልጦ እየ፣ ግን እንታይ ኣሎ መሲልካ፣ ከም ድሌትካ ምጭጫፍ ተዝኸውን ነይሩ፣ ናተይ ርእይቶ እየ ግን ዛረብ ዘለኹ። እታ ላይን እንቲኣ እውን ኣይመወፀትን ነይራ፣ ኣውፂኦም ኣይመሃቡናን። ተረዲኻኒ? ከም ድሌትካ ጫጭፍ ከም ዝመስለካ፣ ኣነ ሕጂ በታ ኦሪየንቴሽን፣ በታ ሕጊ ናይታ ውድድር እንድየ ክኸይድ ፀኒሐ። እወ። ላይን ሂቦምኻ ኣለዉ፣ መበገሲት ኢሎም። ከምዚ ተዝኸውን ነይሩ፣ ከም ኬፍ ዳበካ ጥራይ ጫጭፋ ምበሉኻ። ግን እዚኣ ላይን ድሕሪ ኣውፂኦምልና፣ ከምዚኣ ጌርኩም ጨጭፍዋ፣ ክቁፀራ እየን ገለ ብዙሕ ኦሪየንቴሽን ፀኒሑ። ሕጂ በታ ሕጊ መልክዕ እንድሕር ስዒረካ ኮይነ ስዒርካኒ ፀገም የብሉን፣ ንድያ እየን ዝምልከት። ናይስ። ግን ሕጂ ኻኒ እንታይ ኸይፍካኒ መሲልካ ዘማማ ዓርከይ? ኩሉ ግዜ እታ ኬፍ ትበናትካ ናይ ውድድር መንፈስካ፣ ፍለጦ ኣይትፍለጦ በየናይ መንገዲ ዕወት እዩ። ተረዲኻኒ? እሱ ፅቡቕ ነገር እዩ። ሕጂ ኩሉ ግዜ ኸዓ፣ እወ። ንኣብነት ሲ፣ ኣብ ሜዳ ኩዕሾ እግርስ ተፃዋታይ እናረገፅካ ጎል ኣይትእቱን ኢኻ። ናቱ ሕጊ ኣሎ፣ ፋውል ገለ መለ። ኩዕሾ እምበር እንድሕር ክሳብ ኮይና ኖ፣ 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 ሕጂ እንታይ ድዩ? ኣንፃር ናትካ ተዳ ኮይኑ ጽናሕ፣ ሕጂ እንታይ ድዩ? ቀይሕን ብጫን ብዘይወፃእካ መገዲ ሲ ተትርፎ። ኣወዳን፣ ሕጂ ከምኡ እንድሕር ኮይኑ እሞ ተረዲኻኒ? ዳኛ፣ ናይ መስመር ዳኛ፣ እዚ ገለ ኣርባዕተ ደያኑ፣ ሓሙሻይ ገለ መለ፣ ራቭ፣ እዚኣ ቫር ሓዊስካ ገለ ኩሉስ ኣይምኾነን ማለት እዩ። ትረግፆ ትዕምጦ፣ ክሳዱ ትረግፆ፣ ጎል ተእቱ፣ ምስ ኔት ትሕውሳ ተወዲኣ። ከምዚ ምኾነ ነይሩ። ሕጂ ሕጊ ኣለዎ ኩዕሾ፣ ምሽ ሓቂ ዶ? ኣዎ። ከይትዕምፅ፣ በቲ ካብ ሕጋ ወፃኢ ከይትፃወት ገለ መለ። ናተይ ርእይቶ እዩ ግን እዚ ሕጂ ዋላ ዘማማ ይስዒሩ ተኢሎምኒ ፀገም ዝበሃል የብሉን። ኣነ እውን ቴዲ ይስዒሩ ተኢሎምኒ ፀገም ዝበሃል። ሓንቲ ግን ክነግረካ። ፍርዲ ናባና ተስፋ ሓሳብ ርእይቶ ናቱ ክህብ እዩ። ኖ፣ ኖ፣ ናይታ ናቱ ግበር ሓንቲ ትጋገያ ነገር ኣላ። እንታይ ሕጂ? ኣነ እቲ ናይ ባህሊ ተኣሽሙ ዝገበርኩ ካብ ፍቕሪ ዝተላዕለ እዩ። ብዙሕ ግዜ ከማን ተሓቲተ፣ እንዳ ዜና፣ እንዳ ገለ መለ። ኣነ ኣባ ሻውል ኣብቲ ፍሉጥ ቦታ ከማን ኣብኡ እየ ተወሊደ ዓብየ። በዓል ወዲ ኣረጋይ፣ በዓል ወዲ ዓጀብ ገለ ዘለዉ ቦታ ኩሉ ብሓፂሩ ኣባ ሻውል እየ፣ ኣብ ጥቓ መስጊድ እየ ተወሊደ። ሰብ እንታይ ዝመስሎ ግን፣ ምስ ደርፊ ማፃፃይ፣ ምስቲ ገለ፣ ደሓር ኣነ ከማን ከማን ትመስል። ምዝሓል ኣሎ፣ ደሓር እቲ ኩነታት ዝኾነ ነገር፣ ዋላ እቲ ተዓብያሲ፣ ከምቲ ናይ ዝኾነ ደቂ ባሻውልሲ ብዙሕ ነገር እዩ። ኩሉ ከንገር ጌርካ ሰልችካ ናብቲ ትጥወ፣ ሞራልካ ከንገር፣ ምስ ኣሎ ታሽሙ። ሕጂ ምስ ደርፊ ምእታወይ ናብቲ ገለ፣ ገለ፣ ገለ ምባል፣ ሕጂ ሰብ ከምኡ ኢሉ ከዝቆፅሮ። ምስ ወዲ ዓዲ መሃርቲና ነርና፣ ወዲ ዓዲ ፍጹም፣ ኪዳነ ግርማይ፣ ኮሜድያን። ሰብ ብሓንሳእ ኮሜድያን ኪዳነ ግርማይ። እወ፣ ብሓንሳእ ነርና፣ ኣብ ቀደም። ሕጂ ሰብ እንታይ እዩ ዝመስሎ? ምስ ደርፊ መጣጻ፣ ምስቲ ባህላዊ ካብቲ ስለ ትነጥፍ ሲ ብሓጺሩ ካብቲ ዝነበረ ኩነታት ከኣ ጠቒልካ ስለ ትወጽእ። ኣብ ደይ ትወጽእ ገለ ምስ ትኣቱ፣ ምስቲ ዝነበረካ ገለ እወ። ናብቲ ትኸይድ፣ ትግለል ካብቲ ዝነበርካ ተኣሽሙ። ሕጂ ምስ ከምታት፣ ምስ ደርፊ፣ ምስቲ ገለ፣ ምስቲ ገለ፣ ሕጂ ኩሉ ሰብ፣ ዋላ ሰብ ከማን ዝዛረብ ተስፋይሲ፣ እዛ ናይ ዓድታት ሓማሴን ዶ ሰራየ፣ ማይ ዱማ ገለ ዝብል ኣሎ። ኣብ ከምዚ ይበትኡ። እቲ ሓደ ወዲ ማይ ዱማ እዩ ረኺበዮ ገለ ማለት እዩ። እቲ ሓደ ከምዚ፣ እቲ ሓደ ከምዚ፣ እቲ ሓደ ከምዚ። ሕጂ ከምዚ ማለት እዩ። እቲ ጽቡቕ ኣለኻ እንዶ? ሕጂ እንታይ ንምባል ይመስለካ? ኖ፣ ኖ። ጽቡቕ ኣለኻ እኮ። ርእይቶ፣ ኖ፣ ኖ። ተቐቢለ ኣለኹ ርእይቶኻ። ምናልባት ምስቲ ናተይ ኣካይዳስ ምስዚ ምስ ሜድያ ገይሩ ምስ ሰምዕዎ ሲ፣ እቲ ታሪኽ ጽቡቕ ገይሮም ንኽፈልጥዎ ኢለ እምበር ንዓይ ኣይኮነን። ሕጂ ኣነ ኸኣ ናብታ ናትካ እንታይ ማለት እየ? ንእሽተይ እንታይ ሽማ ክገብር እምበር፣ እታ ቴድሮስ ዝበላ እየ። በቲ ሕጋዊት መንገዲ እንድሕር ንሳ ታእሽ ኮይና ንምንታይ ኣድልያ እዚኣ? ካብታ ናትካ ዝገደደት ሓንቲ ኣላ። እዚኣ ርኣ፣ ኣምጽኣ። ብስማ ጌርካ ናይ ርእሳ ርኣ፣ ኣምጽኣ። እዚኣ እዚኣ ርኣ። ምሽ ቁሩብ ትጨጭፋ ክሰልጠካ፣ ትጨጭፋ ምሽ ምስ ብሓንሳእ ጨጨፍካ ትውድኦ። እታ ሱማ ተምሉቓ፣ እዚኣ ጥራሓ ዝኾነ በታ ተምሉቓ። ሸራፍ ኢኻ? በዚኣ ጌርካ ኩለን እየን ዝረግፋ። ተወዲኣ። እዚ ኸማን እንታይ ኮይኑ ጥራይ? ምስ እዋ። እንታይ ዝበሃል? ከምዚ ኣዊሉ ገለ ዓይነት ገለ ክሳይ በቃ ከምዚ ጌርካ ኣርግፍ ተብላ ኢኻ፣ ብዛዕባኻ ኢድካ ምእንታን ከይሕርሕረካ ኸኣ እዚ ኸኣ ከምዚኣ ጌርካ ንግፍ ንግፍ ተብለን ኢኻ በታ ሱማ ገለ። እዋ፣ እዋ። እንታይ ምባል ይመስለካ? ኖ፣ ኖ፣ ደሓን እዚ ላይን ፍርዲ ንደያኑ እዩ ብዘየገድስ። ቴድሮስ ዓር ዘማማ ስዒሩ ገለ ኩሉ ሓደ። ኣነ ግን እብለካ ኣለኹ፣ እታ ላይን ምውፅኦም ናቶም ምስጢር ክትከውን ትኽእል ኣይፈልጥን እየ። ረዲኻኒ ባህላይ? እዚኣ ውድድር ኢሎም 1 ሚኒት ስለ ዝሃቡና፣ 1 ደቂቕ ስለ ዝሃቡና፣ ነቲ 1 ደቂቕ ከመይ ጌርካ ነፃርፋ? እወ፣ እቲ ርእስና እሱ እዩ ሒዙ። ግን ደሓን ፀገም የለን። ደሓን በቃ፣ ሽግር የብሉ። ኦኬ። ንሕና እቲ ዘድሊ ሓበሬታ ሂብና ወዲእና እንዲና። ዛዚምና እንዲና። ፍርዲ ናባና። ፅቡቕ፣ ዘሐጉሰና እዚ ናይ ምውድዳር መንፈስ ናትኩም። ናብ ሳልሰይቲ ውድድር ቅድሚ ምስጋርና ሕጂ ኣባዲ ከስምዓና እዩ። ውፅኢት ክሕብር እየ። ዜን ሕጂ ንቦታአን ክመልሰን እየ። ድግም ድግም ውዕ ነዛ ዓወት ድግም። ከምዚ ንሪኦ ዘለና እዚ ውድድር ኣዝዩ ምቁር እዩ ዘሎ። ኣሬ ሓወይ፣ ውድድር ኮይኑ እዩ እምበር፣ እቲ ምክብባርኩም፣ እቲ ምፍቓርኩም እውን ኣዝዩ እዩ ደስ ዝብለካ። ግን ውድድር ስለ ዝኾነ ናይ ግድን ከዓ ክትተሃላለኽ ኣለካ፣ ቁሩብ መቐረት ክትውስኸሉ መታን። ስለዚ ናብ ኣያና ኣባዲ ክንከይድ ኢና። ሙዚቃ ከስምዓና፣ ቁሩብ ሽሽ ከብለና። ጽቡቅ፣ ቅድም እስከ ናይ ኣባዲ ትዕዝብቲ እስከ ኣላ፣ ውድድር እዚኣ እስኪ ግልጽ ኣቢሉ ድሓር ናብ ዋጣ ገይሩ ክገልጸልና እዩ። ዋጣ ገይሩ ክገልጸልና እዩ። መንገዲ ማሳዋ መልክን ማየ፣ እንጎርግረና ኦኸት ሰማይ። መንገዲ ማሳዋ ሸለውለው ያየ፣ ኣብቲ ሰብዓ ሓቦ ተደለያየ። ሸለው ከይብል። ባዕለይ ስለለይ፣ ወይዛ ቆልዓ እዚኣየ፣ ድራረይ ከይትበሊ፣ ከይዳ ዓላ በዲያየ፣ ቁናና ጉደይ፣ ሽርባ ጉደይ፣ ወይታያ መራዕየ፣ ክትዕብድ፣ ንዓኺ ክትዕብድ፣ ቤተ ሮማ። ቤተ ሮማ። መንገዲ ማሳዋ፣ በልክኒ ማየ፣ ተንጎርዊረ ዶ ኸልክወ ሰማይ። ደየ፣ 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 ማላክዶ ዓዲ ሕዛይ፣ ማላክዶ ዓዲ ሕዛይ፣ ወለላይ ከምኡ መንግስቲ ሰማይ፣ እንታዝያ ስባ ጉደኛያይ፣ ምሳይ ሓዲሮም ትበልያይ። ኣተ ዕፈይ ዋሬ፣ ኣተ ዕፈይ ዋሬ ላሎ፣ ዓድና ማዕረይ፣ እናበልክ ዝሬ። ሸኾናተይ ሓሳብ ሳዕብኒ። መወርሒተይ፣ መወርሒተይ። መወርሒተይ ድዩ መቐነይተይ? መወርሒተይ። መቐነይተይ እሞ። መቐነይት ደኣ ሰሙን ገለ ከይትሓጽር። ሸኾናተይ፣ ሸኾናተይ ሓሳብ ሳዕብኒ። መቐነይተይ ኣወላጅ ጓልያ በራኺ። ተናጣል እንታይ ገበራኺ? ተናጣል እንታይ ገበራኺ? ተናጣል እንታይ ገበራኺ? ኦዃላ ተብልዕየኒ። ተብልዕየኒ። ወይ ደሞ፣ ወይ ደሞ፣ ወይ ደሞ፣ ወይ ኣኹሪ ላለ። ሓድጎ ደሞ። መንገዲ መንጉዳ ኣንበሳ ዘይወርዶ ወሪደያ ኣነ ኢየሱስ ኣሚነ። ኣወዳት ታዲያ ናይስ፣ ናይስ፣ ናይስ። ጽቡቅ። ማለት እዚ ደርፎ ጥናሕናስ፣ ኣወጣሽ ጓል ያበራኽሲ ተነጣል እንታይ ገበራኺ? ሕጂ ክትጓሲ ኢላ ምስ ከደትሲ፣ ተነጣል ገዲፋስ ምስ ሓደ ወዲ ገለ ገለ፣ ገለ ኣብ እግሪ ሓሰር ገለ ለሚዳ ይመስለኒ። ኣወጣሽ ጓል ያበራኺ፣ ተነጣል እንታይ ገበራኺ? ውኻርያ ተብልዕየን ኣለኺ። ክትሕልወ ናይ ካልኦት ማለት እዩ። ናይ ናትክስ ባዕልኺ ትፈልጢ ገለ ዓይነት ማለት እዩ። ባዕልኺ ትፈልጢ፣ ተነጣል ግን ውኻርያ ትበልዐና ኣለኺ ማለት እዩ። እዋ። ናይስ። ጽቡቅ፣ ጽቡቅ። እሺ በል እስኪ። ኣንታ ቴዲ ሓወይ ሰሚዕካ ዶ? ኣንታ ቴዲ ሓወይ ሰሚዕካ ዶ? ከም ጽጋብካ ዘይተዛረብካ ዶ? ስዒርካዮ። እ? ተዓበየ ዝኸበደ ክበዶ። ጃሴ። ዋ! ፊት! ፊት! ኢላ ዘባባ። ተሳዒርካ። ፍርድስ። እ? ገዲፍናየን ፈራዶ። ከመዓልካ ሓወይ ናተይ። ሰዓርካዮ መለስ ቴድሮስ ዓርከይ። ኣጆኻ በልና ዝቐደመ፣ ንማይ እኳ መራሒኡ ግመ መንደለይ ሰሙን ዘይጸገመ ወይ። ከምኡ በል ኢለካ፣ ከምዚ ሓሳብ ኣለና። ሓወይ፣ ሓወይ። ዝፈዓልካዮ ነዚ ዕፉን ኣብ ጥቓኻ ወዲዋ። ዘይወዓልካዮ ስዋኻ። ንስኻ ዲኻ ኣንበሳ በረኻ። ሓወይ ናሰ ብጎባይ ነዊቱ ዝነገሰወ። ተዓወት፣ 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 ተዓወት። ተዓበየ ኣብቲ ጎቦ ለሰ። ተዓወት። ኣንበሳ ዘይናሰ። ሰላም ከም እንዳ ስላሴ፣ ኣብ ኣይረኽባ ምሳኻ ተባእሰ። ምሳኻ ተባእሰ፣ ሰላም ከም እንዳ ስላሴ። ጽላቶ ምሰ ዝነገሰ፣ ቀደም ከይፈልጠካ ልበይ ሰለም ፈልጠካ ተጣዒሰ። ሎም ፈሊጠካ ተጣዒሰ። ወይዘሮ ሮማ፣ ሮማ ማዓረይ፣ ፍሊታይኒ፣ ጥራይ ጥዕና። ክብሮ። ቴምቦ፣ ቴምቦ። ንበረና፣ ንበረና፣ ንበረና። ናይስ፣ ናይስ፣ ናይስ። ማማ ሓቢጥ። ኣብ መላእ ዓለም ትርከቡ ፍቱዋት ተኸታተልትና፣ መደብና ክዓቢ ተኾይኑ ናትኩም ርእይቶ፣ ሃናጺ ነቐፌታ፣ ብዓቢኡ ኸኣ ላይክ፣ ሳብስክራይብ ከምኡ እውን ኮመንት የገድሰና እዩ እሞ ኩሉ ግዜ ሳብስክራይብ ናትኩም ክትገብሩልና ብትሕትና እንዳሓተትና፣ ህድሞና ነባሪት ኩሉ ግዜ ምርጫኹም ይኹን። በሉ፣ ተወዳደርትና፣ እዛ ውድድር እዚኣ ውድድር ቦርድ እያ። ኣብ ናይ ዝሓለፈ እውን ኣጋጣሚ ኮይኑ ብዕጫ በፂሓትኩም ተወዳዲርኩማ ነይርኩም ኢኹም። ኣብ ናይ ዝሓለፈ ቦታታት ናይ ዞባ ደቡብ ኢኹም ጠቒስኩም ነይርኩም። ሕጂ ድማ ምስዚ ባህላዊ ነካይዶ ዘለና ንጥፈታትን ከምዚ ንዕዘቦ ዘለና ድማ ብድሕሬና እቲ ኩሉ ናይ ከብሒ ኩነታት፣ ኩሉ እቲ ናይ ህድሞ ምስ መጎጎናቱ ብኢድ የማን ድማ ብቐንዲ ርእሳ ህድሞና ኣላ። ስለዚ ካብኡ ብዘይወፅእ መሰረት ናውቲ ማሕረስ ኢኹም ክትጠቕሱ። ውሁብ ግዜ 40 ሰከንድ እዩ። ኣብ ውሽጢ 40 ሰከንድ ዝርዝር ዘለዋ ናውቲ ማሕረስ ኩለን ክትጠቕስወን ኢኹም። ኩለን ተን ዝርዝር ዘለዋ ናውቲ ማሕረስ ተይለስ ርዱእ ነገር ማለት እዩ። ኩልና ኣፍልጦ ስለ ዘለና። ግደፍ፣ ግደፍ እባ። ኣንሳብ፣ ግደፍ። ምቕዳሕ ኣይፍቀድን እዩ፣ ዘሚታ። ኣጆኻ፣ ኣይነግረኒ? ኣይነግረካን እዩ። ባዕልኻ። በባዕልኻ እዚኣ ዘማማ ሓወይ። ዘማማ ሓወይ። ሕጂ 40 ሰከንድ እዩ ውሁብ ግዜ። ኣጆኹም፣ ብጀካ ብዕራይ ካልእ ናውቲ ማሕረስ ኩሉ ጥቐሱ። ክትመልኣሉ ኢሉስ ሓደ ብዕራይ፣ ክልተ ብዕራይ ገይርዋ። ኣብቲ ዝርዝር ሙሉእ ኣብ ዝተባህለ ተዳዓ። ሓደ ብዕራይ። ጠቒሱ፣ ጠቒሱ፣ ሸሞንተ ክልተ ብዕራይ ገይርዋ። ተዳለዉ። ስለዚ ብዕራይ ከይፀሩ። 40 ሰከንድ እያ። ሰለስተ፣ ክልተ፣ ሓደ፣ ጀምሩ። ቁፅሪ ኣይትግበሩሉ፣ ግዜ ክትቁጥቡ መታን። ሕራይ። ኣጆኹም፣ 10 ሰከንድ በፂሓ ኣላ፣ 30 ሰከንድ ተሪፉኩም ኣሎ። ሕራይ፣ ኣጆኻ ዘማማ ሓወይ። ዝክረሉ ዘማማ ስካን ገይሩ። ኣጆኻ ዘማማ ሓወይ። ዝኾነ ፃሓፍ ዘሚተ፣ ዝኾነ ፃሓፍ ገለ ክትረክብ ኢኻ። ዳሕን ሰኣሎ እንዶ፣ እቲ ሰኣሎ። ሰኣሎ ዘማማ ሓወይ፣ እቲ ኢልካ ኣለኻ፣ ሰኣሎ በቲ ኢድ የማን። ኣጆኻ፣ ሻሞት። ጽቡቕ ዘማማ ሓወይ፣ ሻሞት ይባላል። ሻሞት ማለት እዩ። ሻሞት ኢሉ ዘማማ። ኣገና ግዜ። ግዜ። 40 ሰከንድ። እንዳ ኩሎም ወዲኦም ይኾኑ። እስከ፣ ወዲ ሓወይ እስከ ናትካ? የዲኖ። እሱ ቅድም ሕተቶ እባ። ኣራይ። ዋ፣ ሸውዓተ ጽሒፈ። ዋይ፣ ኣርባዕተ ናይ ዘማማ፣ በዚ ካሜራ ኣላትና። ኣራይ ሰንቺ ሓወይ ርኢኻ ኣለኻ? ኩሎም በርሄናልካ፣ ተዓዘብትና እዚኣ ስእሊ ክትረኣዮም እያ። ኣራይ ዘማማ ኣርባዕተ ጠቒሱ ኣሎ። ኣራይ ቀዳመይቲ ዘማማ ባዕልኻ ተነብባ ደስ ምበለኒ። እዋ። ካልኣይቲ? ነዊት። ሳልሰይቲ? ቀራቐር። ኣራይ ቆራቐር፣ ኣራይ። ሻሙት ካዚ ሻሙት። ሻሙት። ዳርጋ ሓደ ብዕራይ ክልተ ብዕራይ መፅያ፣ መፅያ። ዘማማ ዓርኪ እዚ ኣብቲ ዝርዝር ኣይነበረትን እንዳ ኣብ 2024 መፅናዕቲ ገርና እትዋ ክንብሎም ኢና ነዞም ናይ ባህሊ። ሻሙት። ሻሙት፣ ሻሙት ኢልዋ። ብጣዕሚ ፅቡቅ እዩ። ዋይ፣ ግጥሞን የዛለ። ኣነ ዳርጋ ኩለን ፅሒፈ ይኾን እንተዘይተጋግየ። እስከ ቴዲ ዓርኪ። ነዊት፣ ኣርዑት፣ ዕርፊ፣ ከርፈስ፣ ምራን ከርፈስ፣ ኣዳጉር፣ ማሕረሻ፣ ቆራቑሮ፣ ኩሉ ኣትዩ። ዳርጋ ጽቡቅ። ቆራቑሮ፣ ቀራቕር፣ ኣነ ሰትያ ድላ። 43 እየን ዘማማ ሓወይ። ሻሙት ከ ኤክስያ? ሻሙት። በቃ። ነዛ ወዲ ብዓል እዚኣ ሰብ ግዳ ረሲዕለ፣ እስከ ድገሞ እሞኒ፣ ኣባ ከይተበለት። ነዊት ኢልካ? ኢለ። ኣርዑት ከ ኢልካ? ኣርዑት ሕጂ ትኩሳ በቃ ኣርዑት፣ በቃ እሱ ይጠፍእኒ። ዕርፊ ኢልካ? እቲ ገለ ድዩ ዝብል ነይሩ? ሕጂ ኣርዑት እሱ ተረዲእካ? ኣርዑት ቀራቕሮ ኸዓ ኣብ ክሳዶም ዘለዋ እያ። ሕጂ እንታይ ከ ኣሎ? ሳእኒ ኣርዑት ከ ዝበሃል ኣሎ ከዓኒ፣ ምሽ እዚእቶም ክስታይ ከይወጾም ገለ ብቆርበት ጌርካ ትገብሮ ዲኻ? ትኽልክሎ። ሳእኒ ኣርዑት፣ ማለስ እዚኣ ሳይግጥም ሳእኒ ኣርዑት ከ ትበሃል። ናውቲ ገለ ግጥሞን እየ። እዋ፣ ከመይ ጌርካ? ከመይ ጌርካ? መሬኻ ቀራቐር ኣምፅኤ፣ ዓርቢ ቀራቑሮ፣ ኣምፅኤ። ቀራቑሮ። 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 ኩሉ ሓደ ኢና፣ ሓደ ማሕረሻ ነታ ኮይኑ ብዓብዩ ረሲዕካ። እ? ማሕረሻ። እወ። ብዓብዩ። ወይ ኣነ ፋራ። ድጉሪ ኸ? ድጉሪ፣ ኣዳጉሪ፣ ድጉሪ፣ ኣዳጉሪ። ድጉሪ። ክልተ እኒአ፣ ኣዳጉሪ። ኖ፣ ኖ፣ ማሕረሻ ዝበልካዮ እምበር። እዚ ኣርዑት ዝበልካዮ፣ እዚ ደይፀሓፍኩዎን ጥራይ። መደበር እናተሰርሐ። ዋ፣ እሞ መደበር ኖ፣ ኖ፣ ደሓን። እዚኣ ሻሙት ተሳዒርካ። ሻሙት እምበር፣ ሻሙት ጥራይ። ዝርዝር ኣነ ከንብበልኩም እየ። ዝርዝር ኣነ ከንብበልኩም እየ። ተወሰኽቲ። ካብተን ዘለዋ ተወሰኽቲ። ሽዑ ራይት እንዳገበርኩም ትኸዱ። ዝረሳዕና ከዲና እስከ። ደሓን፣ ንሓፈሻዊ ሓበሬታ። ሓፈሻዊ ሓበሬታ ማለት እዩ። ቁጽሪ 1 ኣርዑት፣ ቁጽሪ 2 ዕርፊ፣ ቁጽሪ 3 ማሕረሻ፣ ቁጽሪ 4 ቆራብዓት ድያ ትብል ዘላ እዚኣ? ቁራብዓት። ቁራብዓት። ቁጽሪ 5 ከርፈስ፣ ቁጽሪ 6 ከርፈስ። ነዊት፣ ቁጽሪ 7 ነዊት። ቆራቑር፣ ቁጽሪ 8 ጓል ከርፈስ፣ ቁጽሪ 9 ኸዓ ምራን ከርፈስ። ኣዳጉር፣ ድጉሪ ኸ ረሲዕካያ? ኣብ ከርፈስ። ኖ፣ ኖ፣ እዚኤን እታ ብዝሒ። ውሁብ ግዜ 40 ሰከንድ ካብዚ ንላዕሊ እውን ክትወስዱ ትኽእሉ ኢኹም፣ ጸገም የብሉን። ጓል ከርፈስ ሕጂ እታ ምራን ከርፈስ። ምራን ከርፈስ። ሕጂ ክንደይ ጽሒፉ እሱ? ሸውዓተ ገለ ጽሒፍካ? ሸውዓተ ጽሒፉ። ከርፈስ፣ ምራን ከርፈስ እወ፣ እዩ። እወ። ምራን ከርፈስ። ኣርዑት፣ ሳእኒ ኣርዑት ትብል። ስለዚ ጎኒ ጎኒ ኩሉ እቲ ናይ ባህልና ነገር ከኣ እንዳጠቐስና ክንከይድ ስለ ዘለና ብሓቂ መሳጢ። የቐንየልና ዘማማ ሓወይ፣ እዛ ናይ ሻሞጥ ዝበልካያ ነፂ ሻሞጥ። ፍቱዋት ተኸታተልትና፣ ደጊምና ደጋጊምና ርሑስ በዓለ ልደት እንዳበልና፣ ከም እትርእይዎ ዘለኹም ኣዝዩ ውዕዉዕ ዝኾነ መንፈስ እዩ ዘሎ። ብጣዕሚ። ሰሓቕ ዝመልኦ፣ ጸወታ ዝመልኦ፣ ህልኽ ዝመልኦ ጸወታ እዩ ዘሎ እሞ፣ ቴዲ ሓወይ። ምቁር ጣዕሚ ዜማ እንዳሰማዕኻ ጽቡቕ እዩ። ጸወታ ተስተማቕረሉ ኮይኑ በቃ። ብጣዕሚ። ብጣዕሚ ጽቡቕ። ኣዝዩ ፍሉይ፣ ጽቡቕ መዓልቲ ውዒልና ብሓቂ። እስከ ነዞም ኣያታት ከመይ ውዒልና ኣለና? ይህ ተስፋይ ዓርኪ። ተስፋይ ዓርኪ። እንታይ ኣሎ መሰለካ? ንሕናሲ ምናልባት ናትኩም እኳ እንታይ ብዙሕ ተዳለኹም ኣይመስለኒ፣ ከምዚ ናትና ከይትኾኑ። ሕጂ እታ ሽም ኮይናትና ንዓና እታ ሓበሬታ መጽያ፣ ከምዚ ናይ ወደ ኣመት ስለ ዘሎ ገለ ገለ ተባሂልና ምስ ምስሜ ተራኺብና። ሕጂ ርኤ ኣጋጣሚ። እዚስ ሙሉእ ዓመት ኢኻ ትጽበዮ። እዚ ከምዚ ኢልካ ትውዕል ናይ ኣውደ ዓመት፣ ኣይ፣ ትበልዓሉ፣ ትሰትየሉ፣ ትኽደነሉ ጥራይ ኣይኮነን። እቲ ብሓባር ከምዚ ኩላህና ክንስሕቕ፣ ክንጻወት፣ ገለ ዝወዓልናሉ እሱ እዩ። ሕጂ ከምዚ ኢልና ምጽእ ምስ በልናስ ከምዚ ዓይነት ታሽሙ ተሓዲስና፣ ሓድሽ ነገር። ብጣዕሚ ተሓጒስና ማለት እዩ። ናይ ብሓቂ ኣውደ ዓመት መሲሉ። እዚ ኸኣ ብቐሊሉ ዝርከብ ኣይመስለኩም። እግዚኣብሔር ይርከብ። ስለዚ ናይስ። ብጣዕሚ ጽቡቕ። እዚኣ ኸኣ እታ ኣውደ ዓመት ኩሉ ግዜ ንጽበያ ኸኣ። እሺ። ክብሪ ይሃበልና። ሳልሰይቲ መጽያ ኣላ ቡን። ክብሪ ይሃበልና ተስፋይ። ንሕና ኸኣ ንዓኻ ሓዝ። እቲኣ ክስታይ ይሃበና። ከምጻልካ እየ። እዋ፣ ሕጹብ እዩ። እዋ፣ እዋ። ሓምሳይ ከ እዚኣ? ሕዙ። ናተይ ኣብቲ ኣላ፣ ቴዲ ሓወይ። ኣብቲ ኣላ። ናትካ ሓዘልካ ጽናሕ። ናይ ቴዲ እዚኣ። ሃባ ሓዘልካ ንዓ። እዚ ኣለውና። ካሜራማን ኣለውና። ሰኒቻ ሓዝ እስከ። ኣነ ክሕዘልካ። እታ ዕምባባ ገለ ካባ ትሕዞ። ካሜራማን። ኣነ ካትሕዘልኩም ዕምባባ። ወላ ትሕዞ። ዕምባባ ሕዝ ተስፋ። ከምዚ ወይኒ ሰቲ፣ ሰቲ፣ ሰቲ። ሰኒቺ። ፍትዋት ተኸታተልትና፣ ናብ ራብዓይ ውድድር ኢና ንኸይድ ዘለና። ኣብ ዘለኹሞ ንስኹም እውን ከምዚ ንሕና ወጃዕጃዕ ንብሎ ዘለና ጽቡቕ ኣውደ ዓመት ክትሕልፉ ክትህልዉ ኣብ ውሽጥን ኣብ ደገን ዘለኹም ኩላትኩም ተኸታተልቲ ህድሞና ነባሪት ተስፋ ኣለና። ቴዲ ሓወይ፣ ዘማማ፣ ሕጂ ናይ ሕጂ ውድድርኩም ናይ ፓላንቺና ውድድር እያ ክትኸውን። ናይ መወዳእታ ኢኻ። እንታይ ኣምፂኹም ከ ሕጂ? ሰለስተ ፓላንቺና ኣለዋ እዚአን። ቅድም እሞ ሕዝወን ሓበሬታ ክሕብረኩም እየ። ነዘን ፓላንቺና እዚአን ክትነፍሕወን ኢኹም። እንዳነፋሕኩም ከዓ ክትትኩስወን ኢኹም። ውሁብ ግዜ 2 ደቂቕ እዩ ዘለኩም። ስለዚ ነፊሕኩም መን ተኮሰ ማለት እዩ። እንታይ ደኣ? እንታይ ደኣ ከምዚ ኢልካ ኢለ? ኩሉ ነገራት እዩ ክሰግር ዘሎ። ኣይትውሰድ፣ ናትካ እንታይ ኮይንካ? ሕጂ እንታይ ትመጽእ ኣለኻ? ኣነ ሓንቲ ዋላ ተመጢጢ፣ ተመጢጢ እኮ ኣየር ይኽሕዝ። እንታይ ካልኩሌሽን ደላታ እዚኣ? ሓቂረ? ክትነፋሕ፣ በቃ። ዘይበል ነገር ናትካ እንታይ ቅዱስ ቅንኣት ያለካ? ከምዚ ኣነ ናትካ ቅዱስ ቅንኣት ዘለኒ? ኣብ በይነይ ድየ ድብል ነይረ እሞ፣ ክልቴና ተኾይና። ሌላ ባላንስ ኢና ዘለና። ግዜ ክትሕዘሎም። ግበር ጥራሕ ሳዕሪና። ኣጆኹም 2 ደቂቕ፣ ቅድሚ 2 ደቂቕ ዝዛዘመ ኸዓ ወዲኡ ኣሎ ማለት እዩ። ተዳለዉ፣ ሰለስተ፣ ክልተ፣ ሓደ። ኣታ ክትኮን ትኽእል ምዃኑ። ኣጆኻ። 15 ሰከንድ። ኣጆኻ። በላ፣ በላ፣ ኣጆኻ። ኣታ ትኮስ ዶ? እግረ። ኣርኪቡ እኮ ይኸባል። 53፣ 55፣ ኣጆኹም። 1 ደቂቕ፣ 1 ደቂቕ፣ 1 ደቂቕ፣ 1 ደቂቕ። ጽፍሪ ራይ። የለን። ኣጆኻ ዘማማ፣ ኣጆኻ ቴዲኖ። 1 ደቂቕን 20 ሰከንድ። ናይ መወዳእታ ዳንኪራ። ዘማማ፣ ናይ መወዳእታ ዳንኪራ። 1 ደቂቕን 30 ሰከንድ በፂሓላ። ቴዲ፣ ቴዲ ዛዚሙ ኣሎ። ባ፣ ሞት ግን። ውይ! ዋ፣ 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 ዋ። ናይ ብሓቂ ትንፋስ ኣለካ። ብጣዕሚ። ንሕና ጨኒቕና ጸኒሕና። ብጣዕሚ፣ ብጣዕሚ። ከባቢ 1 ደቂቕ 35 ሰከንድ። ባ። ናይ ብሓቂ እዚ ሳክስፎን እዩ፣ ወይ ቴዲ። እወ። ተመክሮ፣ እወ። ሮር፣ ሮር፣ ሮር። ውይ፣ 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 ኣባቶ። ኣባቶ። ተመሊሳ፣ ተመሊሳ። ኣይትስከታ፣ ግደፍ፣ ኣይትስከታ፣ ኣይትስከታ። 6 ደቂቕ ከይዱ። ኣይትስከታ፣ ኣላ፣ ኣላ፣ ኣላ። ኣላ። ኣላ፣ ኣላ። ቁጸራ፣ ቁጸራ፣ ግደፋ፣ ቁጸራ፣ ቁጸራ። ኣይበርቀንካን። ኣብ ኩሉ ኩርናዓት ዓለም ኮንኩም መደባት ህድሞና ነባሪት ኣብ ምክትታል ትርከቡ ክቡራትን ክቡራንን ተኸታተልትና፣ ደጊመ ደጋጊመ ንመላእ ህዝቢ ኤርትራ ኣብ ውሽጢ ሃገርና ወጻእን ርሑስ ሓድሽ ዓመት፣ ቅንያት በዓል ልደት፣ ዓመተ ሰላም፣ ራህዋ፣ ብልጽግና፣ ዓመተ ሽሻይ፣ ዓመተ ውጥን ዝወጠንካዮ ብተግባር ኣብ ባይታ ዝትግበረሉ እዋን፣ ከምኡ ድማ ንኹሎም ዝሓመሙ ዝፍወስሉ ወይ ድማ ሓውዮም ንቤቶም ዝምለስሉ፣ ዝገሹ ዝጠርንፈሉ ግዜ፣ ንመላእ ህዝቢ ኤርትራ ድማ ኣኣብ ዘለዎ ሰላምን ቅሳነትን፣ ኮታ ብሓፈሻ ንዓለምና ድማ ርግኣት የምጻላ እናበልኩ፣ ርሑስ ሓድሽ ዓመት። ህድሞና ነባሪት ብኣዝዩ ብሉጽ ስራሕ ክንመጸኩም ኢና። ኣኣብ ዘለኹሞ ሰላምን ጥዕናን ንዓኹም። ሰላም ምስ መላእ ስድራ ቤትኩምን ምስ ኩሎም ፈተውትኹምን ምዉቕ ሰላምታ ናባኹም። ደቂ ኤረይ መዓረይ ጀባእ። ከምዚ ትከታተልዎ ዘለኹም እዚ መደብ እዚ ኣዝዩ ምቁር ውድድር እዩ ጸኒሑ። ብሓቂ ብዘይቀልዓለም እስከ ንእሽተይ ትዕዝብቲ ናይዛ ውድድር ከመይ ከም ዝጸንሐት ንተወዳደርቲ ቅድም ናቶም ትዕዝብቲ ክቦም እዩ። ቴዲ ሓወይ ከመይ ጸንሐ እዛ ውድድር? ወላ እተን ፓላንችና እየን ኣሸገርቲ። ምስ ነፋሕካያሲ ተወሳኺ ካልእ ንእሽተይ ናቲ ዝያዳ ናብ ዝመፅያ። ሕጂ ኣነ እንታይ ፈርየ ምሽ ከምኡ ኣሎ ነዊሕ ድኸይድ ከምኡ እዩ መሲልኒ ነይሩ። ሓይሊ እዚ ግን ትንፋስ እንድሕር ደኣ ልዕሊ ዓቐና ሒዛ ተተኩሳ ትኮስ ማለት እዩ። ሓይሊ የድልየካ እዩ ብጣዕሚ፣ ትንፋስ የድልየካ እዩ። ብጣዕሚ። ምስ ክስታይ ከም ምትእስሳር ኣለዎ ዶ? ሓጊዝኒ ትብል ዶ? ሳክስፎን ትፃወት ስለ ዝኾንካ? እዋ። ምትእስሳር ሕጂ እንታይ እዩ? እቲ ናይ ሳክስፎን ልክዕ ምስቲ ሙዚቃ ስለ ዝፃወቶ ነዊሕ ከይዕረፍካ ኡፍ ኣይትብልን ኢኻ። ምስቲ ክስታይ እዩ። ምስቲ ሙዚቃ ኢኻ ትኸይድ። እዚ ግን ትንፋስ ዝኣከብካ ኣኪብካ ትንፋስ ክትህባ ኣለካ። በቃ ካብ ዘምፃእካ ኣምፂእካ ትንፋስ ኢኻ ትህባ። ትንፋስ ምስ መልኣኻ ትኮስ። ግን ተራ ኣለዎ ብጣዕሚ። እዋ። ክኸውን ይኽእል እዩ። ጽቡቅ፣ ቴንክ ዩ። ኣለዎ። ዘማሙ ሓወይ ከመይ ጸንሐ እዛ ውድድር ትዕዝብትኻ? ንዛዝም ስለ ዘለና። ኖ፣ ጽቡቅ እዩ። ኣነ ግን እንታይ ድነ መሲልካ፣ ነቲ እዚኣ ዝሓሰብስ በቃ ብፍሉይ የድልዮ። ይገርመካ እዩ። ከቢድ ውድድር እኮ እዩ እዚ። ከም ሓቂ ድሕሪ መፂኻ እዚ ባላንቺና ምንፋሕ ገለታት ገለ ከቢድ እዩ። ግን እቲ ምሕሳቡ ጥራይ ከይፍሉ ንዓይ በቃ። ኣነ ሕጂ ዝኾነ ባህስ ተትብለ ነርካ ናይ ከምዚ ኣብ ሾው ዝግበር ነገር ገለ ነዚኣ ይመሓሰብኳ ነይረ ኣነ። ጠቕሊለ ጠቕሊለ እዚኣ ባላንቺና ነፊሕካ ገለ ግበረስ ኣይመሓሰብኳ ነይረ። እቲ ምሕሳቡ ፅቡቕ ተረዲኻኒ? ቤላ ንፉዕ በቃ ኣድኒቐ ነቲ ዝነበረ ውድድር ከዓ ክምቅር ኣለዎ ከዓ ክብድ ዝበለ ነገር ኢኻ ኣምፂኻ ተወዳድር ዘለካ። ክምቅር ተኮይኑ ዋላ ነቲ ተዓዛቢ ገለ ሲ ገለ ክትምስጦ ትክእል ኣለካ። ግፀኛ እየ ኣይትፀልዎን ዝብል እምነት ኣለኒ። ምክንያቱ ኣብዚ ሜዳ ወፂና ንገብሮ ነገር ብናትኩም ሓይሊ፣ ብናትኩም ደገፍ፣ ብናትኩም ሞራል፣ ብናትኩም ኩሉ ነገር ስለ ዝኾነ ክነሐጉሰኩም ኢና ንፅዕሮ ነገር ሓደ ሓደ ግዜ ዋላ እንተሃስየና ንዓኹም ንምሕጓስ ስለ ንገብሮ ኩሉ ነገር ከም ቅቡል ውሰድዎ ክብል በዚ ፅቡቕ። ሄሉ ሓፍተይ በሊ ኣብ መወዳእታ ውፅኢት ክሓብር እንዴ ቅድሚኡ ንመሓላልፎ መልእኽቲ እንድሕር ኣሎ። ቅድሚኡ ክብሎ ዝደሊ ንዘማማ ከምዚ ክብሎ ዝፀንሐ ናይ ተዓዘብቲ ድርዒ እዩ ክብል ፀኒሑ ሞኒ ልክዕ ተዓዘብቲ ብጣዕሚ እዮም ዝከታተልኹም፣ ብጣዕሚ እዮም ዝፈትውኹም። ማዕረ ማዕሪኡ ከዓ ብዙሕ ዝኾነ ርእይቶታት ኢኹም ትወሃቡ። ኣብቲ ዝሓለፈ ዝነበረ ኮመንትታት ኩሉ ኣንቢብናልኩም ኢና። ብናቶም ጠለብ ከምቲ ዓንተወይ ኣቐዲምና ዝበልናዮ ኢና ደጊምና ኣምፂናኩም ዘለና ካብቶም ዝነበሩ ብዙሓት ማለት እዩ። ስለዚ ንተኸታተልትና ከተመስግንዎም በዚ ኣጋጣሚ እዚ ዕድል ክበኩም። ብጣዕሚ ኢና ነመስግነኩም። ከምቲ ንስኹም ትፈትዉና ንሕና እውን ብልቢ ኢና ነፍቅረኩም። ኣብ ቀፃሊ መደባትና ከዓ ከምቲ ልሙድ ውህብቶኹም ንሕና ካባኹም ንደልዮ ነገር ፍሉጥ እዩ። እቲ ኣብዚ ኣፍ ልበይ ዘሎ ትሪእዎ ትኾኑ ላይክ፣ ኮመንት፣ ሼር፣ ሳብስክራይብ ምግባር ድሕር ኣይትበሉ። እሱ ናትኩም ውህብቶ ንዓና ስለ ዝኾነ ንሕና ከዓ ዓቕምና ብዘፍቅዶ ከዓ ናባኹም ኩሉ ሻዕ ክንቀርብ ንፍትና እሞ ግን ክንቀርብ ተኮይንና ከዓ እቲ ልሙድ ውህብቶኹም ኣይትጋደፉና። ርሑስ ሓድሽ ዓመት፣ ርሑስ በዓል ልደት። የቐንየልና ዘማም ሓወይ። ንዓኻ ከዓ ርሑስ ሓድሽ ዓመት ምስ መላእ ስድራ ቤትካ ምስ ኩሉ ፈተውትኻ። ቴዲ ሓወይ ከ? እወ በቃ ብዘይ ቀልዓለም ምሻሉ ከምዚ እቲ ንሕና ንገብሮ ፀወታታት ኣብ ሜድያ ቀሪብና ኩነቲ ስራሕ ናይቲ ፊልም ገለ ንገብሮ ሲ ሾው ቀሪብካ ነቲ ተኸታታሊኻ ከተዘናግዕ ምስ ወደ ዓመት ገለ መለ ዓቢ ነገር ማሲ ዝኾነ ሰብ ጉዕ ብጥሪ ብላዕ ኢልካዮ ኣይበልዐልካን እዩ። ዝኾነ ሰብ ሕመር ብላዕ ኢልካዮ ምፅእ ኢልካ ማሲ ፈታኒ ስለ ዝኾነ እቲ ፈታኒ ከዓ ከም መወዳደሪ ምናልባት ንዓና ንግዜኡ ቁሩብ ከምዚ ቀጨውጨው ክብለና ክእል። ንሕና ግን እቲ ቀንዲ ታርጌት ነቲ ተዓዛቢ ነቲ ኦድየንስ ብኸመይ ነሐጉሶ ብዓቕምና ምሻሎ ከምዚ ነፊዕና ገለ ዘይኮነስ ብዓቕምና በታ ዓቕምናስ ቁሩብ ኢንተርቴይን ንገብሮ። እዚ ቻነል ከዓ ናይ ኢንተርቴይን ቻነል ምስ ምዃኑ መጠን ብዘይ ቀልዓለም እሱ እዩ እቲ ናትና ስንቂ ከዓ ሞራል ክትቡና ኣጆኹም ክትብሉና ላይክ፣ ሼር፣ ሳብስክራይብ፣ ኮመንት ክትፅሕፉ ልዕሊ ዝኾነ ኮመንት ሃናፂ ርእይቶ እሱ እዩ እቲ መግቢ። ንሕና ቀፃልነት ክህልወና ተኮይኑስ ብናትኩም ደገፍ ብናትኩም ኣጆኹም ምባል እዩ እሞ ኣብ ጎንና ምህላውኩም ብጣዕሚ ነመስግን። እንቋዕ ከዓ ናትኩም ኮና ብዘይ ቀልዓለም። ቴንኪዩ። በዚ ኣጋጣሚ ህድሞና ነባሪት ከዓኒ ነዚ ዝገብሮ ቀፃሊ ምሻሎ ነቲ ኦድየንስ ከተሐጉስ ነቲ ተዓዛቢኻ ከተዘናግዕ ዝግበር ቀፃሊ ፃዕሪ ደጊምና ህድሞና ነባሪት ክብርን ምስጋናን ንብሙሉእ ህዝቢ ኤርትራ ኣብ ውሽጥን ኣብ ደገን ከዓኒ ብፍሉይ ከዓ ንተኸታተልቲ መደብ ኣብ ንገብሮ ሙቪ ኣብ ንገብሮ ፀወታታት ናይ ኣውደ ዓመታት ትገብሩልና ሞራል ብጣዕሚ ክብረት ሃበልና። ካብዚ ንላዕሊ ከነሐጉሰኩም ተስፋ ንገብር። ሞራልኩም ኣይፈለየና። ርሑስ በዓል፣ ርሑስ በዓል ልደት እዩ። የቐንየልና ቴዲ ሓወይ፣ ብጣዕሚ ኢና ነመስግን። ኣዝና ነመስግን ብሓቂ ብዘይ ቀልዓለም። ደጊመ ንመላእ ተኸታታላይ ናይዚ መደብ ኣብ ኩሉ ኩርናዓት ናይ ዓለም ብምዃን ነዚ መደብ ዝምክታል ዝርከቡ ክቡራትን ክቡራን ተኸታተልትና ከምዚ ክጠቕስዎ ዝፀንሑ ሳላ ናቶም ክትትልን ሳላ ናቶም እቲ ዝህቦ ርእይቶን እዩ እቲ መደብ ዝምቅር። ነዞም ባህራት ድምፃውያን ዝኾኑ ኣያታት ምውዓልና ድማ ንዓና ካብቲ ኣዝዩ ፍሉይ ትዝታ ዋላ እውን ብድሕሪ ሕጂ ነዘንትወሉ ኩነታት እዩ ተፈጢሩ። ብሓቂ ብዘይ ቀልዓለም ናቶም ናይዞም ኣያታት ሓፈሻዊ እዚ ሎማዓንቲ ውዒልናዮ ዘለና ትዕዝብቲ እሞ ቀደም ክንፍትሽ ብድሕሪኡ ውፅኢት ነጊርና ናብ ድራር ክንኣቱ ኢና። ንዛዝም ስለ ዘለና ማለት እዩ። ፅቡቕ ኣባዲ ብኣኻ ክንጅመር ከመይ ውዒልና ሎማዓንቲ? እንታይ ዝተርፍ ኣሎ? እንታይ ርእይቶ ትህቦ ኣሎ? ብጣዕሚ የቐንየለይ። ክብሪ ሃበልና። ንሕና እኳ ኣነ ተስፋይ ሎማዓንቲ ፈለማይና እዩ ምሳኻትኩም ምስ ህድሞና ነባሪት ክንውዕል ከምዚ ተፀበናዮ ብጣዕሚ ፅቡቕ ኢና ውዒልና። ጽቡቕ ውዒልና ተሓጒስና፣ እቲ ኩሉ እቲ ባህልን ያታን ዝፈልጥዎን ዘይፈልጥዎን ኤርትራውያን ንኽፈልጥዎ ትጽዕርዎ ዘለኹም ብጣዕሚ ዝምስገንን ዘሐጉስን እዩ። ንሕና ድማ ተሓጒስና ስለ ዝወዓልና ብጣዕሚ የቐንየልና። ከምዚ ኢልኩም ድማ ምስ ህዝቢ ንዓና ብምልላይኩም ድማ የቐንየልና። ቀጽልዎ፣ በርትዑ። ህድሞና ንዘለኣለም ትንበር ኢና ንብል። ኣሜን። የቐንየልና። ንስኹም ከኣ ንዘለኣለም ንበሩልና። ተስፋይ። ባባ ተስፋይ። ሜሪ ገሊጽዎ እዩ። ከምቲ ዝበሎሲ፣ ኣንቶይ ተዛሪበ ነይረ። ሕጂ ኢና ሰሚዕና ከምዚ ምድላው ዘሎ ይመስለና። ከምዚ ኣይተጸበናን። መጺና ኩነታቱ ኩሉ ርኢና ናይ ብሓቂ ተሓጒስና። ጽቡቕ መዓልቲ ውዒልና፣ ጽቡቕ ኣውደ ኣመት። እዚ በይርከብ ኣይርከብን እዩ። ስለዚ ብጣዕሚ ኢና ነመስግን። ንህድሞና ድማ ብጣዕሚ ነመስግን። ቀጽልዎ ንብል። ልዕሊ ኩሉ ምስዞም ንፈትዎም ኣሕዋትና ብጾትና ምርኻብና ከዓ ናይ ብሓቂ ተሓጒስና። የቐንየልና። የቐንየልና። ርሑስ ሓድሽ ዓመት፣ ኣሜን። ርሑስ በዓል ልደት ይግበረልና። ከምዚ ንዓመታ ብሰላም ይጽንሓና። ከምዚኣ ኢልና ተኣኪብና ንውዕል ይግበረልና። ኣሜን። የቐንየልና። ብዘይቀልዓለም ኣዚና ኢና ነመስግነኩም ደጊመ። ቀንዲ ነዞም ዓበይቲ ኣያታት ዕድሜና ኣኽቢርኩም ኣብዚ ነቲ ባህላዊ ንጥፈታት ንህዝብና ከም ዘስተማቕሮ ምግባርኩም ብዘይቀልዓለም ክትምስገኑ ዝግባኣኩም። ኣብ ቀጻሊ ኩሉ ሰብ ህርፋን ኣለዎ ናትኩም ደርፊ ይኹን እቲ ባህላዊ ነገራት ተቕርብዎ ንኽሰምዕ። ከምቲ ናይ ቅድሚ ሕጂ ብዝተፈላለየ ብኣልቡምን ብንጽል ስራሕን ክትመጹና ኢና ንትስፎ። ኣብዚ ሓድሽ ዓመት ከኣ ተስፋ ንገብር ሓደ ሓድሽ ስራሕ ካባኹም ክመጻና ከም ትገብርዎ ከኣ ኣይንጠራጠርን። ምኽንያቱ የዕሩኽን መሳርሕትን ከም ምዃንኩም ከኣ እቲ ዝበለጸ ብልጫ እዩ፣ እንዳተመላለኡ ይኸዱ ማለት እዩ። ንዓኹም ድማ ዕድመን ጥዕናን ይሃብኩም። ሕጂ ካብዚኣ ብድድ ኢለ ንማማ ሮማ። ንሕና ከኣ ኣዚና ኢና ነመስግነኪ ኣዴና ሮማ። ጥዑም ቡን ኣሰኒኺ ብሓቂ ኣብዚ ምዉቕ ዝኾነ ኩልና ብሓንሳእ ኣብ ሓንቲ መኣዲ ጠርኒፍክና ውዒልኪ የቐንየልና። ብሓቂ ክብሪ ይሃብክን ኣዴታት ኤርትራ። ብዘይቀልዓለም ኣብዚ ሃለኽን ሃሊኽን ኩልኽን ኮታ ብሓፈሻ ደጊመ ብዘይቀልዓለም፣ ሎሚ ኣዚና ተሓጒስና ኣለና ሄሉ ሓፍተይ። ብጣዕሚ፣ ምኽንያቱ ብጣዕሚ። ምስ ንፈትዎም ሰባት፣ ገሊኦም ብምስሎም ዘይንፈልጦም ብኣውድዮ ጥራሕ ንፈልጦም ብዙሓት ሰባት ኣለና። ስለዚ ብኣካል ኣምጺና፣ እዚ ተስፋይ፣ እዚ ኣባዲ ክትብል ከለኻ ብሓቂ ብዙሕ ሰብ ካብዚ ብዙሕ ነገራት እዩ ቀሲሙ ዘሎ። ብሓቂ። መሃሪ ዝኾነ ኣዛናይ ዝኾነ ስራሕ ውዒሉ ብዘይቀልዓለም የቐንየልና። ቴዲ ሓወይ ዘማማ ሓወይ ድማ ደጊምኩም የቐንየልና። ሳልሳይ ግዜኹም መጺኹም ክብረት ሃበልና። ሄሉ ሓፍተይ ርሑስ በዓል። ኣብ መወዳእታ ነዞም ቀረጽቲ ካሜራማን ኣሕዋተይ ኩሎም ኣመስግንለይ። ብድሕሪ እዚ ውጽኢት ክሕብረ፣ ድሓር ድማ ናይ ድራር መደብ ናይ ድራር መደብ ኣለና። የቐንየለይ ኣሪ ሓወይ፣ ከምዚ ክትብሎ ጸኒሕካ ኣዝዩ ጥዑም ዝኾነ ግዜ፣ ኣዝዩ ምቁር ዝኾነ ኣውደ ኣመት ምስዞም ክቡራት ኣጋይሽና ኢና ኣሕሊፍናዮ። ብሓቂ። ዕድሜና ኣኽቢርኩም ስለ ዝመጻኹም ደጊምና ደጋጊምና የቐንየልና። ንዓኹምን ንስድራ ቤትኩምን ከኣ ርሑስ በዓለ ልደት ክኾነልኩም እንዳተመነኹ፣ ንማማ ሮማ ከኣ ደጊመ ደጋጊመ ርሑስ በዓለ ልደት። ነዞም ኩሎም ኣብዚ ዘለዉ ካሜራማናት፣ ህድሞና ነባሪት ፋሚሊ ዝኾኑ፣ ህድሞና ነባሪት ቲም ዝኾኑ ከኣ ደጊመ ደጋጊመ ርሑስ በዓለ ልደት። በዚ ጸጋማይ ዘሎ ሰኒቺ፣ ሰናይ፣ ነጋሲ፣ ሲራክ፣ ሜሮን፣ ደጊመ ደጋጊመ ርሑስ በዓለ ልደት ንዓኹምን ሳጉ ሸኽሱ። ሸኽሱ። ብሜሮን ስለ ዝፈልጦ እኮ እየ። ሜሮን ጥራሕ እየ ዝብላ ኣነ። ሜሮን ሸኽሱ። ጽቡቕ። ንኣካያዲ ስራሕ ሙሴ ለኪያ ኸኣ፣ እወ፣ ኣውራ። ሞሲ ሓወይ ንዓኻ ኸኣ፣ እዚ ባህላዊ፣ ከምዚ ገይሩ ባህላዊ ስቴጅ ገይርልና ዘሎ ሞሲ ኸኣ፣ ንዓኻን ስድራ ቤትካን ርሑስ በዓለ ልደት ሞሲ ሓወይ። ደጊምና ደጋጊምና ርሑስ በዓለ ልደት። ንኹላቶም ህድሞና ነባሪት ቲም ርሑስ በዓለ ልደት። የቐንየልና። ብዘይ ቀልዓለም ኣዝዩ መሳጢ እዩ። ጥዑም ኣይጽገብን እዩ ብሓቂ። ምስዞም ፍቱዋትን ክቡራትን ስድራ ቤትና ኩሎም ኮታ ውሽጢ ሃገርና ወጻእ ነዚ መደብ ዝከታተሉ ዘለዉ ክንውዕል ክንሓድር ኣይምጸላእናን። ኮታ ግን ግዜ ይኣክል ስለ ዘሎ ሕጂ እታ ናይ መዛዘሚት ሕብር ኣቢለ ክንዛዝም ኢና። ደጊመ ርሑስ ሓድሽ ዓመትን ርሑስ በዓል ልደትን ንኹልኹም ፍቱዋትን ክቡራትን የሕዋተይ፣ ኣያታት፣ ኣቦታት ኣብዚ ዘለኹም። ብዘይ ቀልዓለም ንዓመታ ካብዚ ብዝበለጸ ከራኽበና እዩ። ብዝበለጸ ሓድሽ ስራሓት ከኣ ክትመጹና ኢኹም ርግጸኛ እየ። ሕጂ እታ ውጽኢት ደያኑ ሓቢሮምኒ ስለ ዘለዉ፣ ቀዳማይ ካልኣይ መን ወጺኡ ዘይኮነ፣ ውድድር ስለ ዝኾነ ክንሕብር ስለ ዘለና ጥራሕ እዩ እቲ ውጽኢት ክንነግር ማለት እዩ። ኣብታ ቀዳመይቲ ዝተኻየደት ውድድር ናይ ስዋ ምስታይ ዝነበረት። ነብሲ ወከፈን ኩለን 20 ነጥቢ እዩ ዘለወን፣ ኣርባዕተ እተን ውድድር። ኣብታ ውድድር ቀዳማይ ዘማማ ኮይኑ ስለ ዝተዓወተ፣ ቴዲ ሓወይ ካልኣይ። ጽቡቕ። ናይ ንእሽተይ ናይ ቋሕ ሰም ደቃይቕ ማለት እዩ፣ ናይ ሰከንድታት እያ። ኣብታ ካልኣይቲ ዝነበረት ውድድር ናይ ዕፉን ምጭጫፍ ድማ ኣብኣ ኣዝዩ ኣካታዒ፣ ብዙሕ ኣካቲዕና እዩ ብዘይ ቀልዓለም። ምኽንያቱ ከምቲ ዝተጠቕሰ መስመር ላይን ተገይርላ ብኣ ክትከይድ ነይርዋ። ኖ፣ እታ ምጭጫፍ እያ እታ ሚዛን ተባሂሉ ብዙሕ ውረድ ደይብ ነይሩ ኮታ ብሓፈሻ ኣብቲ ውድድር። ግን ብኣ ከምታ ቴዲ ዝበላ ኣብ ናይ ክልቴኹም ንሰማማዕ ኢና። ምኽንያቱ እንታይ ቴዲ ሓወይ በታ መስመር ሂብናኩም በታ መስመር ጨጭፍኩም ክትዛዝሙ እዩ ነይሩ እቲ ናትና ትፅቢት። ዘማማ ብጎኒ መፂኡ ናቱ ቴክኒክ ተጠቂሙ ከዓ ምጭጫፍ ስለ ዝኾነት ከዓ ጨጭፉን ኣጉሪፉን ወዲኡ ማለት እዩ። ነዚ ኣጋጣሚ ከዓ ኣብታ ውድድር ከዓ ዘማማ ከዓ ብኣዝዩ ፀቢብ ቀዳማይ ኮይኑ ተዓዊቱ ድሕሪ ብዙሕ ክትዕ ውረድ ደይብ ማለት እዩ። ኣብ ሳልሳይ ዝተኻየደ ውድድር ናይ ቦርድ ከምቲ ዝተጠቕሰ ቴዲ ንብምሉኡ ዘርዚሩ ወዲእዎ። ብሓቂ ኣብዚ መሳጢት ኮይና ዝቐረበት እታ ሻሞጥ ትብል ዝኣተወት ናይ ዘማማ ከይጠቐስናዮ ናልም ኣይደልን። ኣብ ናይ መላንችና ድማ ከምቲ ተዓዘብናዮ ቴዲ ሓወይ ቀዳማይ ኮይኑ ስለ ዝተዓወተ ክልቲኦም እዞም ተወዳደርቲ ገና ንራብዓይ ግዜ ክነውፅኦም ኢና ናብዚ መድረኽ። ኣይፈላለዩን እዮም። ክልቲኦም ቀዳማይ ወፂኦም እቲ ናይ ቀዳማይ ሽልማት ክልቲኦም ተሸሊሞም ኣለዉ። ነናቶም ቀዳማይ። ሽኮርያ ቴዲ ሓወይ። ተሓገሰና ቴዲ ሓወይ። ንሳቶም በቃ ብጣዕሚ ዋ፣ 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 ዋ። ኣታ ሜሪ እንታይ ኢላ? ኣይተሓጎስካን ዲኻ? ተሓጒሰ። ክልቴና ኢና ክንማቐሎ። ማስቲ ዲኻ? ኣይገድም። 10 ናብካ እቲ 20። በቃ። ስለዚ እቲ ንቀዳማይ ዝወሃብ ሽልማት ንክልቴኹም ብማዕረ እዩ ክወሃብ። እዚ ክብል ከለኹ ንቀዳማይ ዝተሓስበ ኣማውንት ወይ ድማ እቲ ብዝሒ ናይ ገንዘብ ንቴዲ እሱ ንዘማማ ድማ እሱ ማለት እዩ። ፅቡቕ። መቸም እንድዒ ዛዝሞ ይመፃካን እዩ። ንሕደር ዶ? ኣጥሚናዮም ኢና፣ ደኺሞም እዮም ቴዲ ኣውደ ዓመት ስለዚ እንዲ ኮይኑ ኸዓ ኣውደ ስድሮም ዓመት ዝፅበይዎም ኣለዉ ኸዓ ኮይኖም እምበር ምሳና ከምዚ ፅቡቕ ጌርና ክንፀግቦም ምደለና። ዝኾነ ግን ኣውደ ዓመት ኮይኑ እቲ ደርሆ ድዩ ዋላ እቲ ፓናቶነሲ ስጋዕ ባባ ትመፅእ ኣይንቆርሶን ኢና ኢሎም ሲ ስጋብ ሕጂ ይፅበዩ ኣይበልዑን። ኣይበልዑን ዘለዉ። ምክንያቱ እታ ንእሽተይ ጓለይ እኳ ከምዚ ኢላ ዘለኹ ደቂሳ ኣላ። ባባ ምስ መፅኣ ትስእኒ ኢላ ደቂሳ ኣላ። ገና ኣነ ዋላ ፅባሕ ንበልዖ ከም ዘለና ንቐፅል ትኩም ግን ሰማዕ። ኖ፣ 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 ኖ። ስድራ ቤት። ሰማዕ ንቐፅል ኣለና። ስድራ ቤት ስለዚ ናይ ደጊምና ተመሊስና ኣለና። ፍትዋትን ክቡራትን ተኸታተልቲ፣ እዚ ኣዝዩ ባህታ ዝፈጥር ክቡር በዓል፣ በዓል ልደት፣ ምስዞም ክቡራት ዝኾኑ የሕዋት ስነ ጥበባውያን ሓቢርና ብሓንሳብ ነሕልፎ ኣለና። ንስኹም ድማ ኣብ ቤትኩም ኮንኩም ምስ ኩሎም ፈተውትኹም፣ ደቅኹም፣ ስድራ ቤትኩም፣ ኣዕሩኽትኹም፣ ኮታ መሳርሕትኹም ብሓፈሻ ከምዚ ናትና ብኣዝዩ ባህ ዘብል ኩነታት ተሕልፍዎ ክትህልዉ ተስፋ ንገብር። ስለዚ ሃየ ንቐደም በሉ፣ ሕጂ መኣዲ ክትኣቱ እያ ምሳና። ጽቡቕ። ቴዲ ሓወይ፣ ዘማማ ንስኹም ኢኹም ተዓጣቖና። ተዓጢቖም እዮም ዘለዉ። ኣረ ሓወይ፣ ንስኻ ኸ ከመይ ኢኻ ምዕጣቕ? እዋ! ተሳስዶ? እዋ፣ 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 እዋ። ከምዚ ኣብ ክስታይ ምሽ ነይሩ፣ ኣብ መርዓ ናይ ስዋ ገለ ኢሎም ኣብዚኣ ጽሕፉ ነናእሽቱ ቆልዑት። ናይ ምንታይ ነይርካ? ኣብ ውራይ ንፉዕ ኣሳሳያ እየ፣ ሓፍተይ፣ ናይ ጽብሒ። ናይ ጽብሒ። ግልብ ሸር፣ እሱ ሕጂ ጠቕመካ፣ ከምዚ ኣውቲስታ ክትዝውር ከለኻ። ኖ፣ ኖ፣ ብጣዕሚ እየ ዝፈቱ ኸዓ ምዕጣቕ። ውራይ ምጽባቕ ማለት እንዲ ባህልና እንዲ። ብጣዕሚ። ኩሉ ሰብ ብጣዕሚ ኣብ ውራይ ናይ ዝኾነ ከባቢ ከጸብቕ። ተሓባቢሩ ኩሉ ሰብ። ብዘይ ቀልዓለም ንፉዕ ተዓጣቒ። ሀ? ጸብሒ ኢኻ ኣነ ዝመርጽ ነይረ። ጸብሒ ኢኻ ዝኸበደት። ከለኹ ከባቢ ወዲ 11 ዓመት፣ 12 ቤላ ገይረ እየ ጃፓን። እልኽ እልኽ ኣቢልካ ጣይታ። ግልብጥ ጣይታ ትገብረላ። እንዲያውም፣ እንዲያውም፣ እትዎ ማለት ባርኮ እናበልኩም እትዎ። ባርኩልና። ኣሜን። ክብረት ሃበልና፣ ክብረት ሃበልና። ያና ኣባሪ፣ መርሓባ። ኣሜን። ምፅባሕ ናባኽ ናይ ማማ። ሄሉ ዶ ብተቐበልኪ? ወላ ፀገም የለን። ዓዲ ከለዋ ኢለ እየ ኣነ። ሓደ ኣፉሲ ናይ ኩሉ ቡንን ገለን ብሓንሳእ ኢና ንብል ሕጂ። ርሕቐትካ ዶ? እወ፣ ርሕቐትካ። ስሳይ ነዊሕ እንዴ? ነዊሕ እንዴ? ኣቤት። እዚኣ ሞላ እዚኣ ከነውፃ። ሓቅኻ እንዲኻ። ዘይነውፃ እዚኣ። ደሓና ነርክባ እየ፣ ፀገም የብለይ። ዘይነውፃ ነገር። ስልክኺ የለ ሓፍተይ ሓዚ። ሕራይሽ። ሕራይ። እዚኣ ታሪኻዊት ዋጣ ሳዕሪ እያ። ዓደይዮ፣ ዓደይዮ፣ ውነይ ማነይ፣ ቤተይዮ፣ ገዛይዮ፣ ውነይ ማነይ። ከተማ እምበር ዓሲበ ደልክኒ ሓፍትዋየ። ኣብ ውራይኩም ዋና ኸይርክኒ ፍቕርዋየ። ንዓኺ እምበር ናይ ፈልጠት ስድራኺ እውይ ኣነ። ናይ ደሓነይ ገላት ገርክለኺ ተሃኒእነ። ዓደይዮ፣ ዓደይ ነዮ ወነይ ማንህ ዓደይ ነዮ ዓደይ ነዮ ቀልበይ ኣብ ዘነህየይ። ኣብረሀት ኣብረሀት ሸንተበላ ተበሬ ኣበይ ኣበይ ትነብሪ እዚ ኹላ ዘበኔ ኣነስ ሕማን ስኢነ ዓደይ ነዮ ዓደይ ነዮ ውነይ ማንህ ቤተይ ነዮ ገዛይ ነዮ ውነይ ማንህ። ቤተይ ነዮ ውነይ ኣብዝንሀ ዓደይ ነዮ ውነይ ኣብዝንሀ ሰበይ ነዮ ቀልበይ ኣብዝንሀ ዓደይ ነዮ ውነይ ማንህ። ላለዋዬ ኣኒኖ ላለዋዬ ላለዋዬ ኣኒኖ ላለዋዬ ተሓዳረይ ተስሓብተዋዬ ፍቕሪ ሒዘ ወደል ሓለዋዬ ገዛይ ነዮ ቤተይ ነዮ ውነይ ማንህ ዓደይ ነዮ ቤተይ ነዮ ውነይ ማንህ። ፍቕርኹም በር ማሪኹኒ ከምዛ በረድ ኣትኹኒ ብመገሻ ዘገሸኒ መሳ ኩሎ ዝሕሸኒ። ዓደይዮ ገዛይዮ ማንሀ ቤተይዮ ገዛይዮ ውነይ ማንሀ። ቤተይዮ ውነይ ኣብዝንሀ ዓደይዮ ውነይ ኣብዝንሀ ሰበይዮ ቀልበይ ኣብዝንሀ ዓደይዮ ውነይ ማንሀ። ላለዋዬ ኣኒኖ ላለዋዬ ላለዋዬ ኣኒኖ ላለዋዬ ተሓዳረይ ተስሓብተዋዬ ፍቕሪ ሒዘ ወደል ሓለዋዬ ዓደይዮ ቤተይዮ ውነይ ማንሀ ዓደይዮ ገዛይዮ ቀልበይ ኣብዝንሀ። ፍቕርኹም በር ማሪኹኒ ከምዛ በረድ ኣትኹኒ ብመገሻ ዘገሸኒ መሳ ኩሎ ዝሕሸኒ። እወይ! ዓደይዮ ገዛይዮ ቀልበይ ማንሀ ቤተይዮ ገዛይዮ ውነይ ማንሀ። በሊዕና ጥዑም ሰቲና፣ ከምዚ ንዓመታ ኸዓ ከይፈላለየ ይዕቆረና፣ የቐንየልና፣ ክብረት ይሃበልና። ኣሜን፣ ኣሜን፣ ኣሜን። ርሑስ ኣውደ ዓመት፣ ርሑስ ኣውደ ዓመት፣ ርሑስ ኣውደ ዓመት። የቐንየልና፣ ተዓጣቑ ኸዓ። ብሓቂ። ዋው፣ ዋው። ወሓለ ደይ መዓረይ። እ? ወሓለ። ወሓለ ሰበይቲ። ደጊምና ፍትዋትን ክቡራትን ተኸታተልቲ ህድሞና ነባሪት፣ ኣዝዩ ምቁር ዝኾነ መዓልቲ ውዒልና ብዘይቀልዓለም ነዞም ፍትዋት ዝኾኑ ኣያታት ኣሕዋት፣ ከምኡ ድማ ኣዴና ማማ ሮማ ሃይለ ሓፍተይ፣ ብጣዕሚ። ንዓመታ ከምዚ እዋን ከየሽረፈ ከየጉረፈ፣ ኣሜን። መላእ ህዝቢ ኤርትራ ኣሜን። ውሽጢ ሃገርና ኣሜን። ወፃእን ኮይኑ ኣሜን። ነዚ መደብ ኣብ ምክትታል ዝርከብ ድማ ርሑስ በዓል ልደት ምስ ጅግና ሓይልታት ምክልኻልና ዓመተ ምጥርናፍ ግዜ ይግበረልና። ኣሜን፣ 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 ኣሜን። ቴንክ ዩ ኣሪ ሓወይ፣ ከምዚ ክትብሎ ዝጸናሕካ እዛ በዓል እዚኣ በዓልና ይበላ። ኣሜን። ጽቡቕ መዓልቲ ኢና ውዒልና ምስዞም ክቡራት ኣጋይሽና። ደጊምና ደጋጊምና ንዓኹምን ንቤተሰብኩምን ርሑስ በዓል ልደት። ኣሜን። ንኩሎም ተኸታተልቲ ህድሞና ነባሪት ኣብ ውሽጥን ኣብ ደገን ዝርከቡ፣ ብፍላይ ከዓ ነቲ ሓላው ወሰን ዝኾነ ጅግና ሰራዊትና ርሑስ በዓለ ልደት። ኣሜን። የቐንየልና ሓፍተይ። ሓወይ። ጽቡቕ ውዒልና፣ ብዘይ ቀልዓለም ጽቡቕ ስሓቕ ክንጻወት ውዒልና። ተኸታተልትና እውን በዚ ዝገበርናዮ መደብ ተሓጒስኩም ክትኮኑ ተስፋ ንገብር። ርሑስ ኣውደ ዓመት፣ ብፍሉይ ከኣ ንጅግና ሓይልታት ምክልኻል ኤርትራ ርሑስ በዓል ልደት፣ ዓመተ ሰላም፣ ዓመተ ቅሳነት ይግበረልና። ኣሜን። ብሓፈሻ ከኣ ንብምሉእ ህዝቢ ኤርትራ ኣብ ውሽጥን ደገን ዝቕመጥ ርሑስ በዓል ልደት፣ ንዓመታ ተሓቋቒፍና ንውዕሎ ይግበረና። የቐንየልና። እቲ ዝበሃል ምስጋና ኩሎም ተዛሪቦም እዮም። እታ ኣነ ዝብሎ ሕጂ ከምዚ ንዓመታ ብሰላም መጽንሓና። ኣሜን። ዘመነ ራህዋ፣ ዘመነ ሰላም፣ ዘመነ ፍቕሪ ይግበረልና። ኣሜን። እዚኣ ክብላ ዝኽእል፣ ካልእ ኩሉ ወደ ኢሎም ተደጋግምናዮ ኣሽና ይመስል። የቐንየልና። ንህድሞና ነባሪት ከዓ ከምዛ ዓይነት ታሽ ገይሮም ኣገሪሞምና ንዝወዓሉ ከዓ ምናልባት ናይ ሽሞም ኣይሓዝኮምን፣ እዞም ካሜራማን ኣለዉ። እዞም ናይዚ ኩሉ ብሓፂር ዘዳለዉ ኣዳለውቲ ብልቢ ነመስግን። ከምዚ ንዓመታ ከምዚ ጽቡቕ ውዒልናዮ ዘለና፣ ኣበይ ደገን ኣብ ወጻእን ዘለዉ ኸኣ ደቀይ፣ ከምዚ ንዓመታ ብጽቡቕ ኣውደ ዓመት ክገብረልኩም፣ ህዝቢ ኤሪትራ ኸኣ ውሽጥን ኣብ ደገን ዘለኹም ከኣ ርሑስ ኣውደ ዓመት ይብለኩም። ዝደሃብኩምኒ ዕድል ከኣ ከይመስገንኩ ስቕ ኣይበልኩን። የቐንየለይ። የቐንየልና። ናይ ብሓቂ። ሕራይ፣ መጀመርያ ንጅግና ሓይልታት ምክልኻል ኤርትራ ርሑስ በዓል፣ ርሑስ ሓድሽ ዓመት ክኾነልካ ይምነ። ብምቕጻል ንመላእ ህዝቢ ኤርትራ፣ ኣብ ውሽጥን ኣብ ደገን ትነብር ኤርትራዊ ኩልኻ ርሑስ በዓል፣ ርሑስ ሓድሽ ዓመት፣ ርሑስ በዓል ልደት ክርስቶስ ክኾነልካ ይምነ። ብምቕጻል ህድሞና ነባሪት ንዝገበረቶ ኩሉ ነገር ከኣኒ ህድሞና ነባሪት ዕድመን ጥዕናን ክበኩም፣ ካብዚ ዝዓበየ ስራሕ ክትሰርሑ፣ ካብዚ ዝዓበየ ስራሕ ሰሪሕኩም ንህዝቢ ከተቕርቡ በዚ ኣጋጣሚ ይምነ ማለት እየ። ምልባው ወይ ምንባይ ምምናይ ዘይኮነስ ይተኣማመን ስለ ዝኾንኩስ ብዙሕ ስለዝስከፈኩም እየ እንትገብሩ ስለ ዝኣምን ዕድመን ጥዕናን ይሃብኩም ይብል። ናይ ብሓቂ በቃ ከምዚ ኣብ ገለ ህድሞ ዘሎ ኮይኑ ይስምዓኒ። ህድሞና ነባሪስ ኣብ ህድሞ ቢላትና ውዒላ። ትርኢ ኣለኻ ኩሉ ነገሩ በቃ ኩሉ እቲ ናይ ባህላዊ ነገር ሲ ዝተተሓዘ። ኣነ ዝሓርቆ ዘለኹ ግልፂ ኣብዚ ቴድሮስ ንዓይ ብኡ ትገብረኒ እዩ ነይረ ከስኻ። በዓል ሻሙጥ ገለ ዘብልስ ኣይገበረንን። ስለዚ ተትገብረ ነርካ ሙሉእ ዝገለ ምስራሕ ኮነ ነይረ። ናይ ብሓቂ ጽቡቕ ውዒልና እሞ ሙሉእ ህዝቢ ኤርትራ ደጊመ ደጋጊመ ርሑስ በዓል ልደትን ርሑስ ሓድሽ ዓመትን ክኾነልኩም። ኣሜን። ኣሜን። ኣብ መወዳእታ ኣያና ኣባዲ ናይ ዮሃና መልእኽቲ ንመላእ ስድራ ቤትካ፣ ንደቅኻ፣ ንኹሉ ተመሓላልፍ ዕድል ክንበካ። እሺ። የቐንየልና። ኣዚና ኢና ነመስግነካ ብስም ኩሎም ተኸታተልቲ። ሎማዓንቲ ጽቡቕ ኢኻ ውዒልካና። የቐንየለይ። መጀመርያ ኣብ ደገን ኣብ ውሽጥን ዝርከብ ህዝቢ ኤርትራ፣ ኣብ ውሽጥን ኣብ ደገን ዝርከብ ህዝቢ ኤርትራ ርሑስ ኣውደ ዓመት፣ ርሑስ ሓዱሽ ዓመት ይኹነልና ይብል። ቀጺለ ባሕሩን መሬትን ዝሕሉ ዘሎ ሓይልታት ምክልኻል ርሑስ ኣውደ ዓመት፣ ርሑስ ልደት ይግበረልካ እብል። ካብኡ ድማ ኣብ ደገን ኣብ ውሽጥን ዘለዉ ስድራ ቤትና ንኹሎም ጠቕላላ ርሑስ ኣውደ ዓመት ይብል። የቐንየለይ። ዘይቀልዓለም ጽቡቕ፣ ጽቡቕ፣ የቐንየለይ። እዚኣ ከም ዝደረበ ድምፂ ክትኮነኒ። ደጊምና፣ ደጊምና ኣብ ኩሉ ኩርናዓት ዓለም ኮንኩም መደባት ህድሞና ነባሪት ኣብ ምክትታል ትርከቡ ዘለኹም ክቡራትን ክቡራንን ተኸታተልትና፣ ርሑስ ሓድሽ ዓመት 2024፣ ርሑስ በዓል ልደት ንመላእ ህዝቢ ኤርትራ ኣብ ውሽጢ ሃገርን ኣብ ወጻን፣ ልዕሊ ኩሉ ድማ ንጅግና ሓይልታት ምክልኻልና ሓላው ወሰን፣ ርሑስ ሓድሽ ዓመት፣ ዓመተ ምጥርናፍን ዓመተ ምምላስን በቤትካን ክኾነልና እናተመነና፣ ምስዞም ፍቱዋት ዝኾኑ ኣያታትን ኣሕዋትን ኣደን ምቁር ዝኾነ መዓልቲ ውዒልና፣ ንስኹም ድማ ምስ ስድራ ቤትኩም ልቀኹም ምቁር ዝኾነ ግዜ ውዒልኩም ክትኮኑ ተስፋ ንገብር። 2024 ናይ ሰላም ግዜ፣ ናይ ህድኣት ግዜ፣ ናይ ርግኣት ግዜ፣ ናይ መላእ ዓለም ይግበረልና። ኩሉ ሰብ ኣብ ዘለዎ ቅሳነት ይሃቦ። ሰላም ንዓኹም። ናይ መወዳእታ መዛዘሚ ዋጣ ጌርና ክንዓጹ ኢና። የቐንየልና። ክብረት ሃበልና ንኹሎም መሳርሕትና። ጽቡቕ። ከምዚ ትከታተልዎም ዘለኹም ኩሎም ነጸልኦም ተወንዚፎም ዕጥቆም ኣዋዲዶም ንሳዕስዒት ዝኸውን ሸርፎም ኣሽሪፎም ገንዘቦም ኣሽሪፎም ንኽጥቅዑ ንኣባዲ ተዳልዮም ኣለዉ። ሃየ ምሳና ኩኑዱ። ርሑስ ሓድሽ ዓመት ንመላእ ህዝቢ ኤርትራ፣ ርሑስ በዓል ልደት ንመላእ ህዝቢ ኤርትራ ኣብ ውሽጢ ሃገርን ኣብ ወጻእን። ኣብ ዘለኹሞ ሰላምን ጥዕናን የቐንየልና። ድምፃዊና ኣባዲ ናይ መዛዘሚ ደርፊ ገይሩ ክዓፅወ ክብረት ሃበልና። ንፃወት እንደበግዜና፣ ገለ እንደበግዜና፣ ቦታ ደም ሓሸንካ ደመና፣ ጋደሎ በጀካ ጥዕና፣ ኣሕዋትና ናይ ይምሰል ኩባና፣ ዘይተራኺብና ኸትብሉና፣ ቀዳም ወይ ዘእነትና፣ ኣዳምን ሔዋንን ፈልጠትናይ፣ ኣደየ፣ ደስለየ፣ ኣደየ፣ ላየ፣ ላየ። እርቦ፣ ሰሌሆ፣ ሰሌሆ፣ ሰሌ፣ ሰሌሆ፣ ሰሌሆ፣ ላላሊ፣ ላላሊ፣ ዓይነይ ድልድል፣ ስነይ ድልድል፣ ኮይና ኣነ ዝሓዝን፣ ላላሊ፣ ኣበይ ዓዳወ፣ ኣላ ሰሓቲ፣ ቆነለይ፣ ሓንቲ ብሓንቲ፣ ላለላለይ፣ ላለላለይ፣ ኣበራ ግደየ፣ ኣበራ ግደየ፣ ኣነ ተወጋኹ፣ ሳምባ ክልተየ፣ ኣቤት። ኣለለለይ፣ ሪሓና፣ ሪሓና፣ ዋለበ ዓብደላ፣ ሽኮር ካረሜላ፣ ዓዲ ኋላ ዘላ፣ ኣለለላ። ከመይ፣ ከመይ? ኣኾለለይ፣ ማርያም ስላሰይ፣ ሳስላይ ፈሰሰይ፣ 50 ዝጨረሰይ፣ ለለየ፣ ላለየይ፣ ላለየ፣ ላለየይ፣ ዳዕዳ፣ ወገን ማዕዳ፣ ቆለይ ብዒደይ፣ ሰዋሰድለይ። ከመይ፣ ከመይ? ርሑስ በዓል ይግበሮ። ፍትዋት ተኸታተልትና፣ ርሑስ በዓለ ልደት ክኾነልኩም እናተመነና፣ እዛ ዓመት እዚኣ ኸዓ ዓመተ ሰላም፣ ቅሳነት፣ ራህዋ፣ ዝወፈሩ ኣሕዋትና ብሰላም ዝምለስሉ፣ ዝተባኣሱ ዝዕረቕሉ፣ ዝሓመሙ ኸዓ ዝሓውይሉ ዓመት ክገብረልና እንዳተመነኹ፣ ካብ ህድሞና ነባሪት ርሑስ በዓለ ልደት። ደሽዓሎ ሸምተለይ ባኒ ሓደ ዋለ ዝሓርር ንስብ ጎልጉኒ። ወዳዮም ዓሶ ወዳዮም ዘይንዓይን ዓቕን ክፋ። ሕጂ ድማ በታ ኣዝያ ተባሃጊት ዝኾነት ናይ ባህልና ጭራ ዋጣ ኣባዲ ሸኾርተት ከብለና እዩ። ሃየ መድረክ ናባኻ ኣባዲ። ጣቒ፣ ጣቒ። ኣኺለ ውዒሉ እንዳወሓላሉ፣ ኣኺለ ውዒሉ። ኣኺለ ውዒሉ እንዳወሓላሉ። ላለይ፣ ላለይ፣ ፍርሒ ዝራይ ሕረድ ቃቃዊተይ፣ ፍርሒ ዝራይ ሕረድ ቃቃዊተይ፣ ብኣኽዶ ገዲፈየ ዳዊተይ፣ ብኣኽዶ ገዲፈየ ዳዊተይ። ላለይ፣ ላለይ፣ ቀያሕ እያ ጀዲደተላይ፣ ቀያሕ እያ ጀዲደተላይ፣ ሓብሩኒ መንገዲ ገዛይ፣ ሓብሩኒ መንገዲ ገዛይ። ላለይ፣ ስሌዲ፣ ሰራየ ሰላም፣ ሰራየ ሰላም፣ ሰላም በልለይ፣ ደቂ ኤረና። ኣቲ እፎይ ዋሬ ወጊሕና እኮ እዩ ብሓይሊ ፈጣሪ። ኣቲ እፎይ ዋሬ ወጊሕና እኮ እዩ ሳላ ጀጋኒ። ላላለይ፣ ላለይ፣ ብጫ ዓተር በሊዐዮ ማረይ፣ ብጫ ዓተር በሊዐዮ ማረይ፣ ፎቶ ዓርከይ ገዲፈዮ ደሃየይ፣ ፎቶ ዓርከይ። ላዕለየ፣ ላዕለየ ብለኒ ኣሎ፣ ላዕለየ፣ ላዕለየ ብለኒ ኣሎ። በዚያ ሰሙን ንዓደየ ኣለወኒ፣ ደርበ እስኪ። ኣሸ፣ ኣብቲ ሕደግ እንዶ፣ ከመይ ነይ፣ እናጠዓመኒ እንዶ፣ ተጣዕመካሲ፣ ኣይሕደግ እንዶ፣ ላለኒ፣ ኮለለይ። ወየ ዝበላኒ ተማልየለንየይ፣ ማዕተብ ንኽሳደይ፣ ሽቦኒ ደንየይ፣ ከመይ፣ ከመይ? ኣይ ሰማይ! ላለየ፣ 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 ኣይ ወዲ ደገይ፣ ሰብ ከርየለየይ። ከመይ፣ ከመይ? ከመይ፣ ከመይ? እከለለይ፣ ማርያም በስላሴ፣ ሳስላይ በዘሰይ፣ 50 ዝጨረሰ፣ 60 ዝፈረሰ። ኣነስ ማዕበይ ኣይቀንጥቃኖ። ከመይ፣ ከመይ? ቤላ፣ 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 ሜሪ። እባክህ። ደጊምና ፍቱዋትን ክቡራትን ተኸታተልቲ ህድሞና ነባሪት ኣብ ውሽጢ ሃገርን ኣብ ወጻእን ኣብ ኩሉ ቦታታት ናይ ዓለም ኮንኩም ነዚ መደብ እዚ ኣብ ምክትታል ትርከቡ ዘለኹም፣ ደጊምና እዚ ናይ ሎማዓንቲ ዝወዓለ ኣዝዩ ምቁር ዝኾነ ናይ በዓል ልደት ምስዞም ባህራት ዝኾኑ ድምጻውያን ናይ ሃገርና ከምኡ ድማ ንፈትዎም ነኽብሮም ኣዚና ስነ ጥበባውያን ናይ ሃገርና ኮታ ብሓፈሻ ምስ ኩልኹም ብሓንሳብ ኢና ውዒልና። ሎማዓንቲ ንዓመታ ከምዚ እዋን ዓመተ ሰላም፣ ዓመተ ፍቕሪ፣ ኣሜን። ዓመተ ሓጎስ፣ ዓመተ ሽሻይ፣ ዓመተ ምትእኽኻብ፣ ዓመተ ዕርቂ ይግበረልና። ብቐንዱ ርእሱ ድማ ንመላእ ዓለም ሰላም የውርደላ። ደጊምና ደጋጊምና ዕድሜና ኣኽቢርኩም ኣብዚ ምሳና ምውዓልኩም ኣዝየ ዘመስግን ብስም ኩሎም ተኸታተልቲ፣ ንፍቱዋትን ክቡራትን ተኸታተልትና ድማ ብምኽንያት እዚ ክቡር በዓል ነዚ መደብ ኣብ ምክትታል ነዊሕ ሰዓታት ምሳና ሓቢሮም ምውዓሎም ብዘይ ቀልዓለም ካብ ልቢ ዝነቐለ ምዉቕ ሰላምታናን ልዑል ክብሪ ምስጋናናን ንገልጽ። የቐንየልና፣ ክብረት ሃበልና፣ ንዓመታ ከምዚ እዋን ብሰላም የራኽበና። የቐንየልና። ኣብ ኩሉ ኩርናዓት ዓለም ኮንኩም መደባት ህድሞና ነባሪት ኣብ ምክትታል ትርከቡ ክቡራትን ክቡራንን ተኸታተልትና፣ ደጊመ ደጋጊመ ንመላእ ህዝቢ ኤርትራ ኣብ ውሽጢ ሃገርና ወጻእን ርሑስ ሓድሽ ዓመት፣ ቅንያት በዓል ልደት፣ ዓመተ ሰላም፣ ራህዋ፣ ብልጽግና፣ ዓመተ ሽሻይ፣ ዓመተ ውጥን ዝወጠንካዮ ብተግባር ኣብ ባይታ ዝትግበረሉ እዋን፣ ከምኡ ድማ ንኹሎም ዝሓመሙ ዝፍወስሉ ወይ ድማ ሓውዮም ንቤቶም ዝምለስሉ፣ ዝገሹ ዝጠርንፈሉ ግዜ፣ ንመላእ ህዝቢ ኤርትራ ድማ ኣኣብ ዘለዎ ሰላምን ቅሳነትን፣ ኮታ ብሓፈሻ ንዓለምና ድማ ርግኣት የምጻላ እናበልኩ፣ ርሑስ ሓድሽ ዓመት። ህድሞና ነባሪት ብኣዝዩ ብሉጽ ስራሕ ክንመጸኩም ኢና። ኣኣብ ዘለኹሞ ሰላምን ጥዕናን ንዓኹም። ሰላም ምስ መላእ ስድራ ቤትኩምን ምስ ኩሎም ፈተውትኹምን ምዉቕ ሰላምታ ናባኹም። ደቂ ኤረይ መዓረይ። ዓደይዮ፣ ዓደይዮ፣ ቀልበይ ኣብ ዘነህየይ። ኣብረሀት፣ ኣብረሀት።